ሃሌሉያ ሃሌሉያ ወይትምት ገጸከ እምኔየ ስማኒ እግዚኦ ጸሎተየ ሃሌሉያ ወይብዛሕ ቅድሜከ ጋርየ ሃሌሉያ ሃሌሉያ ወይትምት ገጸከ እምኔየ በዕለተ ምንዳቤ አትምስነከ አመለተ ፄዋከ ፍቱነ ስምዓኒ ሃሌሉያ ሃሌሉያ ለዓለመ ወለዓለመ ሃሌሉያ ዘውእቱ ቢል ንወድሶ ለዛሃሎ እግዚአብሔር ስቡሕ ወውእቱ ዘሳረረ ኩሎ ዓለም በአሐቲ ስቡሕ ወውእቱ
ኩሎ
Ah
ዳዊት ነቢይ በክመ ጸልይ እጼሊ ኀቤከ እግዚአብሔር አምላክየ እንዘ እብልከ ወኮልከየ ወታድኅነኒ ሊተ ምጸላእት ወዐቃብየ ትከውነኒ ወትወከል በከሚመንየ ወዘመነ ፍርቃንየ ረዳእየ ወምስካየ ወሕይወትየ ወታድኅነኒ እምደገፋእየ ሃሌሉያ በስብሐት ጽዋከ ንጉሥየ ሚካኤል መልአክ ወጸልይ በእንቲአነ ወበእንተ ነፍሰ ኩልነ መልአክየ ይቤሎ
ሰላም ለክሙ ማኅበረ መላእክት ትጉሃን ሰላም ለክሙ ማኅበረ ነቢያት ቅዱሳን ሰላም ለክሙ ማኅበረ ሐዋርያት ፍኑዋን ሰላም ለክሙ ማኅበረ ሰማዕታት ወጻድቃን ሰላም ለክሙ ማኅበረ ሥላሴ ጉቡአን ወሰላም ለማርያም ዘእሳት ማኅበረ መላእክት ታይነ ክርስቶስ ወእሙ ሰላም ለክሙ ሰበከስት አፍየ ለወዳት ፍሬ ማህሌት ምልሳንየ ትግሥት ምስሌየ ሀሉ ምስሌየ ይርቁሙ ሰላም ለአብ ወለወልድ ቃሉ ወለመንፈስ ቅዱስ ሰላም ዘአካሎ ማእካል ለማርያም ሰላም ተሳተፈ ስብሐት ሉ ሰላም ለመላእክት ወለማኅበረ በኵር ኩሉ ጽሑፋነ ምድር ወስም በሰማይ ዝላሉ ሰላም ለአብ ገባሬ ኩሉ ዓለም ለወልድ ሰላም ወለመንፈስ ቅዱስ ሰላም ሰላም ለነቢያት ወለሐዋርያት ሰላም ለሰማዕታት ሰላም ወለጻድቃን ሰላም ነጋሲ ለወልድ ሰላም ሥጋ ማርያም ለበስ ወለመንፈስ ቅዱስ ሰላም ኃጢአት ዓለም ነፍሳሲ ኃይል የሥላሴ ወፀወን የሥላሴ በስመ ሥላሴ ቀጠቅጥ ሰላም ለኩልያቲክሙ እለ ሮያን በአካል ዓለምክሙ ሥላሴ አምሃ ወጸለሳል እምኔክሙ አሐዱ ተፈጸመ ተስፋ አበ ወማርያም ድንግል ወበቀራንዮ ተተክለ መድኃኒነ መስቀል ተስፋ
ቆሄ ለቤተ እስራኤል ርእዩ ኩልክሙ አጽናፈ ምድር አድኅኖቶ ለአምላክነ ያርሁ ክረምተ ይገብር ምሕረተ እምሰማይ ይሁብ ዝናማተ ወእምድር በረከተ ከመ ያጽግብ ነፍሰ ርህብተ
አምላክነ
ምህረት
በረከ ሰላም ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱሩያል ወፋኑኤል አብኒን ወራጉኤል ወሳቁኤል ወሰላም ለቅዳሴክም ከመዋነ ሰማይ ዝክሩነ በጸሎት ሰላም ለክም ሚካኤል ወገብርኤል ሱራፌል ወኪሩቤል ኡሩያል ወፋኑኤል ሱሩያል ወፋኑ አፍኒን ወራጉኤል ወሳቁኤል ሊቃናተ ሰማያዊ ማይከል በደበጉ ቀርበዋል ለዛቲ ሰላም ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱሩያል ወፋኑኤል አብኒን ወራጉኤል ወሳቁኤል ወሰላም ለከናፍሪክም ከመ ትቀቡነ ተማይጸነ ለክርስቶስ በደሙ ሚካኤል ወገብርኤል
ሱራፌል ወኪሩቤል ለሴብሕዎ መላእክተ ሰማይ ሳሉ ለነ አስተምሩልን ቅድመ መንበሩ ለእግዚእነ ሰላም እለከ ሊቀ መላእክት ሚካኤል ወዲበ ሰናይትከ አዲ ለሰብእሳይ አሐዱ ምለ ይባርክዎ ለቃል እዞዝ ዲበ ዕፅ ከመ ትጠብቅ በእንተ ሥጋሁ ለባልሰነ ከል ሰላም ለከ ንስረ እሳት ዘራማ ማህሌታይ ሚካኤል ማርኢረ ዜማ ለረዲኦትከ ድቤነ ሲማ ለማይበረነ ከዋላሃ እቀ ወፍስማ ምራደነችር አቅም ኖሃ ወግድማ እምቅዱሳን አሐዱ ምለይተጉ ሐዋዝ ባርያ በሃልይሁ ነጎድጓደ ስብሐት ግሩመ ይደምስ በለው ሰላም ለልሳንከ መዝሙረ ቅዳሴ ዘነበልባል ወለድምፀ ቃልከ አዋዝ ከርነ መንግሥቱ ለቃል ሞገሰ ክብሩ ሚካኤል ለተላቢኖስ ባል አልቦ ዘይትማሰለከ በልማደ ምሕረት ወሳይል እንበለ ባቲታ እህትከ ማርያም ድንግል ንውየጥን ዝክረ ወዳሴሆም ለነቢያት ወሐዋርያት ለጻድቃን ወሰማይ ላይላፍ መላእክት ዘራማይላ ለልዕልተ ጸጋ ማርያም ቡርክት ወለስግ ወልዳ ነባቤዛት ንውየጥን ዝክረ ወዱሶታ ለመንፈሳዊ ትርክ ዘመናሉ እምከናፍሪሃ ይወዛሊ ተጸውረ በማሕፀና ንሳ ዘኮሬብ ወያዋያ ማፀነች እግዝእትየ ማርያም ይከብር ምስቢተ እምጽርሐ አርያም ዘላለው ወእምኪሩቤል ትርቢት ተሳተ አውራ አምስተ ለተጾረ ዘይጸወር መለኮት አግመረ ዘይትገምር እሳተ ምንተ አስዮ ለእግዚአብሔር አሃተ በእንተ ኩሉ ዘገብረ ሊተ ረስእነሙ አስምሮ ገብተ ማርያም እግዝእትየ ዘምየት እሳተ ረሳ ዘለች ቤተ ላፎች አፈ በረከ ሰላም ለአፎች አፈ በረከት ሩ
ወአንቀጸ ቅዱስ መጽሐፍ አማይጽንኒ ማርያም በሽዳንቹኩ ፊታፈር ቅድመ ወልድኪ ወመላእክቲሁ አእላፍ አምስለ ልሳን ይትመተር ወይታተማ መሰረተ ሕይወት ማርያም ወተመድኃኒ ዘእምቀዲሙ ኪያኬ ሰናይተ ዘፈጠረ ለቤዛ ዓለሙ እግዚአብሔር ይትባረክ ወይትሐኮት ስሙ። መስቀል ኃይልነ መስቀል ጽንዕነ መስቀል መስቀል መድኃኒተ ነፍስነ አይሁድ ክህዱን ነሰ አመን ወእላ አመነ በኃይለ መስቀሉ ድህነ ሰላም ለዝክረ ስምከ ዘኢረከቡ ተፍጻሜተ መላእክተ ሰማይ ወምድር እለ ለመዱ ስብሐተ መድኃኔ ዓለም ተወከብ ታቅረብ ኩልሲተ ዘሰተይከ በእንቲአነ ከርቤ ወሐሞተ ለሞተ ዚአከ ከመ ትክል ሞተ ሰላም ለስዕርተ ርእስከ ለተወክፎ ስቃይ ዘአጽነነ ወለርእስከ ሰላም ከመቤዙችያነ መድኃኔ ዓለም ክርስቶስ በጌኮንከ ሕፃነ ፈርሃ ወደንገጸ በከየ ወሐዘነ ከይሴ ዛሳታ ለሔዋንም ሰላም ለገጽከ ዘይቀትል በድንጋጼ ዘምስለ ቀራቤት ትክልኤ እልወ ወአማጼ መድኃኔ ዓለም ዘኮንከ ባሕረ ኃጢአት ገ አድኅነኒ በኪዳንከ እምእቶነ እሳት እስመ ልሳኑ በሊ ወስሑ ለማዜ ሰላም ለአዕይንቲከ ወለእዝንከ ሰማይ እንዘላለ ኪሮ ትነብር ወከርሰ ቀላያ ዘትሬ መድኃኔ ዓለም ክርስቶስ ነፍሰ ዚአየ አኮኑ እግዚእየ እግዚአብሔር መዋኢ ፍትሐ ቁልሳ አኮኑ ሳይረ ወባይረታ አው አኮ ኑ
ነፍሰ እዲከ
ትጉሃን እለይነውሙ መላእክት በበስርዓቶሙ ችያከአበ ይሴብሕ
አኮኑ እግዚአብሔር መዋኢ ዘታበ ቁልሳይረ ወባይረ ታውይ ሰላም ለመላትከ ለዕለት ወክፎ ስጋ ዛጽነና ወላና ዛጽነና ወላእና ፊከ ሰላም ያስተፈሳልና መድኃኔ ዓለም ዘቆምከ በአውደ ቀያፋ ወሃና ቤዝወኒ በመስቀልከ በከመ ሰማይኩ ዜና ምንተ ይበቋከ ዘዚአየ ሙስና መድኃኔ ዓለም ክርስቶስ ተትገብር መድኅነ ተማጸንኩ በኪዳንከ ኢታስማኒ መርገም አመ በዳህሪት ዕለት ትመጽእ ዳግም ሰላም ለአስናኒከ ወለልሳንከ ዘሰበከ ግዛነ ዓለም ቀዳሚ አመዲ በመስቀል ቆምከ መድኃኔ ዓለም ክርስቶስ ዘኢትየሰው ቃልከ ለነፍስየ መልአከ ሞት አመ ያቀውም ቅድሜክ እግዚኦ እግዚኦ ኢትሚት ገጸከ ሰላም ለቃልክ በዲበ መስቀል ዘከል ወለእስትንፋስ ከህቱም ጊዜ ሰቀሉ ካሚያ መድኃኔ ዓለም ስረይ ኃጢአትየ ብዙኃ ወኢታማስና ለነፍስየ ጸናሃ ከጸኔ እምድኅረ በላይኩ ሥጋከ ንጹሐ ሰላም ለጎሬከ ክቡር ወሉል ወለክሳድከ አይሁድ ዘሰሃቦ በሃብል መድኃኔ ዓለም ክርስቶስ በቀራንዮ ስቁል በለኒ መሃርኩከ እንተ ማርያም ድንግል እስመ አልቦ እንበሌከ ቃል ሰላም ለመታክፍቲከ እለ ጾራ መስቀለ ወለዝባንከ ክቡር በዝባነ ኪሮብ ዘትልዕለ መድኃኔ ዓለም ክርስቶስ ዘይታምር በቀለ ተማጸንኩ በጻድቃኒከ እስመ ወሀብኮሙ ቃለ ዘጸውዓ ስመክሙ እምህር ብሂለ መድኃኔ ዓለም ሀበኒ ለስብናየ ምዕራፈ አጽራረ ነፍስየ እለ ይጻረሩን ይዘልፈ በአራተ ቤታ ለሲኦል ይኩኑ መንጸፈ ሰላም ለአይዳዊከ በውሒ ዘደም ጥሙቅ
ወለመዝራእት ከዘይቀትል ጋሌነ ቀትር ወድድ መድኃኔ ዓለም ክርስቶስ ፈጻሜ ስምረት ወጻይክ ጊዜ ተቆልቆለ ደመገቦ ከመብረቅ ዜና ከተሰማ ባረብ ወሰን ሰላም ለኩርናእክ ወለእመትከ ማዕድን አመዲ በመስቀል ተሰፋ መንገለ ይምን ወጽግም ለከ ክርስቶስ መድኃኔ ዓለም ከመ ታብአኒ መንገለ ገነት ኤዶም ሀበ አልቦ ደዌ ወአልቦ ሕማም ሰላም ለእራህከ ዘተወግፈ ስቃያ ወላጻቢከ አስር ዓለማተ ኩሉ ኬንያ ለሔዋን እምነ ከመታሰስ ርጀ አንተኑ ክርስቶስ ለነፍሳታን ምስካያ ወአንተኑ መድኃኔ ዓለም ለዓለም ጻያ ምዕብር ለአስፋረ እዴከ ቅዱሳት ስብላ ሊሆን ተጻፋት ትእዛዘተ ኦሪት ቃላት መድኃኔ ዓለም ክርስቶስ ትታየን ለምንት ወፋ ይብልዋ ለነፍስየ በከመ ይቤ ዳዊት እንዘ ስለከ አምላክየ በኩሉ ሰዓት መድኃኔ ዓለም ክርስቶስ ሙላ ምህረት ከመተከዜ ቃለ ምህረትከ ታሰማኒ ማእዜ እብለከ አምላክየ በኩሉ ጊዜ ሰላም ለልብከ እግዚአብሔር ናዝራዊ ነቢይ ወመንፈሳዊ መድኃኔ ዓለም ክርስቶስ ሕፃን ዋረጋዊ እፎ ቀሰፉከ ለነፍሳት ኖላዊ በአውደ ጲላጦስ መስፍን ከመገራላዊ ሰላም ለኩልያቲከ ክልኤቲ መንገለ ለፍየ ወለፍየ ከመወራግሃ ዘያሃቱ እግዚአብሔር አሐዱ ወእግዚአብሔር ሰለስቱ እስመ አንተ ክርስቶስ ለነፍሳት ሕይወቱ እግዚኦ እግዚኦ ኢንጥፋ በከንቱ ሰላም ለህሊናከ ጸዳለ ምብራቅ ወምዕራብ አዲም ሰሜን ወስከ ደቡብ መድኃኔ ዓለም ክርስቶስ ዘትነብር በላይ ለኪሩብ ዘወረድ ከመንገለ ምድር እመንገለ ሰማይ ከመ ትፈጽም ኩሎ ፈቃዶላ ሰላም ለአማእቲከ ወለንዋየ ውስጥከ ቅዱስ ለኃጥእ ብእሲ ቅዳሴ ሥጋ ወነፍስ መድኃኔ ዓለም አድኅነኒ ታጽናና ዓለም እስመ ኄር አልቦ እንበሌከ ክርስቶስ በሰማይ ወበምድር በባሕር ወበየብስ መድኃኔ ዓለም ክርስቶስ አድኅነኒ እምተብልዎ ወአብልዐኒ ቤታቡከ ከመ ይገብር ከብካቦ እስመ እምበሌከ ባዕድ ዘአምር አልቦ
ሰላም ለአውቄከ ኃይለ አርያም ዘቀነተ ወላውቅያጺከ ሰላም ጊዜ ትወፅእ ነፍሳተ እግዚአብሔር መሐሪ መድኃኔ ዓለም አንተ ጊዜ ሁረትየ ምርሃኒ ፍኖተ እስመ ፍኖተ ጽድቅ ለግሙራ ያምር ምንተ ጊዜ እስመ ፍኖተ ጽድቅ ለግሙራ ጊዜ ሆረ ትየ ምርሃኒ ፍኖተ ጊዜ ሆረ ትየ ምርሃኒ እስመ ፍኖተ ጽድቅ ለግሙራ
ጊዜ ሆረ አትየ ምርሃ አኒ ፍኖተ እስመ ፍኖ ተጽድቅ ለገ ሙራ እየ አም እርምንተ መሃሪ መድኃኔ ዓለም አንተ መሃሪ መድኃኔ ዓለም ጊዜ ሆረ አትየ
ፍኖ ተ እስመ ፍኖ ተጽድቅ ለግ ሙራ እየ አም እርምንተ ሰላም አምላክ ኃይለ አርያ አምዘቀ ቆያጼከ ሰላም ጊዜ ታወፅ እምነብሳት መሐሪ መድኃኔ ዓለም
እስመ ተጽድቅ ለግ ሙራ እየ አመ እርምን ኃይለ አርያ አምዘቀ ያጽከ ሰላም ጌዜታ ነፍሳ መድኃኔ
እስመ መርሃኒ ፍኖተ ወእሁር ቤቶ ለአምላከ ያዕቆብ እስመ ኪያሃ አሐስስ ዘአፍቀረት ነፍስየ ማኅደረ ስምከ ከመ ተሃበኒ ተምኔትየ ኩሎ አሚረ ፍኖተ
ሞተ ሀበ እስመ
ጊዜ ሆረተ የምርሃኒ ፍኖተ እስመ ፍኖተ ጽድቅ ለገሞራ እያአምር ምንተ መድኃኔ ዓለም ክርስቶስ ቃለ ጃገኝ ናናይዝ ከማቤ ያታንሶ እስመ አንተ አምላከ ኩሉ ለዓለም ወገዙ ሰላም ለሰኮናከ ፍጻሜ ፍቅር ወሰላም ዘወረድ ከታይተ ለቤዝ ወኩሉ ዓለም መድኃኔ ዓለም ክርስቶስ ኃይለ አርያም ሀዙከ ድካም ወሕማም
በፀዊረ መስቀል ክቡር ከመገብ ሰላም ለመከየድክ በቅጥራተ ሐጺን ልኮ እንበላ በሳ ወጌጋይ ገባር የመላእክት ወሰብ መሐረኒ ሊተ እግዚአብሔር ጊዜ ምጽአትከ በዕለተ ፍዳ ጽኑ እስመ አልቦ ዘከማየ በቅድሜከ ኃጥእ ሰላም ለአጻብዒከ እለ ጻመ ወአፉ ወለአጽፋረ እግርከ ሰላም በፍናባን ዘይታቀፉ መድኃኔ ዓለም ክርስቶስ ዘይትረከብ ምዕራፉ ለዳዊት ፍቁርከ በከመ ይቤ መጽሐፉ ዘጻመ ወበዓለም የሃዩ ለዝልሁ ሰላም ለቆምከ ዛቀም ወቀም ወባውድ ተጋቢዮም ደርገ በቀራንዮ አይሁን መድኃኔ ዓለም ክርስቶስ ይታረኒ ለባዕድ ዘስእለከ አነ በልሳነ ሥጋ ክቡር እስመ አልቦ ዘከማከ በቋኢ ዘመን መድኃኔ ዓለም ክርስቶስ ገይስ ለለገሰሙ እስመ ሰማይኮ ሂሮተከ በከመ ትቤ ቀዲሞ በላዕለ መስቀል አባ ስረይ ሎሙ ሰላም ለጸአተ ነፍስከ አመዲበ መስቀል ቆመ ወለበድነ ሥጋ ከሙዑዝ እንቲአጤ ህሙመ መድኃኔ ዓለም ክርስቶስ ከመ ትቤዙ ዓለም አሜሃ እግዚእ ፀሐይ ጸድ ወወርኅኒ ተመሰለ ደመ ሰላም ለግንዘተ ሥጋክ ዘመዓዛሁ ጽጌረዳ ወለመቃብሪ ከዘኮነ ለኢየሩሳሌም ባውዳ መድኃኔ ዓለም ክርስቶስ በቅንዓተ ሞትከ ወተቀበርከ በመቃብረ ሐዲስ እንግዳ ሀበኢከ ቀብሩ ለሕያዋን ውሉዳ ሰላም ለትንሣኤከ ትንሣኤ ጻድቃን ዘከሰተ አቀብተ መቃብር አእላፍ እንበለ ይስሙ ግብተ መድኃኔ ዓለም ክርስቶስ ዘአሰሰልከ ጽልመተ ትቤሎሙ ለአርዳኢከ አርኅዎት ርግዘተ ጎበየት ራእዩ ሊተ ለትንሣኤከ ከመ ዘንቃም ንዋም መንክራዲሁ ዘኮኑ እምበለ መስፈርት ዋቅም መድኃኔ ዓለም ክርስቶስ ለደቂቀ ብእሲ አዳም አድኅነኒ እግዚእየ እምድኅረ ጸላኢ ርጉም እንዘ እስእለከ አነ ገብርከ ድጉም መድኃኔ ዓለም ክርስቶስ ዘመንግሥትከ ወይን ይቤሎ ከለለቱ ሰማያውያን ነገር መንግሥቱ ዘላለም ወምኩናኑ
ትውልደ ትውልድ ሰላም ለእርገትከ ዘፈጸመ ቃሎ ወለምጽአትከ ከኋላ እንተ ያስተጋብ ኩሎ እምሃበ አቡከ ክርስቶስ በመንበረ ስብሐት ዛሎ አውረድከ መንፈስ ቅዱስ በአምሳለ ነፋስ ወአውሎ ሶጋትያት ያዊ ወያር ኃይሎ አልቦ እምሰብ ዘከማ የአበሳትያት ገባሪ ወአልቦ ዘከማከ እግዚአብሔር መሐሪ መድኃኔ ዓለም ክርስቶስ ዓለማተ ኩሉ ፈጣሪ በደመ ገቦከ ኃጢአት ያስተስሪ አመለ ኮንኖ ዓለም ትመጽእ ዳሬ አቁርወት ስብሐታቲከ በህማ ወበጻይር በብካይ ወበጋር መድኃኔ ዓለም ክርስቶስ እግዚአ ሰማያት ወምድር አስተዳሎ ሲሳየ በገዳም ወደብረ እንዘ እስእለከ በልሳን ገብርከ ሱር አስተዳሉ ሲሳየ በገዳም ወደብር እንዘ እስእለከ በልሳን
ልሳን
ክርስቶስ
አዘ
ይብሉ ነዳያን ወይጽገቡ ርሁባን አስተዳሎቀ ሲሳዮሙ እስመ ከማሁ ታስቴር ይብል
አስተዳሎ ሲሳይ በገዳም ወድብ እንዘ ስእለከ በልሳን ገብርከ አጽምዓኒ በእዝንከ ወተወከፈኒ በእዴከ ነገረ ሰቆቃ ፍጽህ ለከ መድኃኔ ዓለም ክርስቶስ በአውደ ጲላ በእንቲአነ ከመ ሰብአ ዓለም ኮንክ በእንቲአነ ዘአምላክ ተረክ ዘገቦከ መድኃኔ ዓለም ክርስቶስ ዘተውከ በእንቲአነ ረገዞከ በኩናት ለንጹሕ ሥጋከ ከደኖ መሬት ኦ ክርስቶስ ዘአቀሙ ከቅድመ ገጽ ጥቡአነ ልባራን በለጸ እግዚአብሔር ዘሲና እግዚአብሔር በእንቲአነ ሰቀሎከ ዲበ ዕፅ ወወደዩከ ውስተ ዝርኑ ተማጸንኩ በጸአተ ነፍስ በጊዜ ተስዓቶ ሰዓት አማአስተዩከ ብሂአ ዘምስለ ሐሞን እግዚአ ያላን ክርስቶስ ወዚያ ኩሉ ፍጥረት አድለቅለቀት ምድር ወተከስቶ መቃብራት እስከ መልአከ ሲኦል ፈርሃ ወደንገጽሙ ተዘከረነ እግዚኦ በመስቀል ከመድኅን
በከመ ተዘከርኮ ለፈያታዊ ዘየማን መድኃኔ ዓለም ኖላዊ ቀበኒ ከመብ ለብሲ ሆሙ ወለብሲ ህዙ ናዝዘኒ እግዚኦ ውዳሴከ ወይን ወልደ ባሪው ለአብ መድኃኔ ዓለም አድኅነኒ እግዚኦ በዘዚአከ ሕማም እምሕማመ ሥጋ ጽኑዕ ወእሞት ዳግም መድኃኔ ዓለም ክርስቶስ ዘይነብብ ልሳኑ ባርኮ ወቀድሶ በመልከ ጼዴቅ ካህኑ ወበላዕሌሁ መንፈሰ ከፈኑ ዘጸውአ ስምከ ወዘገብረ ተስካረከ በዕለተ ፍዳ ኢይኩን ብከ መድኃኔ ዓለም ክርስቶስ ዘእምቅድመ ዓለም ነበርከ አግብርቲከ ዘተሞቅሁ ተሞቂያከ ፈታይ ወበሞትከ ሙታን ለህጡአ ምግባር ገብርክ ዘርቱ ሃይማኖቱ ምስለ ቅዱሳን ይኩን ማኅደረ ቤቱ መድኃኔ ዓለም ክርስቶስ አድኅነኒ ሞተ ከንቱ ኩሎ ከንቱ ከንቱ ንብረቱ እስመ ኩሉ ኃላፊ ውእቱ ስብሐት ለከ ኢየሱስ በአፈ ኩሉ ውዱድ ስብሐት ለከ ኢየሱስ ለዕሩቃንስ ስብሐት ለከ ኢየሱስ ቀዳሴ ሥጋ ወነፍስ ስብሐት ለከ ኢየሱስ ዘይትሰዓር ንጉሥ ስብሐት ለከ ኢየሱስ ቃለ አብ ቅዱስ ማህሌትና ማህሌት መላእክቲ ተቀበለልና ብሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፉእ ኣድሕነና እምበር ናብ ፈተና ይተእትወን መንግስትን ሓይልን ክብርን ንዘለኣለም ናትካ እዩ ኣሜን ወግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክ ብህሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለካ ኣሎ ስኺ ካብ ኣንስቲ ብርኽቲ ኢኺ ረኸርትኹ በረኺ ጸጋ እግዚአብሔር ምሳኺ ወፍስቲ ደስ ይበልኪ ሓጢኣትና ካሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን አራይ እግዚአብሔር አድኅኖቶ ወበቅድመ አሕዛብ ከሰት ኪዳኖ ወተዘከረ ሳይሎ ለያዕቆብ አራየ እግዚአብሔር አድኅኖቶ ወበቅድመ አሕዛብ ከሰተ ኪዳኖ
ወተዘከረ ሳህሎ ለያዕቆብ እግዚአብሔር አድኅኖቶ ወበቅድመ አሕዛብ ከሰተ ኪዳኖ ወተዘከረ ሳህሎ ለያዕቆብ ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ
ዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ ወአምላኪየ ኩሎ ጊዜ ስምከ ይትቀደስ መንግሥትከ ትምጻእ ፈቃድከ በሰማይ ከማሁ በምድር ይኩን ንዕለት እንጀራና ሎሚ ሀበነ ንዝበደሉና በደሎን ከመ ዘኀደግናሎም ዘናህደገልና ካብ ኩሉ ክፉት ፈተና ይእተወና መንግሥትን ኃይልን ክብርን ዘለዓለም ናትካ ኢሙ አሜን። ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም እልክልሃለሁ። በዝናፈ ድንግል በሥጋሁም ድንግል እግዚአብሔር ጸባኦት ጌታ ሰራዊት ሰላም እልክልሃለሁ። ስኺ ኀበ ንስት ብርክቲ ፍረኸርስኽሙ ቡሩኽ እዩ። ኦ ምልዕተ ጸጋ እግዚአብሔር ምሳሌ ኦ ፍሥሕቲ ደስ ይበልኪ ኃጢአትና ከአትገልና ናፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ወንጌለ መንግሥት ወጽድቁ ዘአውፌኒ አቡየ ካህን ወፌከ ወዲያቆን መንግሥተ ሰማያት ቀሪባ አላሙ ምንትንሱን ዝዋል እዚ ናይ ጐይታናን መድኃናን ኢየሱስ ክርስቶስ ንኽብረ መንግሥቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ዮሐንስ ምዕራፍ 19 ካብ ቁፅሪ 1 ክሳብ 24 ሽዑ ጲላጦስ ንኢየሱስ ወሲዱ ገረፎ። እቶም ጭፍራ ኸዓ ኣኽሊል እሾኽ ተኒጎም ኣብ ርእሱ ደፍእሉ፣ ቀይሕ ባርነስ እውን ከደንዎ። መመጺኦም ከዓ ወንጉስ ኣይሁድ ከመይ ኢኻ ይብልዎ፣ ገጹ እውን ጸፍዕዎ ነበሩ። ጲላጦስ ከም ብሓድሽ ናብ ወፃኢ ወፂኡ እዚ ሰብኣይ እዚ ሓንቲ በደል እኳ ከም ዘይረኸብ ኩሉ ክትፈልጡ እንሆ ናብ ወፃኢ ኣውፅኣልኩም ኣለኹ በሎም። ሽዑ ኢየሱስ ኣኽሊል እሾኽ ደፊኡን ቀይሕ ባርኖስ ተኸዲኑን ናብ ወፃኢ ወፀ። ጲላጦስ ድማ እንሆ እቲ ሰብኣይ በሎም። ሊቃውንቲ ካህናትን እቶም ገላውን ምስ ረኣይዎ ስቐሎ ስቐሎ ኢሎም ጫው ጫው በሉ። ጲላጦስ ከዓ ኣነስ ሓንቲ በደል እኳ ኣይረኸብኩሉን፣ ንስኻትኩም ወሲድኩም ስቐልዎ በሎም። ኣይሁድ ከዓ ንሕና ሕጊ ኣሎና፣ ንሱ ንርእሱ ወዲ ኣምላክ ገይሩ እዩ እሞ ከም ሕግና ክመውት ይግብኦ እዩ ኢሎም መለስሉ። ጲላጦስ እዚ ዘረባ እዚ ምስ ሰምዐ ኣዝዩ ይፈርሐ። ከም ብሓድሽ ናብ መጋባእያ ኣተዎ እሞ ንኢየሱስ ኣታኸበ ኢኻ በሎ። ኢየሱስ ግና ኣይመለሰሉን። ጲላጦስ ከዓ ንኣይ ከይትዛረበኒ እንዲኻ? ክሰቕለካን ክፈትሐካን ስልጣን ከም ዘለኒ ዶ ኣይትፈልጥን ኢኻ በሎ። ኢየሱስ ከዓ ካብ ላዕሊ እንተዘይወሃበካስ ኣባይ ስልጣን ኣይመሃለወካን ነይሩ። ስለዚ እቲ ኣባኻ ዘትሕዘኒ ሓጢኣቱ ዝገደደ እዩ ኢሉ መለሰሉ። ካብኡ ነጀው ጲላጦስ ክፈትሖ ደለየ። ኣይሁድ ግና ነዚ እንተፈትሐኻዮ ፈታው ቀሳር ኣይኮንካን፣ ርእሱኻ ንግስ ዝደሊ ዘበለ ኩሉ መቐናቕንቲ ቄሳር እዩ ኢሎም ጫው ጫው በሉ። ጲላጦስ ነዚ ዘረባ እዚ ምስ ሰምዐ ንኢየሱስ ናብ ወፃኢ ወሲዱ ኣብቲ ጸፍጸፍ ዝብልዎ ብዕብራይስጢ በታ ገበታ ዝበሃል ስፍራ ኣብ መንበር ፍርዲ ተቐመጠ።
ድሮ ፋሲጋ ኣስታት ሳድሰይቲ ሰዓት ኣቢሉ ነበረ። ንኣይሁድ ከዓ እንሆ ንጉስኩም በሎም። ሽዑ ንሳቶም ንየበሎ ስቐሎ ኢሎም ጫውጫው በሉ። ጲላጦስ ከዓ ንንጉስኩም ከ ክሰቕሎ በሎም። ንንጉስኩም ዶ ክሰቕሎ በሎም። እቶም ሊቃውንቲ ካህናት ከዓ ብዘይ ቄሳር ንጉስ የብልናን ኢሎም መለስሉ። ሽዑ ክሰቕልዎ ሓሊፉ ሃቦም። ተቐቢሎም ድማ ወሰድዎ። መስቀሉ ፀይሩ ከዓ ቀረንቀራ ርእሲ ናብ እትበሃል ስፍራ ብዕብራይስጥ ድማ ጎልጎታ እትበሃል ወፀ። ኣብኣ ሰቐልዎ። ክልተ ካልኦት ድማ ምስኡ ሓደ በዚ ሓደ በቲ ኢየሱስ እውን ኣብ ማእኸሎም። ጲላጦስ ድማ ፅሕፈት ፅሒፉ ኣብቲ መስቀል ኣንበሮ። እቲ ፅሕፈቱ ከዓ ኢየሱስ ናዝሬታዊ ንጉስ ኣይሁድ ዝብል እዩ። እታ ኢየሱስ እተሰቕለላ ስፍራ ጥቓታ ከተማ ስለ ዝነበረት ነዚ ፅሑፍ እዚ ብዙሓት ካብ ኣይሁድ ኣንበብዎ። እቲ ፅሕፈቱ ከዓ ብቋንቋ ዕብራይስጥን ሮምየን ፅርዕን እዩ። ስለዚ እቶም ሊቃውንቲ ካህናት ኣይሁድ ንጲላጦስ ንሱ ባዕሉ ኣነ ንጉስ ኣይሁድ እየ ከም ዝበለደ እምበር ንጉስ ኣይሁድ ኢልካስ ኣይትፅሓፍ በልዎ። ጲላጦስ ዝፅሓፍክዎ ፅሓፍኩ ኢሉ መለሰሎም። እቶም ዓቀይቲ ግና ንኢየሱስ ምስ ሰቐልዎ ክዳውንቱ ልዒሎም ኣብ 4 መቐልዎ። ነንሓደ ሓደ ዓቀይቲ ግዲኡ ነቲ ቀምሽ እውን ከምኡ እቲ ቀምሽ ገና ካብ ላዕሊ ክሳዕ ታሕቲ ኩሉ እንትናኡ ኡሉም ነበረ እምበር ስፋያ ይነበሮን። ንሓድሕዶም ከዓ ንዝበፅሐ ክበፅሖስ ዕጭ ደኣ ነውድቐሉ እምበር ኣይንቕደዶ ተባሃሉ። እቲ ክዳውንተይ ንርእሶም ተማቐልዎ ንቐምሸይ እውን ዕጭ ተዋድቕሉ ዝብል ጽሑፍ ምእንቲ ክፍጸም እዮም እቶም ዓቀይቲ እዚ ዝገበሩ። ብወዲ ዝኣምን ናይ ዘለዓለም ህይወት ኣለዎ። ንኣምን ቃለ ቅዱስ ወንጌል። እግዚአብሔር ባሕቲቱ ቅዱስ ውእቱ አልቦ ባዕድ አምላክ ዘእንበሌሁ አፍቂሮ ከያነ ተሰቅለ እግዚእነ ከመ ይቤዝወነ ያከርም በበአመት ተዘኪሮ ዘመሃለለኖህ ገብሩ እግዚአብሔር ባሕቲቱ ቅዱስ ውእቱ አልቦ ባዕድ አምላክ ዘእንበሌሁ አፍቂሮ ከያነ ተሰቅለ እግዚእነ ከመ ይቤዝወነ ያከርም በበአመት ተዘኪሮ ዘመሃለለኖህ ገብሩ ሃሌሉያ መሃር ህዝበከ በውእቱ ወልድከ ፍቁርከ አውርድ ለነ ዝናመ
በቃለ ትእዛዝከ ተዘኪረከ ኪዳነ አብርሃም ፍቁርከ ሃሌሉያ መሃር ሕዝበከ በውእቱ ወልድከ ፍቁርከ አውርድ ለነ ዝና በቃለ ትእዛዝከ ተዘኪረከ ኪዳነ አብርሃም ፍቁር አውርድ ለነ ዝናመ በቃል ትእዛዝከ ተዘኪረከ
ኪዳነ አብርሃም ፍቁር ኪዳነ አብርሃም ፍቁር ኪዳነ አብርሃም ፍቁር ኪዳነ አብርሃም ፍቁርከ ተዘኪረከ ኪዳነ አብርሃም
ተዘኪረከ ተዘኪረከ ኪዳነ አብርሃ ፍቁርከ ኪዳነ አብርሃ ፍቁርከ በአይብሮን ኪረከ ኪዳነ አብርሃ ፍቁርከ ኪዳነ አብርሃ ፍቁር ኪዳነ አብርሃ ፍቁርከ ኪዳነ አብርሃ
ኪዳነ አብርሃ አፍቆርከ ኪዳነ አብርሃ ፍቁርከ ተዘኪረከ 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 ኪዳነ አብርሃም ፍቁርከ ኪዳነ አብርሃም ፍቁርከ ኪዳነ አብርሃም ፍቁርከ ኪዳነ አብርሃም ፍቁርከ ተዘኪረከ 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 ኪዳነ አብርሃም ፍቁርከ ኪዳነ አብርሃም ፍቁርከ ኪዳነ አብርሃም ፍቁርከ ኪዳነ አብርሃም ፍቁርከ ተዘኪረከ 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 ኪዳነ አብርሃም ፍቁርከ ኪዳነ አብርሃም ፍቁርከ ኪዳነ አብርሃም ፍቁርከ ኪዳነ አብርሃም ፍቁርከ አውርድ ለነ ዝናመ በቃለ ትእዛዝከ ተዘኪረከ ኪዳነ አብርሃም ፍቁርከ መሃር ህዝበከ
ፍቁርከ አውርድ ለነ ዝናመ በቃለ ትእዛዝከ ተዘኪረከ ሺዳነ አብርሃ ፍቁርከ እግዚአብሔር ባቲቶ ቅዱስ ውእቱ አልቦ ባይድ አምላክ ዘእንበሌሁ አፍቂሮ ኪያነ ተሰቅለ እግዚእነ ከመ ይቤዝወነ ያከርም በበአመት ተዘኪሮ ዘመሃለ ለኖህ ገብሩ ሃሌሉያ የእቴ ማርያም እምነ ወእሞ ለእግዚእነ ሰአሊ በእንቲአነ ደመና ብሩህ ዘከለላ መልአክ በሰላም ተናገራ ይቤላ ፍስሕት ቡርክት አንድ እምአንስት
በስመ አብ ወወልድ ወመንፈስ ቅዱስ ፍቅር አለ እግዝእትነ ማርያም ድንግል ወላዲተ አምላክ መጎሰ መስቀሉ ሀብተ ረድኤቱ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ወትረ ይሃሉ ማእከሌነ ወማእከለ ኩልክሙ ሕዝበ ክርስቲያን እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ ዳን ዘነግ መስዋዕት ዘሰርክ ዘነገሮሙ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ እምቅድመ ዕርገቱ ውስተ ሰማይ ምድረ ትንሣኤ ሙታን ሳይል ወምረቱ የሃሉ ምስለ ኩልነ ሕዝበ ክርስቲያን ምስለ ነፍሳት አግብርቲከ ወአማቲከ ለዓለመ ዓለም ቅዱስ ዘተወልደ ማርያም ቅድስት ድንግል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እምከመ ሙታን ወተሰቅለ ዲበ ዕፀ መስቀል ተሳለነ ዲበ ዕፀ መስቀል ተሳለነ እግዚኦ
ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመሳለ ጽበት ዐርገ ውስተ ሰማያት ወነበረ በየማናሁ ዳግመ ይመጽእ በስብሐት ይኰንን ተሳሃለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ቅዱስ ስሉስ እግዚአብሔር ሕያው ተሳሃለነ እግዚኦ ስብሐት ለእግዚአብሔር ኩሉን ዝፈጠርካ ዘይትረ ኣምላኽ ብኩልንትናና ነምልኸካ ኣለና ኦ ንኽጦ ብሓያል ዝኾንካ ጎይታ ናይ ንጎ ምስጋና ንውፍየልካ ኣለና ባዕሉ ዝምሕረት ናይ ነፍሲ ፈጣርያ ዝኾንካ ኣምላኽ ቅድሚ ምፍጣር ዓለምካ ብኣብን ተወለድካ ንመስግነካ ኣለና ቅዱሳኑ ዘዕርፍ ናይ ብዕል ተቓሊኻ ንስኻ ብዘይቋር ምስጋንን ባዕሉ ሰራዊት መላእኽ ንትምስገን ኢኻ ብኢድ ዘይተፈጠርካ ኣብዋት ዝፈጥርካ ንጹህን ቅዱስን ዘይትምርመር ኢኻ ናይ ምስጋናኻ ስውር ጥበብ ነገርካ እናመመር ኢኻ ዘይጠፍ ብርሃን ተስፋኻና ንዓኻ ምስጋናን ክብርን ቅድስናን ነቐርብ ኣለና ኦ ጎይታ ንሕና ባሮትካ ንጹህ ምስጋና ንውፍር ኣለና ህዝቢ ከዓ ንዓኻ የመስግኑሎም ምስ ኣቦ ልዕሊ ኩሉ ንዝኾንካ ኢየሱስ ወዲ እግዚኣብሔር ምስ ናይ ዘለዓለም መንግስትኻ ዝምስጋና ዝንሳልሳ ግዜ ከኣፍና ነቕርብ ኣለና ኩሉ ፍጥረት ድማ ብምርዓድን መንፈስ ፍርሓትን የመስግነካ ኣሎ ኦ ኩሉ ነፍሲ ፈርሖ ኩሎም ነፍሳት ጻድቃን ባኻ ጸኒዖም ነብሩ መናፍስቲ ዘምፅኦም ሓሱም ኣባላት ካባና ዘዳኻ ካብ ጥፍኣት ወደቢቦ ዝኾንካና ንስኻኻ ናብቲ ናይ ዘለዓለም ተስፋ ምድሓን ዘለዎ ጾጌ መጉየይ ዝኾንካና ንስኻኻ
ነቶም ኣብ ባሕሪ ጭነቑ ተድሕን ነቶም ኣብ ምድረ በዳ ዘለኹ ኣብ ጸጋኻ እትሕዊ ነቶም ኣብ ጥሩ ማእሰር ዘለኹ ኣምሳቶም ትነብር ካብ ማእሰርቲ ዝፈታሕኻና ንመሳኺንን ዝመኺን ዝናዝዞም ነቶም ጻመው ድማ ብመስቀል ዝብጀዎም ነቶም ኣብኡ ተወከልና ኩሉ መዓት ካህና ዝመልስን ዘርሕኽን ንስኻ ኢኻ ኦ ጐይታ ነቢያትን ሃዋርያትን ብሕቡእ ንዘመስግኑኻ ንዓኻ ንውድስን ነመስግነካና ኣለና ኣብ ማህደር ህይወት ምእንቲ ኸንዕርፍ ብኣኻ ኣሜንና ፍቓድካ እናገበርና ብትእዛዝካ ከም እንመላለስ ክበረና ኦ ጐይታ ንኹሉ ንኣሽትን ንዓበይትን ንመመሓደሩን ንህዝቡን ንጓሳን ንመጓሲኦም ብምህረት ክሓሉ ኦ ጐይታና ንኣምላኽና ንብርኽ መንግስትናትካ እሞ ካብ ቅድሚ ዓለም ምስጋና ንኣብን ንወልድን ንመንፈስ ቅዱስን ይግባእ ሎምን ኩሉ ሰዓን ንውሉድ ወለዶን ዘይውዳእን ዘለዓለም ዓለም ለዓለም ወለ ትውልደ ትውልደ ዘያልቅ ለዓለም ዓለም ጸጋ ዘእግዚአብሔር ያሃሉ ምስለ ኩልከ ምስለ መንፈስ ሰብሖ ለአምላክነ አጽንኦ ህልና ልብከ ዘበሰማያት አቡነ ዘበሰማያት ኢላባነ እግዚኦ ውስተ بأمنات كللكنا كل ساعة كبارة وزيرة كم زنبر نتاب بفرحان بمرعدن تلبنا نفسي سنة كد محاسا كل زبل كد محلنا زبر مركي لمنا يجلينا فليتو فقالوا يهبنا بزي من تردار كنسوا خلنا سمعنا زي مرمر بران مسرا وسمعاتيو نايتهم حديرو ومزنبر لك أنا ملاختي مسكانا محلي سمعيو وبويتان لمنا كلنا سمعنا نعخان مزقن نعخان مبدس نعخان بارخلونا باخدما خنسكنا بإمنا زي كوالس كالابنا وبويتان احنا بارخلونا مسكن كالونا كياك
ኢየሱስ ክርስቶስ ልመናና ስማዓና ንዓባሳትካ ንስቡራት ምርኩስ ንዕውራት ብርሃን ንሓንካሳት እግሪ ንለምጻማት መንጽሒ ብሕማም ተታሕዙ መሕወይ ንጸማማት ተውስኾንካዮም ንሞት ዘለፎ ንጸልማት ከኣሰኸዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ ምብራት እዩ ኩሉ ሰዓብ ለለ ቅዱሳኑ ዘብርህ ፀሓይ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ ዝመለስካ ንስኻኻ ንኩሉ ድማ በቢ ዘልያ ቀዲምካ ሓለኻን መላእኽቲ ዝፈጠርካ ኣብ በኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላኸ ዝህላዊ እዚ ዘይበርስን ዘይምርመርን እዩ ዘይርአ መንፈሲነት ዘበሰርከና ንስኻ ምስክን ኢኻ ስምካውን መሰንክሪ ኦ ጎይታ ምእንቲ ዝንሕና ባረትካ ንውድሰካ ኣሎና ዘይፍታሕ ፈትሕ ድማ ሰቦኻ ፍቕሪ ገበርከልና ማእኸልና ኮንከ ድማ ዓረካና ጎይታ ነቶም ዝልሙንኻ ስምዓዮም ጎይታ እዞም ልምነካ ይንከሰሳብ ግዜ ክስብለል ፀላኢና ዓወት ሃበና ካመትላል ፀላ ክንሕሎ ዘይጓል ሰውለት ሃበና ኦ ዘለኣለም ንጉስ ንመበለት ኣፅናና ንዘኽታማት ተቐበል ብሓትያት ንዝረወሱ ምሕረትካ ንስህና ሓያስፋለን ብምጥፋት ምለስ ኣብ ቤት ማእሰርቲ ንዘለዉ ኣልሐን ኦ ጎይታ ኣምላኽና ብሩኽ መንግስትናትካ የሞን ኩልና ፀጋ ኹነና ስማለከ እዩ ኣምላክና መንግስት ቡሩክ ጸጋሁ ለእግዚአብሔር ያሃሎ ምስለከሙ ምስለ መንፈስከ አኤኮትዎ ለአምላከ መድሃን ነብስናን ዝኾንካ ዘይትልወጥ ንዓኻ ንኣብ መሰረት ጥበባትን ዓቃብ ኣልባብናን ዓይን ልብናና ዝብራኻልና ጸልማት ሕናናውን ኣርሒቕ ካብናትካ ኣእምሮ ዝኸለልካና ንስኻኻ ነትን ጥፋት ተወፍየ ናይ ጥሰብ መስቀል ወድኻ ድሓንካዮ ብዘይጠፍካ ሓደስካዮ ብትእዛዝካ ድማ ዝተታጠፈ ነቲ ጠፍአ ደለኻዮ ብሞት ወድኻ እንተበጀኻዮ ኦ ጎይታ ምእንቲ ዝንሕና ባሮትካ ነመስግነካ ኣሎና ንሴብሃከ እግዚኦ ጎይታ ወድሰካሎና ሊከነ መላእኽቲ ዘይኮኑ ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ኦ ጎይታ እዚ ኣጋእዝቲ ብኣኮቴትን ብማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምስኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ መብፅሒ ዝለኣካ ኢኻ ዓለም ከይተፈጥረ ምስኻ ህልው ዝኾነ ህወት ትባህር ሰብ ንምድሓን ዝተገልጸ ብስጋ ዝተገልጸ ቃል ካብ ዓሮት ሓጢኣት ሓራ ዘውፀና ወድኻን ፍቕርካን ጎይታና ኢየሱስ ክርስቶስ እዩ ስለዚ ኦ ጎይታ ንሕና ባሮትካ ንወድሰካ ኣሎና ንወድሰከ እግዚኦ ወሃብ ሕይወት
ጎይታ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና ነፍሲ ትሑታት ዝርእን ጭንቆም ፈሸለ ዘይበለ ነቶም ተሰዱ ዝቕበሎምን ዝረዶምን ነቶም ኣብ ረግረግ ሓጢኣት ተዋሒጦም ሳኸይ መድሓኒን ጥምያት ዝሓልን ግፍዓት ዝበቀለሎም ዓርኪ ምእመናን ጻድቃን ዝምስክረሎም ንንጻሕን ማሕደሪኦም ብጽድቅን ዝጽውዕዎ ሰማዒ ንመበለት ከዳን ዘኽተማት ዝኣልነት ኣቦና ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኸለ ቤተ ክርስቲያን ቁኑዕ መራሒ ዝህብ ኦ ጎይታ ክዕረፍና ኩሉ ሰዓናኻ እናወደስና ብኡ ኣምሳል መንግስትኻ ብልባትና ንፈልጥ ኣለና ብኣኸም ፍቕሪ ወድኻን ጎይታና ኢየሱስን ብኡ ምስጋናን ጽኑዓትን ዘለካን ዘለዓለም ዓለም ዘበቱ ለከ ስብሃት ወእዝ ለዓለም ስብሃት ለአብ ለዘአንቃሐነ እምክብሎ ስብሃት ለወልድ ፈወሰነ እምጽንዕ ስብሃት ለመንፈስ ቅዱስ ለዘሐወፀነ ለመንፈስ ቅዱስ አሜን ይበሉ መላእክተ ሰማይ በኪዳነ ቃሉ ስሉስ በአካሉ በአማኑኤል ስሙ ማርያም ወላዲት ይለመንና መሐረ አምላክ መሐረና ይቅረባህ ለአምላክ ረበለልና እቲ ስሌና ኢልካ ዝኸፈልካዮ ዋጋ ንዕኡ እናስተንተና ንዕኡ እናዘከርና ብኡ እናሓሰብና ኣምላኽና ኣብ ቤትካ ተረኺብና ኣለና እሞ ኣብታ ሰማያዊትን ዘለዓለማዊትን ቤትካ ድማ ክፍሊ ክህልወና ኣብ ዳግማይ ምምፃእኻ ከንቲ ነቲ ብየማንካ ተሰቕለ ዝዘከርካዮ ንዓና ድማ ኣምላኽና ተዘከረና ወዲ ሰብ መወዳእቱ እንተጸበቐ እሞ መወዳእታ ኩሉና ጸብቐልና ኩሉ ንጽልዮ ጸሎት ኣምላኽና ኣብ እዝንኻ ዝበጽሕ ግበረልና ማህሌትና ማህሌት መላእክቲ ከም ተቐበልካ ተቐበለልና ዕጣንና ስመረልና እቲ ሕጂ ነቕርቦ መስዋዕቲ ድማ ኣምላኽና ኣብ ቅድሜኻ ቅቡልን ስሙርን ግበረልና ነብሳታ ኣግብርቲ ከዋይማቲከ ገብረ ክርስቶስ ወለተ ጥምቀት ኣብርሃ ጽዮን ኤልሳቤጥ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ኩሎም ድማ ምጽንናዕ ኸባኻ ይስኻ ጸናንዓልና ኣብ ሰማያት ትነብር ኣቦና ስምካ ይቀድስ መንግሥትኻ ተምጻእ ፍቓድካ ከምታት ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ንሕና ንዝበደሉና በደሎን ከም ዝሃደግናሎም በደልና ምሳና ሃደገ ካብ ኩሉ ኽፉኣት ድሕነና እምበልና ፈተና ይዘትወን መንግሥትን ሓይልን ክብርን ዘለዓለም ናተይማ ኦ እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላም ሰላም ለክለኹ ብሕሊና ኸይድንግል ስጋኹን ድንግል ኢኺ ኣደ እግዚኣብሔር ወይራዊ ሰላም ለካል እስኺ ኻብ እንስቲ ብረኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስይቲ ደስ ይበልኪ ኃጢአትና ኻድገልና ናፍቅር ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ተሳሃልከ እግዚኦ ምድረከ ሃሌሉያ ሳይል ወርት ተራከባጽ ይቤሎሙ ኢየሱስ ለመላእክቲሁ ብየአርክ በዲበ ምድር አብርሃም ፍቁርየ ይስሐቅ ቁልየ ወያዕቆብ ዘሰምረየት ነፍስ ዘእምኔሆሙ ተሰባይ ይቤ እግዚአብሔር ወተካየድኩ ምስሌሆሙ ኪዳነ ዘላለም ተናገሮሙ ሰላመ ወአፍቀሮሙ ፈድፋደ
ተሳሃልከ እግዚኦ ምድረከ ሃሌሉያ የቤሎሙ ኢየሱስ ለመላእክቲሁ ብየአርክ በዲበ ምድር አብርሃም ፍቁርየ ይስሐቅ ወያዕቆብ ዘሰምረት ነፍስየ ዘእምኔሁ ተሰባይኮ ይቤ እግዚአብሔር ወተካየደ ምስሌሆሙ ኪዳነ ዘለዓለም ተናገረሙ ሰላመ ወአፍቀሮሙ ፈድባደ አርየነ እግዚኦ ሳህለከ
ናይ አብ ሰላም ናይ ወልድ ሰላም ናይ መንፈስ ቅዱስ ሰላም ምስ ኩልና ይኹን አሜን። ማህሌትና ጸሎትና ዕጣንና መስዋዕትና ሁሉ አምላኽና ተቀበለልና በሰማያት ትነብር አቦና ስምካ ይቀደስ መንግሥትካ ትምጻእ ፈቃድካ ትብዛሕ በሰማይ ከምኡ ድማ ምድሪ ይኹን ንዕለት ምግብና ሎሚ ሃበና ንሕና ንዝበደሉና በደሎን ከም ዝሓደግናሎም በደልና አበሳና ሓደገልና ካብ ኩሉ ክፉእ አድሕነና እምበር ናብ ፈተና አይተእትወና መንግስትን ሓይልን ክብርን ንዘለኣለም ናትካ እዩ አሜን። ዋዴና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ አደ እግዚአብሔር ጎይታ ሰራዊት ሰላም ለካ ኣለኹ ስኺኻ በንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢአትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘለዓለም ዓለም አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አተሐወይ አብዝ ልቦና ዝኹን ምእንቲ ገዛእ ርእሶምን ምእንተኻን ንጹህ መስዋዕቲ ኣብ ዘቕርቡሉን ዘዕርቡሉን ጊዜ ኣብ ቤተ ክርስቲያን ከይወጻኻ ምሕረት ምእንቲ ክትረክብ ስርየት ሓጢአት ለምን እቲ ምእንተኻ ዝጽልን ዝቐርብን ካህናይ ትሕደ ጐዳ ከመይ ከምቲ ዘይተጠመቐ ዘውፅኡ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ዳኣ ነቲ ከንጽንበሎ ነቲ ምእንተኻ ዝልምኖ ስርየት ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖን ስማዕ ኣታ ሰብ ስርየት ሓጢአትካ ክትቅበል እንተደኣ ትደሊ ኮይንካ ስለምንታይ ካብ ቤተ ክርስቲያን ትወፅእ ስለምንታይ ካልእ ምእንትኻ ደኒኑ ምሕረት ዝልምን ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክንስኻ ዳኣ ስለምንታይ ኮንቱ ኮይንካ በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር እምበኣር ቤተ ክርስቲያን ንደገ ከተውፃእካያ ባዕዲ ኣብ ማእኸላ ስለ ዘይርከብ ንዓኻ ንዘለኣለም ናብ ኣመንቲ ከይተኣቱ ኣፍ ደጊኣ ተዓፅወልካያ መርዓውያ ኣብ ዝመፆ ግዜ ሕፅኢቱ ንመርዓውያ ማፆ ትኸፍተሉ ትምግቦውን ባዕዲ ግና ይትውሃቦን እሞ ካብኡ ኣይጥዕምን እዩ ኣብ ግዜ ኸብካቡ ስጉኡ ክብላዕ ፍጹም መግቢ ገይሩ ዝስውእ ምርዓው ዝረኣይመን ኣሎ ወዲ እግዚኣብሔር ኣብዚ ዓለም ሓድሽ ግብሪ ገበረ ዓለም ካብ ዝፍጠር ከዓ ብዘይካኡ ከምኡ ዝገበረ የልቦን ኣብ ግዜ መርዑኡ ካብኡ ክበልዑን ብኡ ዝኣምንካ ክሳብ ዘለኣለም ህያው ኮይኑ ክነብር ኣብ ቅድሚ ሃዋርያት ቅዱስ ስጉኡን ክቡር ደሙን ሰርዐ ኣብ ግዜ መርዓኡ መብልዕ መስን ዝኾነ ድማ ባዕሉ ኢየሱስ ክርስቶስ እዩ ቅዱስ ስጉኡን ክቡር ደሙን ክሳብ ዘለዓለም ንስርየት ሓጢአት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ ንዕኡ ክሳዕ ዘለዓለም ምስጋና ይኹኖ ኣሜን። ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስሊ ነብስናን ስጋናን መንፈስናን ትፍውስ ንስኻ ኢኻ በኣፍ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ ኣብ ርእሲ እዛ ኸውሒ ቤተ ክርስቲያነይ ኣብ ርእሲ እዛ ኸውሒ እዚኣ ንቤተ ክርስቲያነይ ክሃንፃ እየ ናይ ሲኦል ኣፍ ደጌታት ከጥፍእ እዋን ከናውፅዋን ኣይኩሉን እዮም መፍትሕ መንግስቲ ሰማያት ንዓኻ ክበካ እየ ኣብ ምድሪ ዝኣሰርካዮ ኣብ ሰማይ ዝኣስረ ክኸውን እዩ ኣብ ምድሪ ዝፈትሕኻዮ ድማ ኣብ ሰማይ ዝተፈትሐ ክኸውን እዩ
ዝበልካዮ ንስኻ ኢኻ ሰቡእትን ኣንስትን ባሮትካ ኩሎም በብስሞም በቓል መንፈስ ቅዱስ ተፈትሑን ነፃ ዝወፁን ይኹኑ ሓጥን በደለኛን ብዝኾንኩ ብኣይ በቓል ባርያኻ ብፍልጠት ብዘይፍልጠት እንተበደልዎ ጎይታ ነዞም ኣገልገልትኻ ቦታተይን ኣሕዋተይን ሓተይን ኣጽኒዕኻ ሓልዎምን ተማሕፀኖምን ከምኡኻ ሓጢኣተኛን በደለኛን ዝኾንኩ ንዓይን ትሑት ባርያኻ ፍትሓኒ በኣብ ስሉስ ቅዱስ ኣብ ወልድ መንፈስ ቅዱስ ተፈትሑን ነፃ ዝወፁን ይኹኑ ሓጥን በደለኛን ብዝኾንኩ በኣይ በቓል ባርያኻ ዝተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ ናይ ሰቡትና ንስን ባሮትካ ንስሖም ተቐበል ናይ ዘለዓለም ህይወት ብርሃን ካብርሃሎም ኦ ጎይታ ኩሉ ሓጢኣቶምን ሕደጎሎም ንስኻ ለዋ መፍቀሪ ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝርሓቕ ምሕረትካ ዝበዝሐ ጻድቕና ዓይኒ ባርያኻ ሓጢኣተይ ስረየለይ ንኹሎም ሰቡትን ኣንስትን ባሮትካ ካብ በደልን መርገምን ኣድሕኖም ኦ ጎይታ ብንዛርቦን ንሰርሖን ንሓስቦን ኩሉ ንዓኻ እንተበደልና ሕደገልና ስረየልና ናሕስየልና ቅረበለልና እግዚአብሔር ኣምላኽና ንስኻ ለዋ መፍቀሪ ሰብ ኢኻ እሞ ኦ ጎይታ ዝተፈትሐናን ነፃ ዝወፃናን ግበረናን ኩሉ ህዝቢ ካብቲ ሓዮም ሓጢኣተኛ ንዝኾንኩ ንዓይና ኣገልጋሊ ኢኻ እውን ፍትሓኒ ኦ ጎይታ ንርእሲ ሊቃነ ጳጳስና ኣቡነ አንጦንዮስ ነብሱ ዕርፍ ንጳጳስና ኣባ መቃርዮስ ንጳጳስና ኣባ ሽኖዳ ዘክሮም ኦ ጎይታ ንብዙሕ ዓመታትን ዘመናትን ብጽድቅን ሰላምን ሓልወልና ኦ ጎይታና ሃገርና ኤርትራ ዘክራ ኦ ጎይታን ሊቃነ ጳጳሳት ኤጲስቆጶሳት ቀሳውስትን ዲያቆናትን መዘምራን ደናግልን ረዳእን ጠዋርን ዘይብሎም ዘኽታማት ሰብኡታን ንሳረገውቲ ህፃናት ኣብዛ ቅዱስ ቤተ ክርስቲያን ከቂሞም ንዘለዉ ኩሎም ዘክር ብእምነት ክርስቶስ ኣጽንዓዮም ኦ ጎይታ ብቑኑዕ ሃይማኖት ጸኒዖም ዝሞቱ ኣቦታትናን ኣሕዋትናን ኣሓትናን ዘክሮም ነብሶም ምስ ኣብርሃምን ይስሐቅን ያዕቆብን ኣንብር ንዓና እውን ካብ ኩሉ በደልን መርገምን ክሕደትን ካብ ሓሲኻ መሓሊ ምጓዝን ኣድሕነና ብክሕደትን ርክሰትን መስካሓትን ለወጥ ሃይማኖትን ካብ ምፅንባር ኣድሕነና ጎይታ ጥበብን ሓይልን ልብን ምስትውዓልን ኣእምሮን ሃበና ኩሉ ሰዕ ካብ ዝፍትነና ግብሪ ሰይጣን ካብ ሕጂ ክሳዕ ንዘለኣለን ፈፂምና ምርሐ ግበረና ኦ ጎይታ ፍቓድካን ድሌትካን ክሳዕ ኩሉ ሰዕ ክንፍጽም ሃበና ስምና እውን ምስ ኩሎም ቅዱሳን ሰማዕታት ኣብ መንግስተ ሰማያት ኣብ መጽሓፍ ሕይወት ዝሓፈልና ብጎይታና ኢየሱስ ክርስቶስ ምስኡን መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሰዓን ዘለዓለም ዓለም ኣሜን።
بسم آبن ولدن منفس قدسن حد أملا منفس قدوس كاب سمايا سمايات با وريدو نزم سوات الزللان زقدسلان إذا ساعات زياق ندي تفريها زعل زياق ندي تسدم يا سلام እግዚአብሔር مساين مش كل خاتكم من تخلوا بصمونان بفرهاتن قومون ጸልዩ መስቀል አብርሃም ከዋክብት አሰርገ ወሰማየ እንኩሉ ፀሐየ አርአየ መስቀል አብርሃም በከዋክብት አሰርገ ወሰማየ ሃሌሉያ እመቦ ብእሲ እምእመናን በቤተ ክርስቲያን በጊዜ ቅዳሴ ወይሰማ መጻሕፍተ ቅዱሳት ወይታገሰ እስከ ይፈጽሙ ጸሎተ ቅዳሴ ወኢተመጠወ ቁርባን ይሰደድ ቤተ ክርስቲያን እስማማሰነ ሕገ እግዚአብሔር ዋስተካከለ ቁመተ ቅድመ ንጉሥ ሰማያዊ ንጉሠ መንፈስ ከመ ሐዋርያት በአንተ ሊሶሙ አንተ ውእቱ መሶበ ወርቅ ንጹሕ ተውስቴታ መናሁ ህብስት ዘወረደ እምሰማያት ወሃበ ሕይወት ለኩሉ ዓለም ኦ ጎይታ ነዚ ቁርባን ዝንዓኸን ዘቕረቡ ምእንተኦም ንዘምፁን ዘክር ንኩሎም ኣብ ሰማያ ዘሎ ዓስቦም ሃቦም ዝበለፀ ብዛ መዓልቲ እዚኣ ናባኻ ንዘምፃልካ ባሪኻ ተቐበለሉ ቁርባን ኣቤል ጻድቕ መስዋእቲ ኣቦና ኣብርሃምን ካብታ መበለትካ 2 ሳንቲም ከም ዝተቐበልካ ከምኡ ብዙሕን ውሕድን ሕቡን ጉህድን ዝኾነ ናይ ባሮትካ እሞኦም ተቐበል ኣባይቶም እውን ካብ ኩሉ ሰናያትካ ምላኽ ቅዱስ ስምካ ኣብ ምድሪ ዝዘከሩ ብሰማያ ዘሎ መንግስትኻ ዘክሮም በዚ እውን ዘለኣለም ኣይትሕደጎም ኦ ጎይታ ገጽካ ደለኹ ናትካ ገጽ ደለለኹ እሞ ገጽካ ይትሕባለይ ተቆጢዕኻ ድማ ካብ ባሪኻ ይትፈለ ረዳቑነኒ ኣይትግደፈኒ ኣምላኸ መድሓኒኒ ኢኻ እሞ ሸለላይ ትበለኒ ኣውሎጊዮስ ኪሪዮስ ኢየሱስ ወዲ ያው እግዚአብሔር ኣጊዮስ ማንጦስ ፓኖዋ ማንጦን ኣላቲኖን እዩ ክርስቶስ ኣምላኽና እዚ ሕብስ እዚ ንስርየት ሓጢኣት ህዝብኻ መን ትኸውን ብሓቂ ብየማን ካዕተ ቢድካ ባርኽ ብሓይልኻ ቀድስ ብመንፈስካ ጽንዕ ነዚ ሕብስ እዚ ንስርየት ሓጢኣት ህዝብኻ ይኹን አሜን። ኦ ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልብሲ ቦፍታን ብሽቱን ከም ዝገነዝኻ እሞ ከም ዝሰመርካሎም ከምኡ ስመረልና ካብ እግዚአብሔር ኣብ ስርየት ሓጢኣት ንምርካብ እዚ ምስጋና ንዝዕብየትን ቅቡል ይኹን ሓይልን በረኸትን ፍርሃት ቅዳሴን ነዛ ቤተ ክርስቲያን እዚኣ ይኹን ኣሜን እግዚአብሔር ኣምላኽና ብረኻ ቁርባን ኣቤል ዝተቐበልካ ንኖህ ኣብ ውሽጢ መርከብ ንኣብርሃም ኣብ ርእሲ እንባ ንኤልያስ ኣብ እንባ ቀርሜሎስ ዳዊት ኣብ ዓውደ ኦሪና ኢያብ ኢሳዊ 2 ሳንቲም ካብ መበለት ዝተቐበልካ ከምኡ ንቅዱስ ስምካን ዘቕረቦን ይሓ ተባሪኻ موبون قربان تقبل بجي حياتكم بز علم زمزم سنة وقف ديول ومن كل ساعة نزل على مال እግዚአብሔር
ጎሳያዩ ዝድወለኒ የብለይን ኣብ ልመሻኻ የውዕለኒ ናዛርፍ ማይ መርሓኒ ንሱ ንነፍሰይ ይህዳ ምንቲ ስሙ ኢሉ ብመንገዲ ጽድቂ መርሓኒ በትረኻን ምልክትራን ይጸናንዓኒ እዩ ንስኻ ምሳይኻሞ ብርባርባ ደነሞት እኳ እንተኸድኩ ጩፋ ኣይፈርህን እየ ንስኻ ኣብ ቅድሚደ ጸላእተይ ማዲ ሰርዓለይ ንርእሰይ ብዘይቲ ትለኽዮ ጽውዐይ መሊኡ ይጅርብ ኣሎ ብሓቂ ሳህልን ምሕረትን ብኹሉ ዕድመይ ትሰዕባኒ እየን ኣብ ቤት እግዚኣብሔር ድማ ንዘለኣለም ክነብር እየ ሃሌሉያ ምስጋና ንኣብ ንወልድ መንፈስ ቅዱስ ሎሚን ኩሉ ሰዓት ንዘለኣለም ዓለም አሜን። ወክሱስ ኣምላኽና ናይ ብሓቂ ጎይታ ናብ ቃና ናይ ገሊላ ምፅውዑኻ ንመርዓ ዝኸድካ እሞ ዝባረኽካሎም ነቲ ማይና ወይኒ ዝለወጥካዮ ዝብ ቅድሚኻ ዝቐረበ ወይኒ ከምኡ ግበሮ ሕጂ እውን ባርኮ ኣንፀሃዮ ኩሉ ሰዓን ህይወት ነብስናን ስጋና መንፈስናን ይኹኑ ኣብን ወልድ መንፈስ ቅዱስን ምሳና ኹኑ እሞ ወይኒ ደስታን ሓጎስን ምላእን ሰናይ ነገርን ህይወትን መድሓኒትን ስርየት ሓጢኣትን ንምኽሪ መንፈስ ቅዱስን እውን ንኹንሎሙ ኩሉ ሰዓን ዘለኣለም ዓለም ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንሰትዩ ንጹህን ጥዑምን በረኸትን ይኹን ብሩክ እግዚአብሔር አብ አሐዜ ኩሉ አምላክነ ወብሩክ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ ወብሩክ ጰራቅሊጦስ መንፈስ ቅዱስ መጽንኢ ወመንጽሔ ኩልነ ኩሉ ዝሓዘ እግዚአብሔር አምላኽና ብሩኽ እዩ ወልድ ዋሕድ ጎይታናን መድኃኒናን ኢየሱስ ክርስቶስን ብሩኽ እዩ ንኩልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ ዘለዓለም ማዕረን ዝኾኑ ንስሉስ ቅዱስ ኣብን ወልድን መንፈስ ቅዱስን ክብርን ምስጋናን ይግባሎምን ኩሉ ሰዓን ዘለዓለም ዓለም ኣቦታተይን ኣሕዋተይን ምእንታይን ምእንቲ ዝመስዋዕቲ ዝንጸልዩ ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕናን ዝበደሉና በደሎም ከም ዝሓደግናሎም በደልና ናበሳናና ኣብ ክፉእ ኣድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ዘለዓለምነትካ ይማምየን ወዝትየማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልና ኸይርን ክልኺ ስጋ እውን ድንግል ኢኻ ደግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኦም ብሩኽ እዮም ተጸጋ እግዚኣብሔር ምሳኺ እዩ ኦፍስት ደስ በልኪ ኃጢአትና ሰሪየልና ናፍቲ ወድኸ ኢየሱስ ክርስቶስ ምሕረት ለምንልና ኦ ኣቦይ ቀሲስ ብቅዱስ ጸሎትካ ዘክረኒ እግዚኣብሔር ንኽነትካ ሃልዋ መስዋዕትካን ቁርባንካን ብብር ገጽ ይቀበለልካ ጎይታ ከተድሕነኒ ስመር እንበል ሰለስተ ጊዜ ጎይታ ከተድሕነኒ ስመር ጎይታ ከተድሕነኒ ስመር ጎይታ ከተድሕነኒ ስመር ብፍርሃት እግዚአብሔር ንቁም አሐዱ ውእቱ መንፈስ ቅዱስ
ቅዱስ ሰብሕዎ ለእግዚአብሔር ኩልክሙ አሕዛብ እስመ ጽንዓት ምሕረቱ ላዕሌነ ስብሐት ለአብ ወወልድ ወመንፈስ ቅዱስ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ሃሌሉያ ለጸሎት ተዛለነ ሰላም ለኩልክሙ ነአኩቶ ለገባሬ ሰናያት ላዕሌነ እግዚአብሔር መሐሪ ሰናይ ነገር ዝገብረልና ቅረባሃል እግዚአብሔር አቦን ጎይታናን አምላኽና መድኃኒና ኢየሱስ ክርስቶስ ነመስግኖ ኣለና ሰዊርና ረዲኡና ንሓልዩና ነቕሪቡና ተቐቢሉና ተማዕቂብና ናጽኒዕና ክሳብ ሳዕ እዚያውን ኣብፂሕና እሞ ሕጂ እውን በዛ ቅድስ ዕለት እዚኣ ብኩሉ ዘመን ህይወትናን ብፍጹም ሰላም ክሕልወና ንኩሉ ዝሕዝ እግዚአብሔር አምላኽና ንለምኖ
እግዚአብሔር ኩሉ ተሕሳቡን ጎይታናን መድኃኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ስለ ዝሰወርካናን ዝረዳእኻናን ዝሓለኻናን ናባኻውን ስለ ዘቕረብካናን ዝተቐበልካናን ስለ ዘዕቆብካናን ዘጽናዕኻናን ክሳብ ሰዓት እዚያውን ስለ ዘብፅሐኻና ነመስግነካ ኣሎና የሱ አሰብኩ ከመይ ማረነ እግዚአብሔር ወይሰሃላለነ መፍቀሪ ሰብ ስለዚ ንምነካ ኣሎና ካብ ምሕረትካ እንደሎና ነዛ ቅዱስ ዕለት እዚኣ ብኩሉ ዘመን ሂወትና ንዕኻ ምፍራህ ፍጹም ሰላም ክንፍፅም ሃበና ኩሉ ቅንኣትን መከራን ሕቡእን ጉድን ዝኾነ ምልዓል ፀላን ግብሪ ሰይጣንን ምኽሩፋት ሰባትን ኦ ጎይታ ካባ ያርሕ ካብ ኩሉ ህዝብኻ እውን ኣርሕ ካብዚ ቅዱስ ቦታኻ እውን ኣርሒ ዝጥዕሚ ዝሓይሽን ኩሉ ሰናያት ዘለና ተመንዕ ቅርቢትን ኩሉ ሓይሊ ፀላን ክረግዝ ስልጣን ዝሃብካና ንስኻ እሞ ካብ ኩሉ ክፋድሕነና ባልሃና እምበራ ፈተና ይተትዋና ብሓደ ወድኻ ጎይታናን መድሓኒናን ኢየሱስ ክርስቶስ ምእንቲ ፍቅሪ ሰብ ኢሉ ብዝገበሮ ፀጋን ምሕረትን ይቕሬታን ምሳኻ ማዕረም ዝኾነ ምሕወይ መንፈስ ቅዱስን ምስጋናን ክብርን ፅንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ኣለም ለጸሎት بحدش كلن زحز እግዚአብሔር አቦን ጎይታናን አምላኽናን መድኃኒናን ኢየሱስ ክርስቶስ ንልምና ኣሎና ልዕሊ ኩሉ ኣብ ዝኾነት ሓንቲ ቅድስት ቤተ ክርስቲያን ምእንትቶም መባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዙሕን ውሑድን ሕቡእን ክሁድን ዘቕርቡ ክህቡእ እናደለዩ ዝህብዎን ዘይብሎም ድሌቶም ኣብ መንግሥተ ሰማይ ይቀበለሎም ዘለኩሉ ግብረ በረከት ስልጣን በቱ እግዚአብሔር አምላክን ሰላም ለኩልክሙ ኦ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ ማሕወይ መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ህይወት ሕብስን ንስኻ ኢኻ ምእንቲ ሕድገት ድሕነት ዓለም ነውሪ ዘይብሉ መስዋዕቲ ከም እትኸውን እውን ኣቐዲምካ ነጊርካ ኢኻ ሕጂ ኸ ካብ ህያውነትካ ሰናያት ልምንን ንምሕፀንና ኣሎና መፍቀሪ ሰብ
ኣብዝናትካ መንፈሳዊ ታቦት ዘንበርናዮ ናብዚ ሕብስ እዝን ናብዚ ጽዋ እዝን ገዝካሪ ነዚ ሕብስ እዚ ባርኮ ነዚ ጽዋ እዚ እውን ቀድሶ ንኽልቲኦም እውን አንጽሃዮም ነዚ ሕብስቲ እዚ ንጹህ ስጋ ወድኻ ክኸውን ለውጦ ኣብዚ ጽዋ ዝተቐድሐ ወይኒ እውን ክቡር ደምካ ይኹን ኩልና ንምድሓን ነብስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስን ኩልና ንስኻ ኢኻ እሞ ልዑል ምስጋናን ክብረትን ንዓኻ ነቐርባሎና ርህሩህ ምስ ዝኾነ ሰማያዊ ኣቦኻ ምሳኻ ማዕረ ምስ ዝኾነ መውሒ መንፈስ ቅዱስን ሎምን ኩሉ ሰዕን ንዘለዓለም ዓለም በምሳልቲ 3 መዓልትን 3 ለይትን ኣብ መቃብር ዝነበርካሉ ኣብዚ ብሩኽ ጻሕሊ ዛንቢርና ኣለና ንእዳውና ስጋኻ ከም ዝገነዙ ከም ኣዳው ኒቆዲሞስን ዮሴፍን ግበረን ብኡቕ ሳነትን ዕረፍትን ክብረን ካብ ኣብን ወልድን መንፈስ ቅዱስን ረኺቦም እዮም እሞ ሎምን ኩሉ ሰዓን ንዘለዓለም ዓለም ትእዛዝ አበዊነ ሐዋርያት ያንብር በስዩ ሰልቡ ቂመ በወጨለው ጭናተ ወጸላላ ለቢጽ ወይላለም ንሂ ስዴዶ ለእግዚአብሔር በፍርሃት ናይ ኑዛዜ ጸሎት ኦ ጎይታ ኢየሱስ ክርስቶስ ናይ እግዚአብሔር ኣብ ቃል መሕወይትን መድሓኒትን ብዝኾነት መከራ መስቀልካ ካባና ናይ ሓጢኣት ማእሰር ዝበተካ ቅዱሳን ዝኾኑ ደቀ መዛሙርትኻ ንጹሃን ዝኾኑ ኣገልገልትኻ ሐዋርያት ወፊልካ መንፈስ ቅዱስ ዝሕደልካሎም መንፈስ ቅዱስ ዝቐበሉ ዝሓደኩምሎም ሓጢኣቶም ክሕደገሎም ንዘይሓደኩምሎም ግን ሓጢኣቶም ኣይክሕደገሎም ዝበልካ እዮም ሕጂ እውን ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንሰሩ ንጹሃን ኣገልገልትኻ ኣብዚ ዓለም እዚ ሓጢኣት ከስተስርዩን ኩሉ ማእሰርቲ ዓመፃን ክፈትውን ክኣስሩን ኦ ጎይታ ንስኻ ስልጣን ክህነት ሂብካ ኢኻ ሕጂ ኸ መፍቀር ሰብ ካብ ምሕረትካ ንምን እንደልና ኣለና ምእንቲ ዞም ባረትካ ሰብኡትን ኣንስትን ኣቦታተይ ኣዴታተይ ኣሕዋተይ ንሓተይ ምእንታይ ምእንቲ ድኹም ዝኾንካ ኣገልጋሊኻ እውን ኣብ ቅድመ ሰውኢኻ ርእሶም ኣድኖም ዘለው ኩሎም ምእመናንን መኣምንትን ልምነካ ኣለና መገዲ ምሕረትካ ፅረገልና ኩሉ መእሰር ሓጢኣትና ቁረፀልና ኦ ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኰል ኮነ ብኽፋት ልቢ ብግብሪ ኮነ ብምዝራብ ወይ ከዓ ፍልጠት ምስኣን ተበደልናካ ናይ ሰብ ድኻ እንትፈልጥ ኢኻ መቕልዋ ምቅር ሰብ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና ባርኸና ቀድሰና ናፃ ግበረና ንኩሉ ዝኾን ፍትሓዮም ኦ ጎይታ ኣይርፍ ነብሳታ ኣግብርቲካ ኣይማቲከ ገብረ ክርስቶስ ኣብርሃ ጽዮን ኤልሳቤጥ ወለተ ጥምቀት ነብሲ ኩሎም ሰማዕታት ኤርትራ ንዓና ድማ ፍርሃት ስምካ ምላኣና ቅዱስ ጻንካ ምጻም ኣጽናዓና ኦ ለዋህ ጎይትና ኣምላኽናን መድሓናን ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ንዓኻ ነቕርብ ኣለና ሰማያዊ ዝኾነ ራቦኻን ምሳኻ ማዕሪ ምሕቡም ዝኾነ መንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም በእንተ ቅዱሳት ሰላማዊ ሰላምና ዝተበዱ ተመር እግዚአብሔር ያስሳለመን ነብሳለ ዚያሁ በእንተ ሃይማኖት ለናስበዱ ተመር እግዚአብሔር የሃበነ እንቲያሁ ሃይማኖት በንጹህ ነቅረብ አሜን ክሪያላይሶን ዚዮ ተሳለን በእንተ ማህበርነ ናስበዱ ተመር እግዚአብሔር እስሪ ፍጻሜነ በህብረት መንፈስ ቅዱስ የቅረበነ አሜን ክሪያላይሶን ዚዮ ተሳለን በእንተ ተደስታት ነፍሳት ናስበዱ ተመር እግዚአብሔር በሁሉም እንዳቤነ ፍጻሜ ትደስ ይጸድወነ አሜን ክሪያላይሶን ዚዮ ተሳለን በእንተ ነቢያት ቅዱሳን ናስበዱ ተመር እግዚአብሔር ምስሌሆሙ ይሁልቆነ አሜን ክሪያላይሶን ዚዮ ተሳለን በእንተ ሐዋርያት ላታ ናስበዱ ተመር እግዚአብሔር የሃበነ ናስምር በትመሙን ተአስምሮ ወመንፈልቶሙ ይድፍለነ አሜን ክሪያላይሶን ዚዮ ተሳለን በእንተ ቅዱሳን ሰማዕታት ናስበዱ ተመር እግዚአብሔር የሃበነ ንፈጽም ሺሃ ጄዘ አሜን ክሪያላይሶን ዚዮ ተሳለን በእንተ ርእሰ ሊቃነ ጳጳሳት አባ አንጦንዮስ ረመያደፍጽ ነፍሶ በሰላም ወይሲም ለነ ህየንቴሁ ኖላዊ ሄረ ዋጫቤ ዲበ መንበሩ ወብፁዓን ጳጳሳቲነ አባ መቃርዮስ ወአባ ሲኖዳ ናስበዱ ተመር እግዚአብሔር የሃበነ ሺያሆሙ ለነዋህ መዋዕል
በልቦና ያርተው ቃለ ሃይማኖት በንጹህ ልብ ዘንበለ ነውር እስመ ሙንቱ ጨዋሚያኒሃ ለቤተ ክርስቲያን ቤተ ቀሳውስት ናስበጡ ተምር እግዚአብሔር ያሴስ ልምኔሆሙ መንፈሰ ክህነት ጻሕድ ወፍርሃት እዚያሁ እስከ ፍጻሜ የጸዱ ወጻማሆሙ ይትወከፍ በእንተ ዲያቆናት ናስበጡ ተምር እግዚአብሔር የሃቦሙ ምሯጽ ፍጹመ ይሩጹ ወበቅድስና ይቅረቡ ጻማሆሙ ወፍቅሮሙ ይዘክር በእንተ ንፍቀ ዲያቆናት ዋና ዶኔስጢስ ወመዘምራን ናስበዶ ደመር እግዚአብሔር የሃቦሙ ጻሕቅ ሃይማኖቶሙ ይፈጽሙ በእንተ መበለታት ማስባት ናስበዶ ደመር እግዚአብሔር የስማ ስእለቶሙ ወፈልፋለ ጸዳ መንፈስ ቅዱስ ይጸድውን ውስተ አልባብ ይሆን ወይትወደፍ ጻማሆን በእንተ ደናግል ናስበዶ ደመር እግዚአብሔር የሃቦሙ አክሊለ ድንግልና ወይኩኑ ለእግዚአብሔር ውሉደ ዋዋልደ ወይትወደፍ ጻማሆሙ በእንተ መስተአድሳን ናስበዶ ደመ እግዚአብሔር የሃቦሙ አስቦሙ በትዕግስት ይንሥኡ በእንተ ሕዝባውያን ወመሃይምናን ናስበዶ ደመ እግዚአብሔር የሃቦሙ ሃይማኖተ ፍጹም በንጹሕ ይቅረቡ በእንተ ንዑሰ ክርስቲያን ናስበዶ ደመ እግዚአብሔር የሃቦሙ መንፈልተ ሰናይ ወሕጽበተ ዳግም ልደት ለስርየተ ኃጢአት ወበማኅተመ ቅድስት ሥላሴ ይህተሞሙ በእንተ መፍቀሬ እግዚአብሔር መራሒ ሀገርነ ናስበዶ ደመ እግዚአብሔር ብዙኃ ሰላም ይጸድሩ በመዋዕሊሁ በእንተ መኳንንት ወስልጣናት ናስበዶ ደመ እግዚአብሔር ጥበብ ወፍርሃተ ዚአሁ ይሃቦሙ በእንተ ኩሉ ዓለም ናስበዶ ደመ እግዚአብሔር ያቅድም ሀልዮ ወይሃሊ ለለአሐዱ አሐዱ ጻሕቆ ዘይሴኒ ወዘይሄይስ በእንተ ለይነዱድ በባሕር ወበየብስ ወበአየር ናስበዶ ደመ እግዚአብሔር በየማነ ሳይል ይምርሖሙ ወያድብዖሙ ሀበ ማኅደሪሆሙ በደህና ወሰላም በእንተ ርሁባን ወጽሙዓን ናስበዶ ደመ እግዚአብሔር የሃቦሙ ሲሳዮሙ ዘለለ ዕለቱ በእንተ ሕዙናን ወትኩዛን ናስበዶ ደመ እግዚአብሔር ይናዘዞሙ ፍጹመ በእንተ ምቁሃን ናስበዶ ደመ እግዚአብሔር ይፍትሖሙ ማሰሪሆሙ በእንተ ጽውዋን ናስበዶ ደመ እግዚአብሔር ይሚጦሙ በሰላም ውስተ ብሔሮሙ በእንተ ስዱዳን ናስበዶ ደመ እግዚአብሔር የሃቦሙ ትዕግስተ ወትምህርተ ሰናይ ወይጸዱ ጻማሆሙ ፍጹመ በእንተ ህሙማን ወደውያን ናስበዶ ደመ እግዚአብሔር ፍጡነ ይፈውሶሙ ወይፈኑ ሳህለሙ ወምህረተ ላዕሌሆሙ በእንተ ለኖሙም ቅድስት ቤተ ክርስቲያን ናስበዶ ደመ እግዚአብሔር የጸድዎሙ መካነ ዕረፍት በእንተ ላበሱ አበዊነ ወሃዊነ ናስበዶ ደመ እግዚአብሔር አይትቀየሞሙ ናህየ ወሳሕተ ይሃቦሙ መዓቱ በእንተ ዝናማት ናስበዶ ደመ እግዚአብሔር የፈኑ ዝናመ ሀበ ዘይትፈቀድ መካን በእንተ ማየተ አፍላግ ናስበዶ ደመ እግዚአብሔር ይምላ ሽያሆን እስከ መስፈርት ወአቅ በእንተ ፍሬ ምድር ናስበዶ ደመ እግዚአብሔር የሀባ ፍሬሃ ለምድር ለዘር ወለማዕረር ወለኩልነ ለበጸሎት ንስእል ወናስበዶ በመንፈስ ሰላም ይርድነነ ወይጸድወነ ወያብርህ አዕይንተ አልባቢነ ንቅረብ ወንስአሎ ለእግዚአብሔር አምላክ ከመ ተሰጢዎ ጸሎተነ ይትወከፍ ንትነሳ እንከ በመንፈስ ቅዱስ ከመ ለቢወነ ንልሐቅ በጸጋሁ ወንትመካ በስመ ዚአሁ ወነትሐነጽ ዲበ መሰረተ ነቢያት ወሐዋርያት ንቅረብ ወንስአሎ ለእግዚአብሔር አምላክነ ከመ ተሰጢዎ ጸሎተነ ይትወከፍ ተንሥእ ለጸሎት ተሳለነ ሰላም ለኩልክሙ ምስለ መንፈስከ
ወመንፈስ ቅዱስ ሰለስቱ አሐዱ ማይደረ መለኮት ሊለነ ድንግል ማርያም ወላዲተ አምላክ ውእቱ ማዕጠንት ዘወርቅ ስውር ዘይዘርያትያተ ወይ ዝወቱ ዘእግዚአብሔር ቃል ዘተዘዋምን ዛይነገላው ክርስቶስ ንሰግድ ለክርስቶስ ምስለ ውክር ሰማያዊ ወመንፈስ ቅዱስ ማየዊ መልአክ ናብኣ እግዚኣብሔር ቀዲምና ቀደም ብኢድ ባሪኻ ኢያሱነ ወድነው የቕፅሪ ያሪቆም ዘፍረስካ ከምኡ ከዓ ብቃል ባሪኻ ቅፅሪ ሓጢኣተይን ሓጢኣት ኩሉ ህዝብኻ ናፍር መልአክ ናብኣ ኣትዩ ኣብ ቅድሚያ ደው ኢልዎም ልተፀጋ ተሓጎሲ ተሓጎሲ ባሂበል ክበላ እግዚአብሔር ንሳኺዩ ስኻ በንስብ ርኽትየኺ እውፅኡን ብርቑዩ ክርስቶስ ወዲ ክለምንልና ሓጢኣትና ካዓገልና ስብሃት ወክብር ለስሉስ ቅዱስ ይደሉ ይደልዎም ለውን አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ኢዜኒ ወዘልፈኒ ለዓለመ ዓለም አሜን ስብሃት ወክብር ለስሉስ ቅዱስ ይደልዎም ለወልድ ወመንፈስ ቅዱስ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ኢዜኒ ወዘልፈኒ ለዓለመ ዓለም ስብሃት ወክብር ለስሉስ ቅዱስ ይደልዎም ለወልድ ወመንፈስ ቅዱስ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ኢዜኒ ወዘልፈኒ ለዓለመ ዓለም አሜን ስብሃት
ወክብ ለስሉስ ቅዱስ ይደሉ ወልድ መንፈስ ቅዱስ ወወልድ መንፈስ ቅዱስ ስሉስ ኡሪ ኩሎ ጊዜ ይዜኒ ወዘልፈኒ ለዓለም ዓለም አሜን። ኦ አቦይ ቀሲስ ብቅዱስ ጸሎትካ ክዘክረኒ ልምነካ ኣለኹ እግዚአብሔር መስዋዕትኻ የምዕዝ መዓዛታን ክነትካ ብጽድቂ ይሓሉ ናይቶም ኣቦ ኽር ቤተ ክርስቲያን ክርስቶስ ዘለዉ መስዋዕት መልከ ጼዴቅን ዕጣን ኣሮንን ዘካርያስን ከም ተቐበለ ይቀበለልካ ይፍቲ ስብሃት ወክብ ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ኢዜኒ ወዘልፈኒ ለዓለም ዓለም ስብሃት ወክብ ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ኢዜኒ ወዘልፈኒ ለዓለም ዓለም ስብሃት ወክብ ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ኢዜኒ ወዘልፈኒ ለዓለም ዓለም ወክብ ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ኢዜኒ ወዘልፈኒ ለዓለም ዓለም አሜን። ጴጥሮስ በረከተ ጳውሎስ ይደበል አይኔ ኩሉ ዘያፈቅሮ ለእግዚእነ መድኃኒነ ኢየሱስ ክርስቶስ ዘአምን ልደቶ ማርያም ቅድስት ድንግል በቸልየት ታቦት መንፈስ ቅዱስ እስትምጣቱ ሃዳስ በድመይቤ ጳውሎስ ውጉዘ ለይኩን መልእክተ ጳውሎስ ናብ ሰብ ገላትያ ምዕራፍ 3 ካብ ፍቅዲ 7-14 ፍለጡ እምበኣር ደቂ ኣብርሃም ዝኾኑ እቶም ናይ እምነት ሰባት እዮም። ቅዱስ መጽሓፍ እውን ኣምላኽ ንህዛብ ብእምነት ከም ዘጽድቖም ኣቐዲሙ ርእዩ ኩሎም ኣሕዛብ ብኣኻ ክባርኹ እዮም እናበሉ ኣቐዲሙ ንኣብርሃም ኣበሰሮ። ኣብርሃም ስለ ዝኣመነ ተባረኸ። እቶም ዝኣምኑ ዘበሉ ከዓ ከምቲ ናቱ ክባርኹ እዮም። ነፍሲ ወከፍ ነቲ ኣብ ሕጂ ሙሴ ዘሎ ከይቋረፀ ዘይፈጽም ኩሉ ርጉም ይኹን ዝብል ጽሑፍ ስለ ዘሎ እቶም ኣብ ምፍጻም ሕጂ ዝእመኑ ዘበሉ ኩሎም ኣብ ትሕቲ መርገም እዮም። ሕጂ ግና ጻድቕ ብእምነት እዩ ህያው ኮይኑ ዝነብር ከም ዝብሎ ኣብ ቅድሚ ኣምላኽ ሕጂ ብምፍጻም ዝጸድቕ ከም ዘየልቦ ርግጽ እዩ። ሕጂ ኣብ እምነት ዝተመስረተ ኣይኮነን እኳ ደኣ ሕጂ እቲ ሕጂ ብምልኣት ዝፍጽም ብኡ ህያው ኮይኑ ክነብር እዩ ዝብል ትእዛዝ ኣለዎ። ኣብ ዕንጨይቲ ዝተሰቕለ ርጉም ይኹን ዝብል ጽሑፍ ከም ዘሎ ክርስቶስ ኣብ ክንዳና መርገም ብምዃን ካብ ሕጂ መርገም ኣድሓነና። እዚ ከዓ እቲ በረኸት ኣብርሃም ብክርስቶስ ኢየሱስ ኣብ ኣሕዛብ ምእንቲ ክወርድ ንሕና ከዓ ብእምነት ተስፋ መንፈስ ቅዱስ ምእንቲ ክንቅበል እዩ። በረከተ አብ ወፍተ ወልድ ወሀብተ መንፈስ ቅዱስ ዘወረደ ላለ ሐዋርያት በጽርሐ ጽዮን ቅድስት ከማሁ ይረድ ወይት መካብ ላለ ወላለ ትውልዱ ሕዝበ ክርስቲያን ቅዱስ ሐዋርያ ጳውሎስ
ሰናየ መልእክት ፈዋሲ ዘነሳይ ከአክሊለ ሰአል ወጸሊ በእንቲአነ ያድኅን ነፍሳተነ በቤዛ ሳይሎ ወምሕረቱ በእንተ ቅዱስ ስሙ ተንሥኡ ለጸሎት ይወድዛለነ ሰላም ለኩልክሙ ምስለ መንፈስከ ናይ ጎይታናን አምላክናን መድሓኒናን ኢየሱስ ክርስቶስ ሐዋርያን አገልጋዩን ዝኾነ ሐዋርያ ቅዱስ ጴጥሮስ ዝንገር ቃል እዩ። ጸጋን በረኸቱን ምስኩላን ህዝበ ክርስቲያን ይኹን። ቀዳማይ መልእክቱ ጴጥሮስ ምዕራፍ 2 ካብ 20 ክሳብ ፍጻሜ። በደል እናገበርኩም መውቃዕቲ እንተተዓገዝኩም እንታይ ሓበን ኣለዎ? ሰናይ እናገበርኩም መከራ እንተተዓገዝኩም ግና እዚ ኣብ ቅድሚ ኣምላኽ ቅቡል እዩ። ንስኻትኩም እውን ነዚ ኢኹም ዝተፀዋዕኩም። ክርስቶስ ድማ ኣሰር ኣሰሩን ምእንቲ ክስዕቡ ኢሉ ምእንተኻትኩም መከራ ተቐበለ፣ ኣርኣያ እውን ሓደገልኩም። ንሱ ሓጢኣት ኣይገበረን፣ ሓሶት እውን ኣብ ኣፉ ኣይተረኸበን። ምፀረፉ መሊሱ ኣይፀረፈን። መከራ ምሳፅለዎ ከዓ ነቲ ብቅንዕና ዝፈርድ ኣምላኽ ደኣ ነገሩ ኣሕሊፉ ሃበ እምበር ኣይፈራርህን። ካብ ሓጢኣት ርሒቕና ብፅድቂ ምእንቲ ክነብር ንሱ ባዕሉ ንሓጢኣትና በቲ ኣብ መስቀል ዝተሸንከረ ሰውነቱ ፀውሮ። ብቁስሉ ኢኹም ዝሓወኹም። ከመይ ከም ኣባጊዕ ተዋሪርኩም ጠፊእኩም ነበርኩም። ሕጂ ግና ናብቲ ጎሰኹም ሓላዊ ነፍሳትኩምን ተመሊስኩም ኣለኹም። ኣቱም ኣሕዋቴ ዓለም ፍቶትን ኩሉ ሓላፊ እሞ ነዚ ዓለም እዚኣ ናብዚ ዓለም ዘሎ መትፍትዎ ቅዱስ ስሉስ ዘሁር ላዊክ ቀበማይበለነ በእንተ ቅዱሳን ሩያን መላእክተ ናዝዘነ በሳይል በእንተ ቅዱስ ተንሥኡ ለጸሎት ይወድዛለነ ሰላም ለኩልክሙ ምስለ መንፈስከ መሰረት ሕጊ ካብ ዝኾኑ ንጹሓን ሃዋርያት ተረኽበ። እዚ ዜና ግብሪ ሃዋርያት በሪኽ እዩ። በረኸቶምን ረድኤቶምን ምስ ኩልና ህዝበ ክርስቲያን ይኹን። ምስለ ነብሳታ ግብርቲ ኳይማቲከ ገብረ ክርስቶስ ወለተ ጥምቀት ኣብርሃ ጽዮን ኤልሳቤጥ ምስለ ኩሎም ሰማዕታት ኤርትራ ለዓለመ ዓለም። ግብረ ሃዋርያት ምዕራፍ 3 ካብ ቁፅሪ 17 ክሳብ ፍጻሜ። ሕጂ ድማ ኣሕዋተይ ከምቶም መኳንንትኹም ነዚ ብዘይፍልጠት ከም ዝገበርኩሞ እፈልጥ ኣለኹ። ግናኸ ክርስቶስ መከራ ከም ዝረክብ ኣምላክ ቅድም ብኣፍ ኩላቶም ነቢያት ዝነገሮ ከምኡ ፈጸሞ። እምበኣር ስኻ ሓጢኣትኩም ምእንቲ ክድምሰሰልኩም ካብ ገጽ እግዚኣብሔር ከዓ ዘመን ዕረፍቲ ምእንቲ ክመጸልኩም ነቲ ቅድም ንዓኻትኩም እተሓድየ ክርስቶስ ከዓ ምእንቲ ክሰደልኩምሲ ተነስሑን ተመለሱን። ክሳዕቲ ኣምላክ ካብ ጥንቲ ብኣፍ ቅዱሳን ነቢያቱ ተዛረቦ ዘመን ምቕናዕ ኩሉ ሰማይ ንኢየሱስ ክትቅበሎ ይግባእ እዩ። ሙሴ ድማ እግዚኣብሔር ኣምላክኩም ከምዚ ኸማይ ዝበለ ነቢይ ካብ ኣሕዋትኩም ከተንስኣልኩም እዩ እሞ ንሱ ዝብለኩም ዘበለ ኩሉ ስምዑ ክኸውን ከዓ እዩ። ነቲ ነቢይቲ ዘይትሰምዕ ዘበለት ነፍሲ ካብ ህዝባ ክትምንቆስ እያ በለ። ኩላቶም ነቢያት ድማ ካብ ሳሙኤል ሒዞም ክሳብ እቶም ድሕሪኦም ተዛረቡ ኩላቶም እዘን መዓልታት እዚኣተን እዮም ዘበሰሩ።
ንስኻትኩም ውሉድ ነቢያትን ውሉድ እቲ ኣምላኽ ንኣብርሃም ኩሎም ኣሕዛብ ምድሪ ብዘርእኻ ክባረኹ እዮም ኢሉ ምስ ኣቦታትና ዝኣተዎ ኪዳንን ኢኹም። ኣምላኽ ንነፍሲ ወከፍኩም ካብ ክፍኣቱ እናመለሰ ምእንቲ ክባርኸኩምሲ ንወዱ ኣተንሲኡ ቅድሚ ኩሉ ናባኻትኩም ለኣኾ። ናይ እግዚኣብሔር ቃል መልአ ዓበየ ተለዓለ ድማ ኣብ ቅዱስ ቤተ ክርስቲያን በዚሑ ተወሰኸ። ጎይታና ኢየሱስ ክርስቶስ ከዓ ዝኣምኑ በዝሑ ቅዱስ አንተ አምላክ አበየ ኩሉ ቅዱስ ዛንተ ቃላብያ ቅዱስ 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 ዘተአምር ኩሉ أبراهام ዝተቀበል ካብ ክንዱ ይስሐቅ ወዱ በጃ ክኸውን ኣዳሊኻ ዘውረድ ካሎ ጎይታ ከምኡ መስዋእትናን እዚ ማዕዛዕጣና እንተቀበል ኣብ ክንዱ ድማ ብዝሕሳልኻ ምሕረትካ ናብ ልዕለይና ለኣኽ ካብ ኩሉ ፅዩ ጨና ሓጢኣትና ንጹሃን ክንከውን ግብረና ኦ መፍቀሪ ሰብ ኣብ ቅድሚ ናይ ንጽህናኻ ምስጋና ክነገልግል ዝበቕዓና ግበረና ንኩሉ ዘመን ህይወትና بحق بنصحنا خوينا بدسام بحقوسن كنغلغل ابقعنا انسيو لصلاة زيو تزعلنا سلام لكلكم مثل منفسك او قويتا هاوسن كسوسن عالمنا هورا قبعي زخونت حانت قدش بيتك شانك ذكران لمنا كالونا صلي وبند السلام عهدي قدس وثرسيان انت حواريات رتد وحابر زيابير امين كريالاي زيو تزعلنا وقجيو عيرف نفس ابونا انتونيو سعد الروس من السمايات مثل قدسان أنبر لنا دي بمنبرو ينتيو أنبر لنا دي بمنبرو ينتيو نولاوي هير إنو كون كما مريد ألبو نولاوي وأيم ستأنا تقلا مساتي وأي يسألونا حزبنا كيران إلا وصان منينا صلي وتكتب سبعة يسمعين كما يعرف رزي نفسه بسلام ويسين لنا هينتيو نولاوي هير وعكابدي بمنبرو آمين كريالاي زيو تزعلنا تذكر اجزيو أبوينا وآوينا وآتينا لنا وعيرو فرت هيمانو تذكر اجزيو ما يبرنا وكلهم أقوم كما يكونوا لنا زنبلك العاد ويسرعات يقبروا فقعدك قدسته وبصيته ورسيوم وبيت صلوت وبيت نصو وبيت بركات أقوانا اجزيو لنا لأكبرتيك ولألي متصوم دهرينا واسك العالم موعلة سقو صليو بأنت محبرنا وقبة لكلنا آمين كريالاي زيو تزعلنا تنسك ديو عملا شوي زرو سلك ويجيو كلهم قد ما قسك اللي يسألو كنت سو بروك اسمك بكسا يكون بروكانا بركة ألف آلافات وتلف آلافات لا يقبروا فقعدك بكل جزيء بعد ولدك زبط لك امثل يوم ذل قدس منفس بعد ويجيني وزلفني لا علم على تفسيه او ذنب لشي دعينا او قدس ملئتك كبرت دنقل وكل جزيء ولا يتأملاك أمو لكريستوس أيرق صلوتنا دي بملئل تفكر ولشي كما إسرائيلنا تاوئينا تفسيه او لليت
ዘወለች ለነ ብርሃነ ጽድቅ ዘበአማን ክርስቶስ አምላክነ ኦ ድንግል ንጽሕት ሰአሊ ለነ ሀበ እግዚእነ ከመ ይግበር ምህረተ ለነፍሳቲነ ወይስረይ ለነ ኃጣውኢነ ተፈሲ ኦ ድንግል ማርያም ወላዲተ አምላክ ቅድስት ወንጽሕት ሰአሊት በአማን በእንተ ዘመደ እጓለ እመሕያው ሰአሊ ለነ ቅድመ ክርስቶስ ወልድኪ ከመ ይጸግወነ ስርየተ ኃጣውኢነ ተፈሲ ኦ ድንግል ንጽሕት ዘበአማን ንግሥት ተፈሲ ኦ ምክሃ ዘመደነ ተፈሲ ኦ ዘወለች ለነ አማኑኤል አምላክነ ንስእለቺ ከመ ትዝክርነ አራቂተ ዘበአማን ቅድመ እግዚእነ ኢየሱስ ክርስቶስ ከመ ይግበር ምህረተ ለነፍሳቲነ ወይስረይ ለነ ኃጣውኢነ ጊዜ ሰበቶ ለመድኃኒነ ዕጣን ይእቲ ማርያም ዕጣን እስመ ዘውስተ ከርሳ ዘይትመያዝብ እምኩሉ ዕጣን ወለደቶ መጻዋዳነ ኢየሱስ ክርስቶስ ወምሕረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ድንግል ተቦ መራሁት ለአቡነ ጴጥሮስ ወድንግልና ለዮሐንስ ወቀምት ለአቡነ እስመ ውእቱ ብርሃነ ለቤተክርስቲያን ማርያም ድንግል ንጽሕት ሰምራ አብ ወአሰርገ ወደብተራ ለማይደረ ፍቁር ወልዱ ደብተራ ስም ገብርዋ በከመ ነገረ ወአሮን ካህን በማእከላ ያርግ ዕጣነ ቅዱስ ቅዱስ እግዚአብሔር አእላፍ ወክቡ በውሳረ
እግዚአብሔር ቅዱስ ኃያል ቅዱስ ሕያው ዘይሞት ቅድስት ድንግል ተሳለን ቅዱስ እግዚአብሔር ቅዱስ ኃያል ቅዱስ ሕያው በዮርዳኖስ ወተሰቅለ ዲበ ዕፀ መስቀል ተሳለነ እግዚኦ ቅዱስ ኃያል ቅዱስ ሕያው ዘይሞት ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማይ ወነበረ በየማነ አቡዕ ዳግመ ይመጽእ በስብሐት ይኩነን ሕያዋነ ወሙታን ተሳለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ይእዜኒ ወዘልፈኒ ወለዓለመ ዓለም አሜን አሜን። ይሁን ስሉስ እግዚአብሔር ሕያው ተዘሃለን ጸጋ ዘእግዚአብሔር ያሃሉ መስለ ኩልክም ሰብሖ ለአምላክነ አጽንዑ ህሊና ልብክም አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ኢታብአነ እግዚኦ ውስተ መንሱት እግዚአብሔር አብ አብራኒ ንኩሉ ዝኸውን ሓይሊ ዘለዎ ንኩሉ ነብሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ዓለም ዝፈጠረ እዩ። ናብ ህይወት ዝመርዕ ዘይሓልፍ ህይወት ዝህብ ዘይሓልፍ ሓጎስ ዝህብ ካብ መዓንቀብ ፀልማ ዘውፃእኸና ዘይርከብ ብርሃንካ ፀጉኻና ነቶም በኣኻና መንካ ማዘር ተፈቲሕኻ ብእምነት ከልልካና ኩሉ ሰ ካብ ባሮቱ ዘይርሕቕ ምሳቶም ዝነብር ነታ ብምፍራህን ብምርዓደን ትልሙኖ ነብሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልና ዝምርምር ከይለመና የዘልየና ፈሊጡ ፍቕሪ ይበና ብዘይ ምጥርጣር ክንፅውዖ ኩለና ዝሰምዐና ዘይምርመር ብርሃን ንጉስ ሰራዊት ሰማያት እዩ። ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዕ እዩ። ኦ ጎይታን ልምነካ ኣሎና ስማዓና ንዓኻ ነመስግን ንዓኻ ንውድስ ንዓኻ ነባረኽ ኣሎና ባኻ ድማ ክንፀንዕ ብእምነት ዘይቋርፅ ቃል ሃበና ጎይታ ንሕና ባሮትካ ነመስግነካ ኣሎና ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስቡራት ምርኩስ ንዕውራት ብርሃን ንሓንካሳት እግሪ ንለምፃማት መንጽሄ ብሕማም ተታሕዚ ምሕወይ ንፀማማት ዝኮንካዮም ንሞት ዘለፎ ንፀልማት ከኣሰቓዮም ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራት እዩ።
ኩሉ ሰዓብ ለቅዱሳን ዘብር ፀሓዩ ብምድፍታውን ኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በብዘልያ ቀዲምካ ሓለኻ ንመላእክት ፈጠርካ ኣብ ኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብ ናይ ምሮን ካብ ኣብ ናብዛ ዓለም ተላኸ ዝህላው ዘይበርስን ዘይምርመርን ዘይረአ መንፈስ እዩ ነዘበሰርከና ንስኻ ምስጉን ኢኻ ስምካውን መስተንክሪኦ ጎይታ ምእንቲ ዘንሕና ባሮትካ ንውድሰካ ኣሎና ሳልሳይ ጊዜና በኻ ንቐርብ ኣሎና ዘይልወጥና ትካምነት ሃብካና ብኡኻ ማእሰር ሞት ክንስዕር ገበርካና ካብ ሰብ መራሕቲ ዝኾኑ ነቶም ባኻ ዝኣምኑ ኩንዕልና ዝሃብካ ንስኻ ኢኻ ንኹሉ ሓይሊ ፀላብ መንፈስ ክንረግዝ ሃብካና ዘይፍታሕ ክንፈትሕ ምሰብኻ ፍቕሪ ገበርካልና ማእኸልና ኮንካ ድማ ዓረካና ጎይታ ነቶም ዝልሙንኻ ስምዓዮሞ ጎይታ እዞም ልምነካ ናይ ንከሰስ ኣብ ግዜ ክስብልዕል ፀላኢ ንዓወት ሃበና ካብ ምትላል ፀላኢ ክንሕሎ ዘይቋርፅ ጸሎት ሃበና ወዘለኣለማዊ ንጉስ ስማዕ ንመበለታት ፀናንዕ ንዝኽታማት ተቐበል ብሓጢኣት ንዝረኸሱ ምሕረትካ ንፅንዓ ሻለብም ንጥፋኣት ምለስ ኣብ ቤት ማእዘርቲ ንዘለዉ ኣድሕን ኦ ጎይታናን ኣምላኽና ብሩኽ መንግስቲ ናትካ እሞ ንኹልና ፀግዒ ኩነና ስመለከ እግዚኦ ኣምላክነ መንግስት ብሩክ አሜን ይበሉ መላእክተ ሰማይ በኪዳነ ቃሉ ስልስባ አካሉ በአማኑኤል ስሙ በማርያም ወላዲት ለመነና ጎይታናን አምላኽናን መድኃናን ኢየሱስ ክርስቶስ ነቲ ኩሉ ዋጋ ዝኸፈልካልና ንዑና አስተንተና ንዑና ሓሰብና ኣብ ቤትካ ተረኺብና ኣለና እሞ ዝዓለ እዚኣ ብደምካ ዝዓደካና ስለና ኩሉ ነገር ተቐበልካልና መዓልቲ እሞ ንኩሉ እናዘከርና ኣብ ቤትካ ተረኺብና ኣለና እሞ ኣብታ ሰማያዊት ቤትካ ክፍሊ ክህልወና ድማ ከምቲ በዚ ዕለት እዚ ነቲ ብየማንካ ተሰቕለ ሽፍታ ዘከርካዮ ንዓና ድማ ተዘከረና መወዳእታና ፀብቐልና ነፍሳታ ግብርቲ ከዋይማቲከ ገብረ ክርስቶስ ወለተ ጥምቀት ኣብርሃ ጽዮን ኤልሳቤጥ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ኩሎም ድማ ምፅናዕ ኸባኻ ኢኻ እስኻ ጸናንዓልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎን ከም ዝሓደግና በደልና ኣበሳና ሕደገልና ካብ ኩሉ ክፉ ኣድሕነና እምበር ናብ ፈተና ኣይተእትወና መንግሥትን ሓይልን ክብርን ንዘላለም ናትካ ኢኹ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕሊናኺ ድንግል ኢኺ ስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለካ ኣለኹ ንስኺ ካብ እንስቲ ብርኽቲ ኢኺ ፍረኸርፅኺ ብሩኽ እዩ ኦ ምልዕተ ጸጋ እግዚአብሔር ምስለ ኦ ፍስሕቲ ደስ ይበልኪ ሓጢኣትና ሓድገልና ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን። ስሉስ ቅዱስ ተሰሃለም
ጋሰ መላኽየ ወድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺ ጸሊልና ለምንልና አብቁር ወድኺ ኢየሱስ ክርስቶስ ኃጢአትና ሓድገልና ንስሉስ ቅዱስ ናብ ወልድ መንፈስ ቅዱስ ክብሪ ምስጋናን ይኹን ሎምን ኩሉ ሰዓን ዘለዓለም ዓለም እግዚኦ ተሳለነ ሰላም ለኩልክሙ ፈስከ ጎይታና እግዚአብሔር አምላኽና ንቅዱሳን ደቀ መዛሙርትኻ ንጹሓን ሐዋርያትካን ነዚ ንስኻትኩም ትርእይዎ ዘለኹም ብዙሓት ነቢያትን ጻድቃንን ክሪኡ ደለዩ ግና ከይረኣዩ ነዚ ንስኻትኩም ሰምዕዎ ዘለኹም ክሰምዑን ደለዩ ግና ከይሰምዑን ናታትኩም ግና ዝርእያ ዘለዋ ዓይንትኹምን ሰምዓ ዘለዋ እዘንኩምን ብፁዓን እዮም ዝበልካዮም ንዓና እውን ከምኣቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና እግዚአብሔር ብሞት ዝቐደሙና ዕርፎም ንዝሓመሙ ብቕልጡፍ ኣሕውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንሰ ንስኻ ስለ ዝኾንካ ንዓኻ ምስጋና ክሳዕ ኣርያም ነቕርብ ኣሎና ንዘለዓለም ዓለም وصموئيل إني مثل إلي سبو سمو يسبو لأግዚአብሔር ውእቱኒ ይሰጠዎሙ ወይትናገሮሙ በአምደ ደመና ወሳሙኤል እኔ ምስለ ለይፄውኡ ስሞ ይፄውን ለእግዚአብሔር ውእቱኒ ይሰጠዎ ወይትናገሮሙ በአምደ ደመና
لإني مثل ليسقوي وسمو يسقوي لእግዚአብሔር وإذن يسጠዎ ويتناجሮሙ በአምደ ደመና ሳሙ ስሞ ወይሴው ለእግዚአብሔር ወውኒ እጠሙ በአውደ ደመና ሳሙኤልኒ ምስለ ለይፄውኡ ስሞም ይፄውዎ ለእግዚአብሔር ውእቱኒ እግዚአብሔር ብኩሉ መንፈሳዊ በረኸት ይባረኸና ይቀድሰና ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት ብምፍራህን ምቅጥቃጥን ምስ ዘገልግልዎ በብግዚኡን ሰዓቱን ምስ ዘመስግንዎ መላእኽቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘላለም ዓለም እግዚአብሔር አምላክ መፍቀሪ ሰብ ንቅዱሳን ደቀ መዛሙርትኻን ኣገልገልትኻ ንጹሓን ሃዋርያትካን ካብ ወሰን ዓለም ክሳብ ወሰን ዓለም ዝለኣኽካዮም ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝቢ ዘሎ ኩሉ ደዌን ኩሉ ሕማምን ክሕውዩን ካብ ዓለም ኣቐዲሙ ዝነበረ ሕቡእ ምስጢርካ ክምህሩን ዝለኣኽካዮም ንስኻ ኢኻ ሕጂ ኸ ጎይታ ኣምላኽና ብርሃንካን ጽድቅኻን ለኣኸልና ናይ ልብናን ናይ ሕልናና ዕንቲና ብርሃልና ቃል ቅዱስ ወንጌል ካብ ጥባት ክንሰምዕ በቓዕና ግበረና ከም ሰማዕና ያ ክንሰርሕ እምበር ክንሰምዕ ጥራሕ ይኹን ኣብ ክንዲ 1 30 60 100 ሰናይ ፍረ ኣብ ህይወትና ክንፈሪ ባረኸና ናይ ህዝብኻ ኣበሳ ክትሓድግ ንመንግስቲ ሰማያት እውን ዝተዳለና ክንከውን ኩሉ ዝሓዘ እግዚአብሔር አቦ ባመስገኑ ወልድ ዋሕድ ጎይታናን መድኃኒናን ኢየሱስ ክርስቶስ ላመስገኑ መንፈስ ቅዱስ ጰራቅሊጦስ ወንብሩ መንፈስ ቅዱስ አመስግኑ
ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ በአማን ቅዱስ ዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ ለአምላከ ያዕቆብ ዋቡ ከበሮ ኩሉ ግዜ መሃረና ኩሉ ግዜ ድማ ኣቕርበለልና እቲ ዝንበብ ቃልካ ንዓና ኢማ ኣምላኽና ሰሚዕና ድማ ኣብ ክንዲ 1:30-60 ፍረ ጽድቂ ክንፈርየሉ ምሳኻ ክንዕረቐሉ መገድኻ ክንሕዘሉ ኣምላኽና ንስኻ ርዳእና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ድማ ምድሪ ይኹን ንዕለት እንጀራና ሎሚ ሃበና ንዝበደሉና በደልና ምሳና ሕደገልና ካብ ኩሉ ዋዳዕነና እምበር ፈተና ይተእትወና መንግስት ዘለዓለም ናትካ ዘለዓለም ናትካ ይማን ናይ ቅዱስ ገብርኤል መላክ ሰላምታ ሰላም ይኩን ሽጋኹ እግዚአብሔር ጽባሕ ተሰረው ይሰላም ንስኺ ካብ ኣንስቲ ፍረትኪ ፍረገርጾም እግዚአብሔር ብሳኺ ይፍስጡ ደስ ብልካት ኣፈተወ ወድኺ ኢየሱስ ክርስቶስ ነዋ ወንጌለ መንግስት ወጽድቆ ዛወፈና ወፈይኩከ ሁየ ዲያቆን መንግሥተ ሰማያት ቀሪባ ያሞ መንውን ተነስሑን ዝቃል ዘእግዚእነ ወአምላክነ ወመድኃኒነ ኢየሱስ ክርስቶስ ለክብረ መንግስቱ ይደሉ ስብሃት ለዓለመ ዓለም። ወንጌል ዮሐንስ ምዕራፍ 12 ካብ ፍቕዲ 26 ክሳብ 35 ዘገልግለኒ እንተሎ ንዓይ ይስዓበኒ እቲ ዘገልግለኒ ድማ ኣብቲ ኣነ ዘለኽዎ ኣብኡ ክኸውን እዩ ዘገልግለኒ እንተሎ ንዕኡ እውን ኣቦይ ከኽብሮ እዩ ሕጅስ ነፍሰይ ጉህያ ኣላ እሞ እንታይ ክብል እየ ኣቦ ኣብዛ ሰዓት እዚኣ ኣድሕነኒ ግናኸ ምእንቲ እዚ ናብዛ ሰዓት እዚኣ መጻእኩ ኣቦ ንስምከ ኣኽብሮ ሽዑ ካብ ሰማይ ኣነ ኣኽቢረዮ ኣለኹ ከም ብሓድሽ እውን ከኽብሮ እየ ዝብል ድምፂ መጸ ሽዑ እቶም ደው ኢሎም ዘለዉ ህዝቢ እዚ ሰሚዖም ነጉዲ እዩ በሉ ገሊኦም መልኣኽ ባድኣ ተዛረቦ በሉ ኢየሱስ መሊሱ በሎም እዚ ድምፂ እዚ ምእንታኻትኩም እዩ ዝመጸ እምበር ምእንታይ ኣይኮነን
ፍርዲ ዝዓለም እዚኣ ሕጂ በጽሐ ገዛእ ዝዓለም እዚኣ ሕጂ ንወጻኢ ክድርበ እዩ ኣነ እውን ካብ ምድሪ ልዕል ምስ በልኩ ንኹሉ ናባይ ክስሕቦ እየ ብኸመይ ዝመሰለ ኣማውታ ከም ዝመውት ከመልክተሎም እዩ እዚ ዝበለ ስለዚ እቶም ህዝቢ ንሕናስ ክርስቶስ ንዘለዓለም ከም ዝነብር ደኣ ካብ ሕጊ ሰማዕና ንስኻ ግዳ ከመይ ኢልካ ኢኻ ወዲ ሰብ ልዕል ክብል ይግብኦ እዩ ትብል ዘለኻ እቲ ወዲ ሰብ እትኸ እንታዋይ እዩ ኢሎም መለስሉ ሽዑ ኢየሱስ ገና ንቁሩብ መዓልቲ ብርሃን ኣብ ማእኸልኩም ኣሎ ጸልማት ከየርከበኩም ብርሃን ከለኩም ተመላለሱ እቲ ጸልማት ዝመላለስ ናብ ዝኸዶ ኣይፈልጥን እዩ ደቂ ብርሃን ምእንቲ ክትኮኑ ብርሃን ከለኩም ብብርሃኑ እመኑ በሎም بود زأمن نايزل عالم هي وتحلو نأمن قال قدس قدامي أملاخنا بزيت مرمر سب مفكار كان حدا ودخا زتفى بقينا بخاخ ملسنا وعالم سدد كايو أو ممهرنا نبز مفرهي قربان أبن قربو اللقيزي بحاتياتنا ندحرت كين ملس نبخان لمنا لنا بمحرتك انبربت صدقنا نمكا حيكونان أو نزاهي وتنا زفت خيا ومفكار سب دقيمنا خبر رايا خان لمن ندلنا لنا نعنا نمدحان زقبر كايو زمسوات زي سقاون دومون نعنا نقلقل تخان نغلو متبخان نمفردي خيكوننا نمدحنا نمدمساس بدلنا بنزال نزرحنا يو مسسرين زتدال ويخون او ابن ودن منفس قدسن سمكا كبرن مسقانان يخون لو من كل ساعة نزل عالم عالم وكايبن حسبك وزكلو يزي راب لذي ومدانينا يسوع كريستوس حجها كل نزحس كأجزاء رب وقيتنا مدحنا يسوع كريستوس كبر رايحان لمنا لنا وقيتا كوزن سوسن عالم زلاني هواريات حنت جوباء سلام حنت قدس بيت كريستيان كذاك سليو
በእንተ ሰላመ ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በሀበ እግዚአብሔር እግዚኦ ተሳሃለነ ኩሉን ዝሓዘ እግዚአብሔር አብ ጎይታናን መድሓናን ኢየሱስ ክርስቶስ ኦ እግዚኦ አይረፍ ነፍሲ አቡነ አንጦንዮስ ንስመተ ክህነት ካብኡ ክሳዕ ተኣመኖ ክሳዕ ዝፍፅም ንብዙሕ ዓመታትን ንላይ ሰላም መዋዕለ ሓለዋ ክሕልወና ብዙሕ ፀጋ ዝህብ እግዚአብሔር ኣምላኽና እዩ። ጸልዩ በእንተ ቅዱስ አባ እንጦንዮ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲምለነ የንጤሁ ኖላዌ ዋቃ ኖላዌ ዋቃ ብሔር ዲበ መንበሩ ዛሃገር አባይ ኤርትራ ወዲቢር ሳገር አበዊነ ብፅዋን ጳጳሳቲነ አባ መቃርዮስ ወአባ ሲኖዳ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ኩሉ ንዝሕዚ እግዚአብሔር አብ ጎይታናን መድሓኒትናን ኢየሱስ ክርስቶስ ንልምን ኣለና። ኦ መፍቀሪ ሰብ ካብ ርራይኻ ንልምን እንደልና ኣሎና። ተዘከ እግዚኦ ማህበረነ ባርኮሙ ጸልዩ በእንተ ዛቲ ቤተ ክርስቲያን ቅድስት ወማኅበርነ
ንግስቴታ ቁራዝ ብዘይ ምኽልካለን ቅድስነትን ፍቓድካ ክገብሩ እናትካ ኾኑን ጸጋ ኻሃቦም ቤት ጸሎትን ቤት ንጽህናን ቤት በረኸትን ግበሮም ንዓና ንባሮትካ ኻባና እንዳሕር ንዝመጽእ ንዘለኣለም ሰናይ መዋላ ተንስ እግዚኦ አምላክየ ወይዘርኡ ጸርከ ወይጉየዩ ኩሎሙ ቅድመ ገጽከ እለ ይጸልኡ ቅዱሰ ወብሩከ ስመከ ህዝበከሰ ይኩኑ ብሩካነ በረከተ እልፍ አእላፋት እልፊተ አእላፋት ይግበሩ ፈቃደከ በኩል ጊዜ ባህድ ወልከ ዘቦቱ ለከ ምስሌም ስለ ቅዱስ መንፈስ ባት ወይ ኢዜኒ ወዘልፈኒ ለዓለም ዓለም ንበልድ ውልነ በጥበብ እግዚአብሔር ጸሎተ ሃይማኖት ነአምን ባዶ አምላክ ኩሉ ሰማያት ወምድር ዘያስተርኢ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚአብሔር አምናምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልደ አብ ዋህድ ወናምን ካብ ብርሃን ዝተረኽበ ብርሃን ካብ ሓቀኛ አምላኽ ዝተረኽበ አምላኽ ዝተወለደ እምበር ፍጡር ዘይኮነ በመለኮቱ ምሳብ ማዕረ ዝኾነ ኩሉ ብውእቱ ዝተፈጥረ ብዘይቅቡልና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ ምእንታና ምእንተ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ሥጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምንታና ተሰብለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታን ተፈልዩ ተንሥአ ብኽብሪ ኣብ ሰማይ ዐረገ ኣብ የማን ኣቦ ተቐመጠ ከም ብሓድሽ ንሕያዋንን ንሙታንን ክፈርድ ብኽብሪ መጺኡ ንመንግሥቱን መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ተዛራረዩ ልዕሊ ኩሉ ሐዋርያት ጉባኤ ዝኾነ ብሓንቲ ቅድስት ቤተ ክርስቲያን ንኣምን ንሕድገት ኃጢአት ንጥምቀት ንኣምን ትንሣኤ ሙታን ንዘለዓለም ዓለም ዝመጽእ ሕይወትን ተስፋ ንገብር ትንሣኤ ሙታን ካብ ቁርባን ይቀበል ንጹህ ዘይኮነ ግና ኣይቀበል ሰይጣንን ሰራዊትን ዝተላለዎ መለኮታዊ ሓዊ ከይነድድ ኣብ ልቡ ቂምን በቐልን ካል ሓሳብን ዘለዎ ናይ ዝሙት ሓሳብን ዘለዎ ኣይቕረብ ኢደይ ካብ ስጋው ርስሓት ከም ዘንጻኹ ከምኡ ድማ ካብ ናትኩም ሓጢኣት ንጹህ እየ
ደፊርኩም ኣብ ናይ ክርስቶስ ስጋን ደምን እንተቐረብኩም ካብ ምቕባልኩም ሓላፍነት የብለይን ሓጢኣትኩም ኣብ ገዛ ርእስኹም እዩ ዝምለስ እምበር ብንጽህና ኮይንኩም እንተዘይቆረብኩም ኣነ ካብ ሓጢኣትኩም ንጹህ እየ ነዚ ናይ ጃሃንጫ ዝተስተሓጨረ ወይ ዝሰሓቕን ዝተዛረበን ወይ ከዓ ብኽፍኣት ኣብ ውሽጢ ቤተ ክርስቲያን ዝቖመ እንተሎ ንድወይታና ኢየሱስ ክርስቶስ ከም ዘቐጥዖን ኣብ ልዕሊኡ ከም ዘሽካዕለለን ይረዳእ ኣብቲ ናይ በረኸት መርጀም ኣብቲ ናይ ሕጃት ሓጢኣት እውን ካብ እግዚኣብሔር ጀሃነመ እሳት ክቕበል እዩ ኦ ጎይታይን ኣምላኸይን ግባር ስርዓትን ወሃብ ሰላምን ፍቕርን ክፉእ ሕልናን ቂምን ብቐልን ስጋዊ ርስሓትን ፍትወትን ኣድሐቐለይ ፍቕርን ሰላምን ዘለዎ ዘመን ብሰናይ ናብርኦም ብዘስመሩኻ ቅዱሳን ኣገልገልትኻ ክጽምበር እውን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋናን ዘለኣለም ዓለም ንዓኻ እዩ እሞ ንዓኻ ኸመስግኑ ንኹሉ ህዝብኻ ሓደ ዝገበርካዮም ንስኻ ኢኻ ተንስ እግዚአብሔር አብይ ዘላለም ዘለሃኮ ለሰብ እንበለ ሙስና ናይ ዘለኣለም ዓብ እግዚአብሔር ንሰብ ዘይጥፋእ ዝፈጠርካዮ ቀደም ብቕንዓት ሰይጣን ናብ ዓለም ዝኣተወ ሞት ብምምጻእ ወድኻ ጎይታናን መድሓኒትናን ኢየሱስ ክርስቶስ ዘጥፋእኻ ኣብ ሰማያ ዝተረኽበ ካብ ሰማያ ዝተረኽበ ሰላምካ ብኹላ ምድሪ መላእካያ ናይ ሰማያት ሰራዊት በኣኣ ከምዚ እናበሉ የመስግኑኻ ስብሓት ለእግዚአብሔር በሰማያት ለእግዚአብሔር በሰማያት ወሰላም በምድር ስምረቱ ለሰብ ወሰላም በምድር ስምረቱ ለሰብ ጎይታ ኣብ ልቢ ኩልና ስምረትካ ምላእ ካብ ኩሉ ርክሰትን ዕብዳና ንፃሃና ካብ ኩሉ ቂምን ቅንኣትን ካብ ኩሉ ሕሱን ምግባርን ሞት ካብ ተምፅእ ምዝካር እከይና ንፃሃና ንኩልና መንፈሳዊ መሰዓዓም ንሓድሕድና ክንሰዓዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ታሜሁ በበይናቲክሙ በአም ቅድሳት አምላክነ የረስየነ ድልዋን ከመንታባም በበይናቲን በአምሃ ቅድሳት
ኃጢአት ይቅር በሉልና ይቅረ እናተባሃልኩም መምስ ጎረባብትኹም ሰላምታ ተለዋወጡ። ብዘይ ፍርዲ ካብ ውህበትካን ቅበል ሃበና ንሳውን ሞት ዘይብላ ሰማያዊት እያ ብጎይታና ኢየሱስ ክርስቶስ ብሱስ መንፈስ ቅዱስን ክብርን ስልጣንን ብኡ ዘለካሎም ኩሉ ሰዓት ንዘለኣለም ዓለም አሜን። ቅዱስ ዮሐንስ አፈወርቅ ዝደረሶ ናይ ቁርባን ምስጋና ጸሎቱን በረኸቱን ምስ ርእሰ ሊቃነ ጳጳስና ነፍሱ ክዕርፍን ምስ ብፁዕ ጳጳስና አባ መቃርዮስን ብፁዕ ጳጳስና አባ ሽኖዳን ምስ ኩሎም ህዝበ ክርስቲያንን ሃገርና ኤርትራውን ብረድኤት ንዘለኣለም ዓለም ይሓልወልና። እግዚአብሔር ምስለ ኩልክሙ ምስለ መንፈስከ ለአምላክነ አልባቢክሙ ብና ሀበ እግዚአብሔር አምላክና ለይኩን ህሊናችሙ በሰማይ ሃሎ ልበክሙ አይምሩ ሀበ ዘትቀውሙ ወስምዑ ቃለ ጽድቅ ወአጽምዑ ዜና ሰናየ ናሁ ንዜኑ ህላዌሁ ለብ ዘሃሎ እምቅድመ ይትፈጠር ዓለም ወይሄሉ እስከ ለዓለም። እንሆ ዓለም ከይተፈጥረ ዝነበረን ዘሎን ዝነብርን ናይ ኣብ ህላዊኡ ነዘንቱ ቅድሚኡ የልቦን ድሕሪኡ እውን የልቦን ከምኡ የልቦን ንሱ ከመይ ምዃኑ ዝፈልጥ የልቦን ንሱ ቅድሚ ኩሉ ዝነበረ እዩ። ሰማያት ከይተረበ ገጽ ምድሪ ከይተራእየ እምባታት ከይቆሙ ንውሓት ኣየራት ከይተራሕወ ብህልውናኡ ህልው እዩ። ቃላያት ከይዓመቑ ወሓዝቲ ኣፍላክ ጃሕጃሕ ከይበሉ ብባህሪኡ ህልው እዩ። ነፋሳት ከይነፈሱ ከለዉ መስመስታ መስመስ ከይበለ መባረቕቲ ከይተመልሱ ድምፂ ነጎድጓድ ከይተሰምዐ ግዝፊ ደመናት ከይተሓወሰ ብባህሪኡ ህልው እዩ። ብርሃናት ከይበርሁ ጸልማት ከይተጋህደ ብርሃን መዓልቲ ከይበረሀ ለይቲ እውን ከይጸልመተ ብባህሪኡ ህልው እዩ። ፀሓይ ብንውሓት መዓልቲ ከይገዝአት ወርሒ እውን ብንውሓት ለይቲ ከይመለኸት ብባህሪኡ ህልው እዩ። ከዋኸብቲ ብልጭልጭ ከይበሉ መናፍስቲ ከይተናቓነቑ መላእኽቲ ከይተፈጥሩ ብባህሪኡ ህልው እዩ። ቅድሚ ነባቢት ነፍስን
ቅድሚ መዋቲት ስጋን ቅድሚ ኩሉ ኣብ ታሕቲ ዘሎን ኣብ ላዕሊ ዘሎን ሕቡእን ክሱትን ፍጥረት ብባህሪኡ ህልው እዩ ቅድሚ ግዜን ሰዓትን ቅድሚ ለይትን መዓልትን ቅድሚ ኣዋርሕን መዓልታትን ቅድሚ መዋእልን ዘመናትን ብባህሪኡ ህልው እዩ ምስጋንኡ ናይ ገዛ ርእሱ ውዳሴኡ እውን ካብ ባዕሉ እዩ ሃብቲ ጸጉኡ እውን ሙሉእን ፍጹምን እዩ እምበኣርከስ በቲ ብኣና ዝተፈልጠ ዘይቆፀርን ዘይስፈርን ህያውነቱ ነዘንቱ ብምኽሪ ርጉም ተመን ትእዛዝ ምስ ኣፍረስና ኣብታ ናይ ደስታ ገነት ካብ ጥፍኣት ወፃና ካብ ህይወት ናብ ሞት ካብ ሓርነት ናብ ባርነት ካብ ትሕቲ ኣርዑት ሓጢኣት ተገዛእና ንሱ ግና ንዓና ንፍጥረቱ ኣይሓደገናን ሸለልውን ኣይበለልናን ከምቲ ዝበደልናዮ ኣይተቐየመናን ብሓጢኣትና ፈጺምና ክንጠፍእኻ ኣይሓደገናን እኳ ደኣ ኣፍቀረናን መሓረና ራህራሃልናን ካብ ኢድቲ ዝገዝኣና እውን ኣናገፈና ነብኡ መልኣኽ ምኽሩ የማናይ ኢዱን ሓይሉን ጥበቡን ተበጃውን መድሓንን ዝኾነ ወዱ ለኣኸልና ካብዚ ዓለም እዚ ዝደለዮ ዘበለ ኩሉ ብኡ ፈጠረ ነቶም ዝፈጠረ ዝሓረዮም ንዓቶም ፀውዖም ነቶም ፀውዖም ንዓታቶም ኣፍቀረ ነቶም ዝፀውዖም ንዓቶም እውን ብኣቶም ኣኽበረ ነቶም ዘኽበሮም ንዓቶም ኣጽደቐ ነቶም ዘጽደቖም እውን ክብሪ ወዱ ክኾኑ ንዓቶም ሰርዐ ብኡ ኸዓ ካብታ ምብትታንን ናብታ እትዓቢ እምነት ኣከበና ንዕኡ እርኑባት ህዝቢ ገበረና ንምዝጋንኡ ኸዓ ናብኡ ኣቕረበና ኣብ ቅድሚኡ ህያዋንን ምዉታንን መዘከርትኦም ምእንቲ ክኸውን ናይ ነብሲ ወከፍ ኣስማትና ኣብ መጽሓፍ ህይወት ፀሓፈ በእንተ ብፁዕ ወቅዱስ አባ እንጦንዮስ ሰማዕት ከመ ያዕርፍ ነፍሶ በሰላም ወይሲም ለነ ሂየንቲሁ ኖላዊ ዋጫቢ እንዲበ መንበሩ ወብፁዓን ጳጳሳቲነ አባ መቃርዮስ ወአባ ሲኖዳ እንዘያክውዙ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቁራት ክርስቲያን ዝኾነ ህዝብኻ በረኸት ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባልና ንኣኽ ናይ ቅዱስ ቤተ ክርስቲያን ኣመ ናይ ቅዱስ ቤተ ክርስቲያንካ ኣብ ደገታት ምሕረትን ብሃይማኖትን ከም ዝረሓቡ ግበረልና እምነት ቅዱስ ስላሴ ይኸውን ክሳዕ መወዳእ ሰዓት ስንፋስ ፈጽመልና ኦ ጎይታ ኢየሱስ ክርስቶስን ዝሓመሙ ህዝብኻ ብፅሓዮ እሞ ፈውሶም መገሻን ዝኸዱ ኣቦታትናን ኣዴታትናን ኣሕዋትናን ሓትናን ብቅድም ኣገድም ረሓዮሞ ብሰላምን ብጥዕናን ነናቦቶኦም ንምለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይ ዝዓመት እዚኣ ፍረ ምድሩን ባርኽ ኣብ ገጽ ምድርኻ ዘወትር ሓጎስን ተድላን ግበረልና ሰላምካ ጽናዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽንዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያን ካኑ ዝእከቡ ሊቃውንቲ ቤተ ክርስቲያን ሰላም ሃብ
وأملاخنا نفسه كبب السمام أبقى محيالات زغون سلام أبزحلهم بقونا حيمانة كوينهم زمسون زعرفون نبسات أبوتاتنا ناديتاتنا حواتنا نحاتنا نعرف وقويتا نبسات أكبرتكو عيماتك قبر كريستوس ولا تتمكات أبرها صيون إلسابية تعرف جاء كريستوس أملاخنا أبي يرساليم سامها وتواقهم كخفلهم بعطام بقربان بويني بمرم بماراتي بمبراهتي بمقارجة بمصحفة رابات بأقوح بيت مقدس نسحال يبارخ او كريستوس أملاخنا محريات نمركب أبزمسانات أكيوم زلو كلهم رح رحلهم أبقر مفرين مدن قص المنبركة مصوات نزقرب لك كلهم تقبل لهم نتجن نغسب النات كل عقوس بسونو معسر تتأثرون أبسداتنا أمركون زلون بمرين مجزات تتحزن او أملاخنا بمحرات كادحنهم او ممرنا إيسوس كريستوس نباخ أب نسأل يلو جزيا كن ذكرهم نزعززنا أب سماويت من قصة ذكرهم نعين حتياتنا باريخهم ذكرني او قويت حزب قادحن السخام بارخ نزال على محل ومن عبي يومين مرموكسيو وتسالومو لا لكان باباسات ويبيسكوبوسات كساوست ودياقونات وكلهم حزب كريستيان أنا كمي كمز ورد نخمي كمز تولد نزنتو ألونا كبابو خيوة كاب هلاويو خيتفلي ورد خاب سلسنتو خيتفلي مسا كاب حدنتو كيتنسأل ورد كاب منبرو كي زنبلا أب مهتسان حدرا إلا زنبرو تنسي أب كله ملؤن كله أب مهتسان تتنسى أب لعلي كي قدل أب مهتسان توسنا أب مدري كي توسخ دما تولد وستباهي ناسي بزي حاتيات فتصم سبكونا سبخت وانجيلو كم زستا كم زمسكرلو كم اكزيابير إنا قبرا كم باريات رأيه بوبو خبره بملاختي تمسجنا بدك سب تودس بعلو ببعلو تقدس ناي كبرو مسجانا سماين مدرن ملأ نحناون بلبنا أين عرفن قدوس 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 النابلنا ناي كبرو مسجانا كل ساعنا مسجد ቅዱስ ቅዱስ ያይር ጸባኦት ፍጹም ምሉእ ሰማያት ወምድረ ቅድሳት ስብሐቲከ نسخة بأف كله التمسجان بحكي يسوع كريستوس قدوس يخان كلهم قدوسان وانبهيا والنتو قدوسان كخون هابهم نسخة زيت تأفئن زيت الوطن قدسنا يا عيني زي رأيو زي سمع بلبسبكا زيت حسبه እግዚአብሔር ነቶም ዘፍቅርዎ ዘዳለዎ ንቅዱሳን ደቀ መዛሙርቱን ንጹሐን ሐዋርያቱን ስርዓት ምስጢር ቁርባን አርአዮ አንስኦ
ቀሳውስት በተን ነውረ ዘይብለን ቅዱሳትን ብፁዓን አእዳው ህብስቲ አልዒሉ ሓዘ كم زنت تبعمان نامن ናብ ሰማይ ናበኸ ናበብኡ ጎይታ ኩሉን ልዕሊ ኩሉን ዝኾንካ እግዚኣብሔር ቀው ኢሉ ጠመተ ኣመስገነ ባረኸ ቀድ ቆሪሱ ንደቀ መዛሙርቱ በልዕ ሓቂ ዝኾነ ስጋይ እዚ እዩ ኢሉ ሃቦም ካብኡ ዝበልዐ ናይ ዘለኣለም ህይወት ኣለዎ ውሰዱ ኩልኹም ካብኡ ብልዑ ድማ በሎም آمين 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 نآمن ونتعمن نسبحك وزينا وأملاكنا وزدود وأمعنا نامن ከምኡኸነ ትጽዋዕን ወይንን ሓዊሱ ኣመስገነ ባረኸ ቀደሰን ደቀ መዛሙርቱ ድማ እዚ ናይ ብሓቂ መስተ ህይወት ደመ እዩ ካብኡ ዝሰተ ናይ ዘለኣለም ህይወት ኣለዎ ውሰዱ እንኩ ካብኡ ስተዩ እናበላሃቦ آمين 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 نعم دعمنا نسيبك ናኻትኩም ነቶም ብድሕሪኹም ዝመፅን እዚ ምልክት እዩ ክሳዕ ዝመፅእ ከዓ መዘከርታይ ከም ዝግበሩ ብስመይ ኣብ ዝተኣከብኩምሉ ግዜ ድማ ሞተይን ምትንስአይን ናብ ሰማይ ምዕራገይን ኣዘንቱ وتسعيك قدس نعم نرجتك وداقم مزعاتك نسبعك ونرجع منك نسلك ونحسبك ويزينا وأملاكنا እዞም ዝተኣከብና ንሕና እውን ነቲ ዘይሓምም ሕማሙ ነዘንቱ ነቲ ዘይመውት መቱ ነዘንቱ በታ ምስ ደቀ መዛሙርቱ ዝረፈቐላ ለይቲ በታ ለይቲ እቲኣ بفقاد أبون بناي جزارسون فقاد نفسو نموت وفية نتخلو زحز حزوو نتي جزاء خلو عسرو نتهيا ود أملاق عسرو نساتهم
ብቁጣዓ ጎተትዎ ንሱ ግና ብፍቕሪ ሰዓቦም ከምቲ ኣብ ቅድሚ መቐዝቱ ዘይዛረብ ሕያዋይ በጊዕ ደድሕሪኦም እናሰዓበ ከሎ ጎተትዎ። ነቲ ሊቃነ መላእኽቲ ብፍርሃትን ብርዓድን ዝቖሙሉ ኣብ መጋባእያ ደው ኣበልዎ። ነቲ ሓዳግ ሓጢኣት ሓጥእ በልዎ። ነቲ ኣብ ልዕሊ መኳንንቲ ዝፈርድ ፈረድዎ። ነቲ ንሱራፊኤል ዘውዲ ዝደፍአሎም ኣኽሊል እሾኽ ደፍኡሉ። ነቲ ንኪሩቤል ግርማ ዘልበሶም ንመላገፂ ቀይሕ ግምጃ ኣልበስዎ። ነቲ ኪሩቤል በኽናፍ ሓዊ ተሸፊኖም ዝኽወልሉ ንዕኡ እኩይ ባርያ ኢዱ ኣትሪሩ ገጹ ጸፍዖ። ነቲ ሰራዊት መላእኽቲ ብዓብዪ ስምባደ ዝሰግድሉ እናሽካዕለሉ ኣብ ቅድሚኡ ተንበርከኹ። ኣየ ከምዚ ዝበለ ትሕትና ከመይ ዝበለ ትሕትና እዩ! ከምዚ ዝበለ ትዕግስትኸ ከመይ ዝበለ ትዕግስቲ እዩ! ከምዚ ዝበለ ዓቕልኸ ከመይ ዝበለ ዓቕሊ እዩ! ኣየ ከምዚ ዝበለ ህያውነት ከመይ ዝበለ ህያውነት እዩ! ኣየ ፍቕሪ ክሳዕ ክንዲዚ ዝኣክል ንሰብ ምፍቃር ንወዲ ኣምላኽ ካብ መንበሩ ፍቕሪ ሰሓቦ ክሳዕ ሞት ከዓ ኣብፅሖ። ነቲ ኣበሳ ዘይብሉ ከም ኣበሰኛ ስቐልዎ። ነቲ ህያውነት ዝፈጠረ ምስ ገበነኛታት ቀጸርዎ። ኣየ እተን ኣዳም ዝፈጠራ ኣዳው ብሽንካር ኣብ መስቀል ተሸንከራ ተሰመራ። ኣየ እተን ኣብ ገነት ዝተመላለሳ ኣጋር ብሽንካር ኣብ መስቀል ተሰመራ። ኣየ እቲ ንኣዳም መንፈስ ህይወት ኡፍ ዝበለሉ ኣፍ ምስ ሓሙስ ዝተሓወሰ መፂ ዝሰተየ። ኣየ ናይ ወዲ መከርኡ ክዛረብ ዝኽእል ኣየናይ ልሳን ኣየናይ ከናፍር ኣየናይ ኣፍ እዩ! ናይ ፍቑር ወልድ መከራ ክንገር ከሎ ልቢ ይኽፈል ሕልና ይዓርብ ነብሲ ትርዕድ ስጋ ይደክም ዘይመውት ሞተ ንሞት ክስዕሮ ሞተ ንምውታት ከሕውዮም ሞተ ብድየዎ ወላሂዎ እለተፈድርዎ አማኑኤል አምላክና ኢየሱስ መድኃኒና ክርስቶስ ንጉሥና
ጻድቃን ሰባት ኣብ ዕንጨይቲ ኣውሪዶም ንመግነዚ ስግኡኻ ከርበን ጥዑም ሽቱን ንጹህ ዓለባን ኣምጽኡሉ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ ኦ ጐይታ ይቕረበለልና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ሰይቲ መስቀል ዝተሰቕለ ኦ ጐይታ ይቕረበለልና። ተዘከረ ሳልሳይ መዓልቲ ነፍሱ ብስጉኡ ኣዋሃዳ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታት ተንሥአ ናብ ሰማያት ምስጋና ዓረገ ኣብ የማን ኣቦ ተቐመጠ ኣብ ሕያዋን ሙታንን ክፈርድ ብሓድሽ ክመጽእ ምስጋናና ምስጋና ንወልድ ምስጋና ንመንፈስ ቅዱስ ይኹን ሎምን ኩሉ ሰዓን ንዘለዓለም አሜን አሜን ይኹን ይኹነልና። ቅዱስ ስሉስ እግዚአብሔር ይቕረበለልና። ካብ ሙታት ብዘይ ጥፍኣት ፈጺሙ ተንሥአ ካብ ባርነት ሓጢኣት ሓር ኣውፃና በታ ስጋቲኣ ድማ ብሓይሊ መለኮቱ ናብ ሰማያት ናብ ጥንቲ ህላዊኡ ዓረገ። ኣድን ዋርስ ድሙር ቅድመ እግዚአብሔር ኦ ጐይታ ንልምነካ ንማልደካን ኣሎና ከምቲ ኣብ ልዕሊ ቅዱሳን ደቀ መዛሙርትኻን ንጹሓን ሃዋርያትካን ቅዱስ መንፈስካ ዝሰደድካ ከምኡ ከዓ ነብስናን ስጋናን መንፈስናን ዝቅድስ ቅዱስ መንፈስካ ሰደደልና። ብኡ ካብ ኩሉ ሓጢኣትና ንጹሓን ክንከውን ምስጢረ መለኮትካ ንምቕባል ከዓ ክንቀርብን ከመይ መንግስትን ሓይልን ምስጋናን ንዘለዓለም ናትካ እዩ። ነቲ ዓለም ክትቅበሎ ዘይትኽእል ቅዱስ መንፈስካ ክትሰደልና ምስ ኣቦታትና ቅዱሳን ሃዋርያት ዝኣተኻዮ ቃል ኪዳንካ ዘክር። ኣብ ሰማያት ዘለኻ ኣቦና ስምካ ይቀደስ መንግስትኻ ትምጻእ እናበልና ክንጽዋዓካ ምሂርካና ኢኻ። እዚ መንፈስ ቅዱስ እዚ ዘይምርመርን ጉድለት ዘይብሉን እዩ እሞ ኣብ ልዑል ሰማያት ካብ ልዑል ሰማያት ይምጻ ነዚ ሕብስቲ ዝኻ ይባርኽ ነዚ ጽዋ እዚ እውን ይቀድስ ነዚ ሕብስቲ እዚ ምስ መሕወይ ስጋ ሓደ ይግበሮ ከምኡ እውን ነዚ ጽዋ እዚ ምእንቲ ሕድገት ሓጢኣት ደምካ ሓደ ግበሮ። አሜን። እግዚኦ መሐረነ እግዚኦ መሐረነ እግዚኦ ተሳሃለነ በኩሉን ልቤ ናስተብቁኦ ለእግዚአብሔር አምላክነ
ህብረተ መንፈስ ቅዱስ ሰናየ ከመ ይጸድወነ በከመ አሎ ብስዝን እዚ ምዝ ወይኒ እዝን ሓደ ይኹን ንኽብርን ካብ ሓጢኣት ንምንጻህን ንትንሣኤ ሙታን ንርስቲ መንግስቲ ሰማያትን ህይወትን ዘለዓለምን ይኹን በቲ ናትካ ዝኾነ መንፈስ ቅዱስ ሃበነ ሃበነ ንይበር በዘዚአከ መንፈስ ወፈውሰና በዝቱ ጵርስፎራ ከመ ብከነ ኩሉ ዓለም ዘለኩሉ ዓለም ወለዓለመ ዓለም ብሩክ ስሙ ለእግዚአብሔር ስሙ ለእግዚአብሔር ወብሩክ ዘይመጽእ በስመ እግዚአብሔር ወይትባረክ ስመ ስብሐቲሁ ለይኩን ብሩከ ለይኩን ጸጋ መንፈስ ቅዱስ ላዕሌነ መንፈስ ቅዱስ ላዕሌነ
دقيمنا خم بحدش كل نزحز እግዚአብሔር አቦ ጎይታናን መድኃኒናን ኢየሱስ ክርስቶስ ንልምን አሎና አየዝ ምስጢር እዚ ዘይምርመርን ዘይትርጎምን እዩ ስሙ መን እዩ ስም አቦኡ ኸመን እዩ ሃገሩ ኸአበይ እዩ ዝነብረሉ ስፍራ ዝፈልጥ ከመን እዩ ሓሳብ ልቢ አዕሚቁ ሓሲቡ ምኽንያት ነገሩ ክረክብን ቀዳማይን ዳሕራይን ከዘንቱ ዝኽእል ክነግር ኣይክእልን እዩ ክንሰምዖ ብንኽእሎ መጠን ንሱ ባዕሉ ብዛዕባ አቦኡ ገዛ ርእሱን ኣዘንተወልና ነዚ ካባና ዝወሰዶ ስጋ ብምልባስ ናብዚ ዓለም እዚ ዝመፀ መድሓኒና ብሓቂ ንሱ እዩ ንህይወት ኩሉ ዓለም ኣብ ቀራንዮ ከም ዝተሰውአ እዚ ንሕና ንድሕነትና ንስውኦ ዘለናኻ ንሱ እዩ እዚ ሕብስቲ እዚ ከምዚ ትርእይዎ ዘለኹም ዝበሰለን ዝደረቐን ዝድህሰስን ዝልከፍን ምድራዊ ሕብስቲ ዘይጠቅም ኣይኮነን እንታይ ደኣ እሾኽ ሓጢአት ዘንድድ መለኮታዊ ሓዊ እዩ ንዓመፅቲ ዝበልዕ በላዒ ሓዊ ንሓጣኣን ዘንድድ ውዑይ ማይ እዩ ኣንቱም ኣሕዋተይ ምእመናን ኣስተውዕሉ ገዛ ርእስኹም መርምሩ ተጠንቀቁ ካባና ገለ ብስጉኡ ነውሪ ብነብሱ ከዓ ሓጢአት ዘለዎ ሰብ እንተሎ ይከልከል ኣይምፃ ገለ ካባና ኣብ ልቡ ቂም ዘለዎ ሰብ እንተሎ ድማ ይፈለ ኣብዚ ኣይቁም እቲ ነብሱን ስጉኡን ዘንፀሀ ግና ንኡድ እዩ እሞ ይምፃ ይቀበል እግዚአብሔር አምላኽና መሐሪ እሞ ምእንተ ሓጢአቱ ይለምን እስመ መሐሪ ውእቱ እግዚአብሔር አምላክና
ምሕረት እግዚአብሔር ካብ መጀመርታ ዓለም ጀሚሩ ክሳብ መወዳእታ ዓለም እዩ። እንሆ ምሕረት እግዚአብሔር ከዓ ነቲ ሓጢአት ዓለም ዘርሒቕ ሓደ ወዱ ብምልኣኹ እዩ። ካህናት ኩሉ ማእሰርቲ ሓጢአት ክፈትሑ ልሳን እሳት ዝሃበ እግዚአብሔር ምሕረቱ እዚ እዩ። ሕጂ ድማ እግዚአብሔር አምላኽና ሰማያዊ አቦና ካብ ማእሰርቲ ሞት ፍትሐና ሰራዊ መላእክቲሁ ለመድኃኔ ዓለም ይቀውሙ ቅድሜሁ ለመድኃኔ ዓለም ወይክያል ለመድኃኔ ዓለም ሥጋሁ ወደሙ ለመድኃኔ መኳንን እለትቀውሙ አትዞርሰድሙ እወ ክሕደገልኩም ሕደጉ ይቕረ ክብለልኩም ይቕረበሉ እወ ናብ ጥፍኣት ከይተኣትዉ ጸልዩ ጥፍኣት ከዓ ኣብ ሰብነትካ ነውረ ሓጢአት ከለካ ስጉኡ ብድፍረት ምቕባል ደሙ ብዘይ ምፍራ ምስታይ እዩ። ሕጂኻ ብንጹህ ልብን ብትሑት ነፍስን ብጽሩይ ስጋን ናብ መድሓኒት ንቕረብ ንዕኡ ንስገድን ንገዛእዮ ስግዱ ለእግዚአብሔር በፍርሃት ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስ ነብስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒኻ ኣብ ርዛኸው እዚኣ ንቤተ ክርስቲያነይ ካህንፃየ ናይ ስእላፍ ደገታት ከጥፈዋን ከናውፅዋና ይኽእሉን እዮም መፍትሒ መንግስቲ ሰማያት ንዓኻ ክበካየ
أمدر تأسر كايو بسماي تأسر كوني وأمدر فتح قادما بسماي تفتح كوني جبل كاين السغايقة سبوتنا نستنبارت كا كلما بسمان بقال منفس قدوس تفتحوا الناس عزوة يخونو حتى انبر لنيام زغون كوبعي بقار باريخاهم بفتاتم زي فتاتم تبدلو أقويتانا زما قلقلتغا أبوتاتينا ديتاتينا حواتينا حتينا تنيخ حلو ومن تمات أنمن كما حتياتينا انبر لنيام زغون كون عيني تحط باريخا فتحان باب سلس قدوس آب ولد منفس قدوس زتفتحوا الناس عزوة يخونو حتى انبر لنيام زغون كوبعي بقال باريخاون زتفتح يخونو محارب على زمهرات مفكر سب زغون كاجيابي رملخنا نعلم حتيات الترق نايسبوتنا نسنبارت كان الصحام تقبلنا يزل عالم وتبهران كونا برهلهم أوغويتا كل حتياتا من حدا قلم نسغال ومفكر سبي خمو جيابي رملخنا بعد زمهرات معات كازر حق مهرات كاز بزح صادقنا عين باري خاطئة يسري لي نقول لهم سبوتنا نسنبارت كون كبرل نكمر جمنا دحنا أوغويتا بنزاربون بنسرحون بنحاسبون كلنا أخان تبدلنا كحدا قلنا سريلنا نحسيلنا يقرب لنا جابي رملخنا نسغال ومفكر سبي خم أوغويتا تفتحنا الناس أزوج أنا قبرنا نقول له زخان فتح يوم حتياتنا نزخون كون عين عقل قال خان فتحني أوغويتا أعرف نفس أبونا أنطونيوس أوغويتا نبصام باباساتنا بمكاريسنا باشنا دان ذكرهم أملاقنا نبزعمتات النوح زمانات بسركم سلام حلو ولنا أوغويتا نقولهم مرحة سبب سلطان بسركم سلام حلوهم أوغويتا نليك أنا باباساتين إبسكوباساتين غساوسن دياقوناتن أنا كنسيسن أنببتن مزمرانن دنا قلن منكوساتن رداءن طوارن نزيب لنزغتاماتن سبوتنا نسنا أرغوتن نساناتن أبزاق دسبة كريسيانكا قايمة منزلو وزبخان كلهم ذكر بمنت كرساساتنا عيام أقويتا بغنا حيمانات أني عمن زمات بوتاتنا نديتاتنا نحواتنا نحاتنا نذكرهم نفسهم من مسا أبراهام نساك أني أيكو بنان بر أقويتا نفساتا أقبرتي قايماتيك قبر كرسوس ولدت امكات أبراهات سيون يلسابيت نفس كلهم سماعتات إرترام مسا أبراهام نساك أني أيكو بنان برنا أناون كاب كل بدل مرقمن كاب قحدتن كاب حسخام محل موغازنا دحننا بقعدتن برخصتن مسكحت لو هيمانه من مسارماويان كم مسنبارا دحننا اوغويتا طببن حيلن لبن مسوعلن ايمرن هبنا كل ساعه كاب زفاتاتنا كل قبر سيطان كاب حجق ساعه العالم فصمنا كم نرح قبرنا اوغويتا فقار كان دليت كان كل ساعه كم بصمها بنا سمناوين مش كلهم كل ساعه سمايتاتنا من كسه سمايات ام صحفي وصحفلنا بغويتانا إياس كريستوس مسؤولس منفس قدسن مسجانان سلطان بوزلك لمن كل ساعة نزل عالم عالم نصر ቅድሳት ለቅዱሳን አሐዱ አብ ቅዱስ አሐዱ ወልድ ቅዱስ አሐዱ ውእቱ መንፈስ እግዚአብሔር ምስለ ኩልክሙ ምስለ መንፈስ Oh
ማረነ ክርስቶስ እግዚኦ መሐረነ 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 እግዚኦ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ
لوي استنسها እግዚአብሔር አምላኽና ንስሓ ዘለዎ ህዝብኻ ተመልከት ከም መጠን ዕቤት ለውሃትካ ይቕረበለሎም ካብ ኩሉ እከይ ከኣሰውሮምን ሓልዎምን ዝቐደመ ኣበስኦም ብሰላም ይቕረልካ ነብሶም በጃኹኖም ናብ ቅድስት ቤተ ክርስቲያንካ ጸንብሮም ብሓደ ወድኻ ጎይታና ኢየሱስ ክርስቶስ ብመጎሱን ምሕረቱን ምስኡንስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎሞን ኩሉ ሰዓን ዘለዓለም ኣለ ተንስኡ ለጸሎት ተሳለነ ሰላም ለኩልክሙ ስለ መንፈስከ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ እዩ ኣሚኖም ካብኡ ንዝቕበሉ ንህይወትን መድሓኒትን ስሬት ሓጢኣትን ዝውሃብ እዩ እዚ ናይ ብሓቂ ናይ ጎይታና መድሓኒናን ኢየሱስ ክርስቶስ ክቡር ደም እዩ ኣሚኖም ንዝቕበሉ ንህይወትን መድሓኒትን ስሬት ሓጢኣትን ዝውሃብ እዩ እዚ ናይ ኣማኑኤል ኣምላኽና ናይ ብሓቂ ስጉኡን ደሙን እዩ አሜን ኣመን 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 እመን እውን ክሳዕ ዳሕረይቲ ስንፋስ እዚ ናይ ጎይታናን ኣምላኽና መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስት እግዝእትነ ማርያም ዝወሰዶ ምስ መለኮቱ ሓደ ዝገበሮ ስጉኡን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍልላይን ምልዋጥን ብዘመን ጴንጠናዊ ጲላጦስ ብሰናይ ምስክርነት ሰማዕቲ ዝኾነ ምእንታና ምእንቲ ህይወት ኩልና ኣሕሊፉ ዝሃቦ እዩ ኣመን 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 እመን እውን መለኮቱ ካብቲ ስቢቱ ከቶ ሓንቲ ሰዓት ወይ ቅፅበት ዓይኒ ከምዘይፈለየ እመን ካብኡ ብእምነት ዝቕበሉ ህይወትን መድሓኒትን ሕድገት ሓጢኣትን ክኸውን ምእንታና ኣሕሊፉ ሃቦ ኣመን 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 እመን እውን እዚ ናይ ጎይታናን መድሓኒናን ኢየሱስ ክርስቶስ ስጉኡን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግብኦ እዩ ብስለዋ መሕወይ ሰማያዊ ኣቦን ምስ መሕወይ መንፈስ ቅዱስን ሎምን ኩሉ ሰዓት ንዘለኣለም ኣለ አሜን እግዚአብሔር አምላኸይ ባህ ዘብለካ መስዋዕቲ ስጋ ወድኻ እንሆ ሓደ ወድኻ ምንታይ መይቲ እሞ በዚ ኩሉ ኃጢአተይ ኣናሕስየለይ እንሆ ቀራንዮ ዝፈሰሰ ንጹህ ደም ወድኻ እንታይ ተርዓሎ እዚ ዝዛረብ ደም ናይ ባርያኻ ኃጢአት ዘስተስሪኹ ምእንቲ ደሙ ተቐበለለይ ከመይ ፍቁር ወድኻ ምእንቲ ኸስምረካ ኩናትን ሽንካርን ተቐቢል እዩ ዝደሓንኩን ሰይጣን ኣብ ውሽጢ ልበይ ኣትዩ ብመንትጉ ወጊኒ እሞ ኦ ጎይታ ንሱ ጽኑዕ ፈሳሲ ስለ ዝኾን ምሕረትካ ሃበኒ ብምኽንያት ሓጢኣት ከቲሉኒ እዩ ካብ ህይወተይ ካባኻ ክፈሊ ንዓይ ንምስሓት ካብ ዘይጸግብ ደፋር ሰይጣን ኣድሕነኒ ኦ ጎይታ ንስኻ ንጉሰይን ኣምላኸይን መድሓኒን ኢኻ እሞ ንዓይ ንባርያኻ ቁስሊ ነፍሰይን ስጋይን አንቅጸለይ ኦ ጎይታ ኢየሱስ ክርስቶስ ብሓጢኣት ተተስዐ ሰብነተይ ክትሓድር ዝግባአና ኣይኮንኩን ኣነ ቖጢዕካየ ኣብ ቅድሜኻ እውን ክፉእ ስራሕ ሰሪሐ እሞ ባርያኻን ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዛትካ ብምፍራስ ኣርስሐ ገለ ሰናይ ግብሪ የብለይ እንተኾነ ንዓይ ብምፍጣርካ ምእንቲ ምድሓነይ ሰብ ስለ ዝኾንካ ምእንቲ ክቡር መስቀልካን መሕወይ ስለ ዝኾነ ሞትካን ሳልሰይቲ መዓልቲ ምትንሳኻን ኦ ጎይታ ኩሉ በደልን መርገምን ካብ ኩሉ ርኽሰትን ከተንሳኒ እልምነካን ምሕፀነካን ኣለኹ ነዚ ስጋኻን ደምካን ምስተቐበል ንመውቀስን ንመፍረድና ይኹነኒ መሓረኒ ደኣ ይቕረበለለይ ኦ ህይወት ዓለም ብኡ ስርየት ሓጢኣተይን ድሕነት ነፍሰይን ሃበኒ
بخلت وجن دنجل بزخونة ولادتك بنا يوحنس لمان منوانون بصلاة كلهم قدسان بخلهم سناي تقادل تسماتات صادقان كساع زلالم عالم آمين. مستوى سمعت حولك يسوع ወወልድ ወመንፈስ ቅዱስ አሐዱ አምላክ አሜን። ሃይማኖተ አበው ዘአክርስቶሎስ ምዕራፍ 113 ካብ ጥቕዲ ሓደ ካብ ናይ አንጾኪያ ሊቀ ጳጳሳት አቡነ ዮሐንስ አባ አክርስቶሎስ ናይ እስክንድርያ ሊቀ ጳጳሳት ብዛዕባ ሃይማኖት ካብ ዝለኣኹ መልእኽቲ ብኣካላት ሰለስተ ድገጽ ሰለስተ ብመለኮት ሓደ ብዝኾኑ በአብን ወልድን መንፈስ ቅዱስን እናአምን ንኹሉ ግብሪ ማዕረ ቅዱሳን እዮም። ሓንቲ ምስጋና ይመስግኑ ሓንቲ ስግደት ከዓ ይሰግደሎም። ግሩማንን ልዑላንን እዮም። ምስጋና ማዕረ እዮም። ዘይፈጥሩን ዘይተገብሩን እዮም። ጥንቲ ብቅድምና ዝነበሩ ብማዕረግ ክብሪ ማዕረ ዝኾኑ ንዝርአን ንዘይርአን ዝድህሰስን ዘይድህሰስን ኩሉ ፍጥረት ዝፈጠሩ እዮም። ብኣካል ፍሉያት ብህላዊ መለኮት ብሓይሊ ብስልጣን ሓደ እዮም። ካብ ክፍልን ካብ ቁፅርን ውፃኣን እዮም። ቅዱስ ባስልዮስ ነዚ ስጋ ሓዊ ዝኾነ ኣታ ሓወይ ሓድነት ብምፍልላይ ብሓድነት ክንብል ከለና ኣይትገረም ከምዚ ዝበሎ እዩ። እዚ ግብሪ እዚ ካብ ልቦና ሰብ ርሑቕ ካብ ሕልና ድማ ረሓቂ እዩ። ከመይ ሓድነት ብምፍልላይ ብሓድነት ኣሎ እሞ ሓደ ህላዊ እዮም። ብቃልን ብግብርን ድማ ሓደ እዮም። ብሓደ መለኮት ብምኽሪ ብዕብየት ብከኣልነት ብምስጋና ሓደ እዮም። ስለዚ ብቅድስቲ ሥላሴ ንኣምን ንሳቶም ከዓ አብን ወልድን ቅዱስን መንፈስ ቅዱስን እዮም። ነቲ ከሓዲ ሰባልዮስ ኣይንምሰሎ ብዛዕባ ቅድስቲ ሥላሴ ብዛዕባ ተዋህዶን ምክፍፋልን ንብዘሎ ቃል ድማ ኣይንቀበሎ። ዳግም ኣማልኽቲ ካብ ምብዛሕ ዝተሓሉ ብፍላይ ድማ ካብ ዘረባ እቲ ጽልመት ልብን ሕልናን ካብ ዘረባ ኣይሁዳዊ ሰላቢዮስ ንተሓሎ። ንሱ ንቅድስቲ ሥላሴ ኣብ ሓደ ኣካል ሰለስተ ስማትን ጥራይ እዩ ዝሰርዖ። ሓደ ግዜ ኣብ ኢሉ ዝሰመዮ ዘመን ኣሎ። ወልዲ ጥራይ ኢሉ ዝሰመየሉ ግዜ እውን ኣሎ። መንፈስ ቅዱስ ጥራይ ኢሉ ዝሰመየሉ ግዜ እውን ኣሎ። ስለዚ እዚ ከሓዲ እዚ ንአብን ወልድን መንፈስ ቅዱስን ዝግብኦም ክብሪ ኣይሃቦምን እዩ። ጸሎቶምን በረኸቶምን ምስ ኩልና ህዝበ ክርስቲያን ይኹን አሜን። መንፈስ ቅዱስ በላኢ ለህብስቱ ወወይ
ሰበይም ልካህን ጸጋ መንፈስ ቅዱስ ፈኑ ማክለዛቲ ቅድስት ቤተክርስቲያን ወተጦሙ በቅጽበት አባላተ ክርስቶስ ይኩኑ ባይለ ወመንክርችኑ ሰላም ለክሙ ጻድቃን ወሰማዕት እለ አይረፍክሙ በሃይማኖት ዋያነ ዓለም አንትሙ ውስጡ ትግዛሉ ገነታሪ በኩሉ ሰዓት እንበል ንስሐ ሰላም ለክሙ ጻድቃነ ዛቲ ዕለት ኩልክሙ ኡድዋንስ በበአስማትክሙ ተዝክሩነ በጸሎትክሙ በእንተ ማርያም እሙ ተማይጸነ ለክርስቶስ ወደሙ እግዚኦ ኩነኔከ አባ ለሀገር ጽድቀከን ለወልደ ሀገር ሳሊለነ ማርያም ወልኪ ሳይሎ ጸልዩ በእንቲአነ ወበእንተ ኩሎሙ ክርስቲያን እለይቤሉነ የበሩ ተስካሮሙ በሰላም ወበፍቅር ኢየሱስ ክርስቶስ ሰብሑ ወዘምሩ ለእግዚእነ ኢየሱስ ክርስቶስ
በስማቲከ ወእየውለከ ዘገብር ዘዚአከ በተአምኖ ፄዋከ አብ ወእመን ስመከ በላዕሌነ እስመ ኃያል እኩት ወስቡሕ እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡሕ እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡሕ እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡሕ እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡሕ እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡሕ እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡሕ እስመ ኃያል አንተ ወለከ ስብሐት
ለዓለም ዓለም እኮት ወስቡሕ እስመ ኃያል አንተ ወለከ ስብሐት ለዓለመ ዓለም እኮት ወስቡሕ እስመ ኃያል አንተ ወለከ ስብሐት ለዓለመ ዓለም እኮት ወስቡሕ እስመ ኃያል አንተ ወለከ ስብሐት ለዓለመ ዓለም እኮት ወስቡሕ እስመ ኃያል ወለከ ስብሐት ለዓለመ ዓለም እስመ ኃያል እኩት ወስቡሕ እስመ ኃያል አንተ ወለከ ስብሐት ለዓለመ ዓለም ሥጋሁ ለእግዚእነ ኢየሱስ እኩት ወስቡሕ ይኩንቺ ለፈውሰ ሥጋ ወነፍስ እስመ ኃያል ወለከ ስብሐት ለዓለመ ዓለም እኮት ወስቡሕ እስመ ኃያል አንተ ወለከ ስብሐት ለዓለመ ዓለም እኮት እስመ ኃያል አንተ ወለከ ስብሐት ለዓለመ ዓለም
ቅዱስ ቅዱስ ስሉስ ዘይትነገር ሀበኒ ከመሳእ ለህይወት ዘንተ ስጋ ወደመ ዘንበለ ኩነኔ ሀበኒ ግበር ፍሬ ዘያሰምረከ ከማስተሪ በስብሐቲክ ወየውለከ ዘገብ ዘዚአከ ፈቃድ በተአምኖ እፄዋከ አበ ወእፄው መንግሥተከ ይትቀደስ እግዚኦ ስመከ በላዕሌነ እስመ ኃያል አንተ ወስቡሕ ወለከ ስብሐት ለዓለሙ ለእግዚአብሔር በቅዱሳኑ ሰብሕዎ በጽና ኃይሉ ሰብሕዎ በክህሎቱ ሰብሕዎ በከመ ብዝሃበዩ ሰብሕዎ በቃለ ቀን ሰብሕዎ በመዝሙሩ መሰንቆ ሰብሕዎ በከበሮ በትፍስሕ ሰብሕዎ በአውታሩ በእንዚራ ሰብሕዎ በጸናጽል ዘሰናይ ቃሉ ሰብሕዎ በጸናጽል ወበይባቤ ኩሉ ነፍሲ ይሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለሙ ወለዓለመ ዓለም። ነአትውቶ ለእግዚአብሔር ቅድሳቶ ነሲያነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ ኦነ ኔስ ሎኔት ማሐፀኔ እንዘ ንሴብሖ ለእግዚአብሔር አምላክነ ወንጉሰይን አምላኸይን ልዕለ ብለካ ኩሉ ሰዓት ሎምን ዘለዓለምን አቡነ ዘበሰማያት ተመጦ እምስዳሁ ቅዱስ ወእም ደሙ ክቡር ለክርስቶስ ኩሉ መዓልቲ ባርከካ ንስምካ እውን ምስጋና ቅርብ ንዘለዓለም ዓለም አቡነ ወ
ናይድ ይደልወነ ሸመንሳተፍ ምስጢረ ጅብርተ ወቅድስተ አበይ ምስጋና እግዚአብሔር ይዛረብ ስጋ ዝለበሰ ሁሉ ድማን ቅዱሱም የመስግን ዘለዓለም ዓለም አቡነ ዘበሰማያት ይትባረክ ጎይታ ቅድሚ ምስጋና ቅድስናኻ ክሳድ ስጋናን ነብስናን መንፈስናን ትሕት ንዝበሉ ሰቦትና ንስምባሮትካ ናብ ልማኖኦም ፅንበል ብበረኸት ሰማያውያን ሓያላት መላእኽትኻ ንዓቶም ንዓተንን ባርኽ ብኩሉ ምግባር ሰናይካ ምስኦም ኩን ምቕባል ቅዱስ ምስጢር ክሃቦም ንፍልጠትን ንምንቃሕን ካብ ኩሉ ክፉእ ነገር ንምዕራፍን ይኹነሎም ስግኦምን ነብሶምን መንፈሶምን ዝምግብ ይኹን ብጎይታና ኢየሱስ ክርስቶስ ሎሚ ዘሎካ ምስጋናን ጽንዓትን ምስኡን ምስ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ይእዜኒ ወዘልፈኒ ወለዓለመ ዓለም ዝበላዕናዮ ቅዱስ ስጋኻን ሰተናዮ ክቡር ደምካን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ከም ቃልካ ግበረልና ሓጢኣትና ደምሲሱ መወዳእታና ፀቢቑ ገጽካ መርኣይ ግበረልና እቶም ስጋኻ ዘይበላዕና ደምካ ዘይሰተና ዘለና ድማ ብጀካኡ ህይወትን ዘለዓለማውነትን ከም ዘየለ ፈሊጥና ተረዲእና ነዚ ዝሃብካና ዕድመ ንንስሓ ንቁርባን ክንበቕዓሉ ኣምላኽና ስኻ ሓግዘና እዚ እናኣትዎ ዘለና ዘመን ንሕና ንቕየረሉ በተሓሳስባና ንልወጠሉ ተኣዘዝናየ ንፍጽመሉ ዘመን ድማ ግበረልና ከም ዝበዚ ዕለት እዚ ነቲ ብየማንካ ተሰቕለ ሽፍታ ዘከርካዮ ንዓና ድማ ምስ መንግስትኻ ምስ መፅእ ተዘከረና ነብሳታ ኣግብርቲ ኳይማቲክ ገብረ ክርስቶስ ወለተ ጥምቀት ኣብርሃ ጽዮን ኤልሳቤጥ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ምጽናዕ ኸባኻ እሞ እስኻ ጻናና ዓልና ብሰማያት ትነብር ኣቦና ይትቀደስ መንግሥትኻ ትምጻእ فؤادك أنت السماء كم دما مدريو نعلت جيرانا لومي هبنا نحنا نبدلنا بدلون كنزح بدلنا بسانا حدقلنا ككل غفاتنا نبر وفتنا يتتون من قسن حيلن كبرن زلالنا تكايمين وبزت يا مريم ناي قدس جبريل ملاو سلامتا سلام لك بحلنا خدنجلي سقاخ والنجلي حتى እግዚአብሔር ጎይታ ሰራዊት ሰላም ለካ አለሁ ስኺኻ በንስቶት ረኸርስኹን ብሩህዩ ምልዕተ ጸጋ እግዚአብሔር ምሳኺ ወፍስቲ ደስ ይበልኪ ሓጢአትና ሓድገልና ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን እንዘ ብዙኃን ነምጾታ ዘመን ዘዚአሁ ነአምን ሞቶ ወንሴፎ ትንሣኤሁ ለእግዚ ክርስቶስ ዘይታተት ጸጋሁ መላያልየ አሃደ ይረስየነ
ሌሁ በአጽናፈ ዓለም ይተባ አሐዱ ሥጋሁ ኦ ክርስቶስ ደጋመ መስዋዕት አሃዱ ካህነ ወንጌል ሥጋከ ጊዜ ምስዋዕ ፈቃዱ ተስካረ ሞትከ ባሕሩ ለልበ ምእመናን ለላዱ ነፋስ ሕሊና መንፈሳዊ ሰው በይነ ፍባ ከመ ነበልባል ይትነሣ እምወገዱ ጊዜ ሰዋህብ ሰስዳድ እመልካ ስዳት ሁሉን ወደ ምድረ ወይን እንደመጠባይ ሁሉ ኢየሱስ ክርስቶስ ለስርየተ ኃጢአት ስሉ ንነሰ እግዚኦ በዓይነ ሃይማኖት ምሱን ፍጹመ ሥጋዌከ ንርእየው ብፁዓን ንሕነ እምኔሁ ዘአፈድፈድነ በንሰዋከ ለለዕለቱ ወንጠባከ ወበደምከ ንሐስብ ጌጋየ ወለከ ባለመጸለት ይደብሩ ተለንብረቶም በገዳም ለችደ እስራኤል ነሰለ ክርስቶስ ንበችለላ ሚሩ ሰባናስሚሩ ተከዘቱ ምስጢሩ ወግብረ ሞትከ ዘጾም ናሁ ማይከልየ ወማይከልየ ከስዩም ትምህርተ መለክ አላ ሥጋከ ወቀስተ ኪዳንከ ደም ኢየሱስ ክርስቶስ መስዋዕተ ሰላም በከመ ተገብረ ቀስተ ደመና አመታየ ዓለም ዝናመ ጀጋዬነ ይጹእ ከልጓ ስብሐት እስመ ኃያል አንተ ኩት ንሕናሰለ ክርስቶስ ቱፋነ ደም ወማዩ ኢነሃምን በዓለም ከመ ኢሃመ ባህርዩ ወለመነስአነ ሞት ዳግመ ናዩ ዘወሃብኮሙ ምስጢረ ቁርባን እንጌዳ በዕለተ ሐሙስ ለአርድእት እምድኅረ መይጽአ ይሁዳ በእደ ወልድከ ክርስቶስ እግዚአብሔር አጽናየ ፍዳ ሀበነ ንብላ ሥጋሁ ንብላ ኃጢአት ወእዳ ወደሞ ክቡር ምስለ ማይ ጻዕዳ ግነዩ ለእግዚአብሔር ወጸውዑ ስሙን ዘይትፈልጡሞ መናንያ ወትረበ ያርምሞ ተዘኪረክሙ በመልዕልተ መስቀል ቀዊሞ ብሶበ እንቲአነ ዘከአወ ደሞ እምልብክሙ በቀለ ዘተአትቱ ከመ ይድኅቅ አበሳክሙ ሰአልዎ ሎቱ እስመ መሐሪ አምላክ ወጻድቅ ባሕቲቱ ግነዩ ለእግዚአብሔር ወሀበ ማርያም ሰአሉ እንተ ይእቲ ስድራሁ ወንጽሕት አባሉ ህሊናክሙ ሰማየ ዘታልየሉ ከመ ትትባልሁ ምግባረ እከይኩ መሐረነ አምላክነ ወአቡነ በሉ ሎያ አቦ
ሰማያት ይትቀደስ ስምከ ስረይ ለነ ኩሎ አበሳነ ኢታብአነ ውስተ መንሱት እግዚኦ አድኅነነ እምዕለት እቼት ወባልሃነ እምኩሎ መንሱት كيت معالتن كان يدفع ساعات حلونا بسماعات نبر أبونا ስምከ ይቀደስ መንግሥትከ ትምጻእ ፈቃድከ ትኩን ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ንሕና ንዝበደሉና በደልኦም ከም ዝሓደግናሎም በደልና በሰና ካብ ኩሉ ክፉእ አድኅነና እምበር ናብ ፈተና ይተእትወና መንግሥትን ክብርን ንዘላለም ናትካ እሞ አሜን። ኦ እግዝእትየ ማርያም ናይ ቅዱስ ገብርኤል መልአክ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ለእግዚአብሔር ኮይንካ ሰራዊት ንስኺ ካብ ኣንስቲ ብርኽቲ ኢኺ ፍረ ከርሥኺ እውን ብሩኽ እዩ። ናብ ፍቁር ወድኺ ኢየሱስ ክርስቶስ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ሓዲርኩም? ደሓን ሓዲርኩም? ርኅሩሕ ፈጣሪና ክሳብ ሰዓት እዚ ብድሓነ ሰላም ዓቂቡ ኣብ ዙርያ መቕደሱ ንኣምልኾ ንጸሎት ንንስሓ ንኣምልኾ ንቅዱስ ቁርባን ክንጋባእ ቅዱስ ፈቃዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህር ምስጋና ይብፅሓዮ። እቶም ስራሕኹምን ግዜኹምን ኣወሃሂድኩም ኣወሃሂድክን ናይዚ ቅዱስ ዕለት በረኸትን ጸጋን ንምስታፍ ኣብ ዙርያ መቕደሱ ዝተጋባእኹም እንኳዕ ደሓን መጻእኹም። ከምኡውን ክትመፁ እንዳደለኹም ብራሕቂ ቦታ ብስራሕ ምኽንያት ብመጓዓዝያ ጸገም ብጥዕና ጸገም ክትመፁ ዘይከኣልኩም እንተኾነ ኣብዘት ዘለኹም ኮንኩም ነቲ ቅድስቲ ቤተ ክርስቲያን ትህቦ ኣገልግሎት ብኣንቃ ኣድዎን ብጥባኣትን ትከታተልዎ ዘለኹም ቅድስቲ ቤተ ክርስቲያን እቲ ብሕቡእ ዝርኢ እግዚኣብሔር እሴተ ጻድቃን ኣስበትሑታን ይኽፈልኩም ትብል። ንኹሎም በስ ሰዓት እዚ ኣብ ጸበባ ኣብ ጸገም ኣብ ሽግር ንዘለዉ ራህዋ ሰላም ቅሳነት ዕረፍቲ ሃቦም ኣብ ቤት ማእሰርቲ ንዘለዉ ሙፃእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስቲ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለዉ ደበሳ ቅዱሳን ይደብሶም። ንኹላህና ከዓ ዘስተውዕል ኣእምሮ ሂቡ መወዳእታና የጸብቐልና። ልበ ኣምላኽ ዳዊት ቃልካ ንእግረይ መብራህቲ ንመገደይ ከዓ ብርሃን እዩ። ምእንቲ እዚ ቅድስቲ ቤተ ክርስቲያን ክንሰምዖ ከነጽንዖ ክንነብረሉ ክንድሕነሉ ክንባረኸሉ ቅድስቲ ቤተ ክርስቲያን ሰሪዓቶ ኣቦና ኣብ ቅዳሴ ዘንበብዎ ቅዱስ ወንጌል ወንጌላዊ ቅዱስ ዮሐንስ ኣብ ዝጸሓፎ ምዕራፍ 12 ካብ 26 ክሳብ 35 እቲ ዘገልግለኒ ዘበለ ይስዓበኒ ኣብታ ኣነ ዘለኽዎ እቲ ዘገልግለኒ ከዓ ኣብኡ ክህሉ እዩ። ነቲ ዘገልግለኒ ዘበለ ከዓ ኣቦይ ከኽብሮ እዩ። ሕጅስ ነፍሰይ ተጨኒቓ ኣላ እንታይ እሞ ክብል እየ ኦ ኣቦ ካብዛ ሰዓት እዚኣ ኣድሕነኒ። ገና ምእንቲ ዝንድየ ናብዚ ሰዓት ዝመጻሕኩ ኣቦ ንስምካ ኣኽብሮ ሽዑ ካብ ሰማይ ኣነ ኣኽቢረዮ ኣለኹ ከም ብሓድሽ እውን ከኽብሮ እየ ዝብል ድምፂ መጸ። ሽዑ እቶም ኣብኡ ደው ኢሎም ዝነበሩ ህዝቢ እዚ ምስ ሰምዑ ነጉዲ እዩ በሉ እዩ። ገሊኦም ከዓ መልኣኽ እዩ ዝተዛረቦ በሉ እዩ። ኢየሱስ ከዓ ከምዚ ኢሉ መለሰሎም እዚ ድምፂ እዚ ምእንታኻትኩም እምበር ምእንታይ ኣይኮነን ዝመጸ። እዚ ዓለም እዚኣ ትፍረደሉ ሕጂ እዩ።
مسفن زعلم زيا زدربيلو حجي إيو أنا دما كان مدر العلم سبالكو نخلنا بايك سحبوه إذا زبالة بخمي زبالة أما وتاخموت كم زلوا كمل كتلهم إلو سلازي توم هزبي نحناس كريستوس نزل عالم كم زنبر كاب حق سمعنا نيرنا نسخادا خمي الكاخا ودسب العلك باليوتبل زلخا اتودسب تخنتوايو إلهم حاتتو شعو يسوس جنا نقرب معالتي برهان مساخو مالو سلازي سلمات كيركبكم ببرهان تملالسو مخنياتو تبسلمات زملالس نابز خدو ايفلتني بود زامن نايزل عالم هيوت اللاتو بلغويتا ندك مزامرتي سلقالاتو እግዚአብሔር ዝተመስገነ ይሁን እዝና ኢሎም ወንጌል በተስፋ ጀሚሩ ዘገልግለኒ ዘበለ ይስዓበኒ እቲ ዘገልግለኒ ኣብታ ኣነ ዘለኽዎ ክህሉ እዩ ኣብታ ኣነ ዘለኽዎ ተናይዘል ዓለም ክብሪ ክህሉ እዩ ነቲ ዘገልግለኒ ኣቦይ ከኽብሮ እዩ ክብሪ ንዝኽሪ ስሙ ይኹን ሐዋርያ ቅዱስ ጴጥሮስ نحنا كله قديفنا سعبنا كاس عسبنا انتاي دوموزنا انتاي واغانا انتاي لو حاتيتوين قويتانا نمدحنا نسكروسكوس كا توم أبز مدرزي مئنتاي أبو أد أحوات تحت ولود سواي سبيت زحدقة أبز مدرزي مئة خعبت مسدت أبتزمت سخاء زلاء لماوي هوات كريستوس ودك زابير كما تسخلو أو عسر تغلت منبر تقميتكم كتفرديهم سلازي عسبها مفلات واقاها مفلات سقاها مفلات نتتسرحون أجر كبير وننتخونه شجر زلوا وننتخونه تسأميم كاخت سقرو يخلك كاي سلازي تتسفى تزقل قل النزبلة يسعب النيل أبتا أنا زلخو تزقل قل النخاء أبو خهلي نتزقل قل النزبلة أبوي كخبرو إيو لومي مدهاني عالمي مدهاني عالم كن ذكر كلنا خاء أتي أمسك الزخفل لنا واقع إن ذكر له الناس تنتنلو مرقم لبيسو مرقمنا صيرو يو حرا أو سيرنايل سلازت درو سقلت كله تقويتنا إس كريستوس نتمهرتنا ندحنتنا سلازخونه حجي نفسي تجنق الله انتاي مخبليه او ابو كابزا ساعات زيا ادحنني جنا ما انت زندي نابز ساعات زبصح كويل كاب سمايات تسقيلو خدحننا اندحر كوين وريدوسي سلامنتاي غويتا اس كريستوس اذا صوا ازيا كاباي حلفايلو يصلي اذا صوا ازيا كاباي حلفا جن فقاد كامبر فقاد هي يكون ما انت زي امسيا جن نزاز وازيا كباي يحلف فايل سلازي كل جزيه كنصلي خلنا كاب كل فتنا كاب كل مكره ادهننا بؤخ نحلف فقاد كان تدا خوينو جن نتمكرا نسغرلو صقا هبنا نتمكرا نسعرلو حيلي هبنا كاب كل خفو ادهننا جن فقاد كامبر فقادنا ايخون كاب كل خفو ادحننا بتفتنا نحلف فقاد كان تخوين خا نعوز خون صقا هبن بتفتنا خين السعر بتشجر كاين السعر منتي كاب كل خفو ادحننا بؤخ نحلف فقاد كان تخوين جن نعوز خون صقا هبنا مخنياتو حيل لني فلتات لني إلنا النخدو ودكات كبير يزخون بعلهنا نمسو ودكات كا أوداد فتنا خا أوداد قويهم يزخون نابنت بيتروس لومي أيتخلوني هم بس أنا زخود حجة أيتخلوني هم منفس حيل مستقبلكم كن قبل خلو أنا حجة إزغيديل ناب كبير ودكات كا أودي قوم عليه سلازم نقول شجرات بتم كحتي بسجاوة حيلي كينات ومو كين ودق منتي انتهي لنا خنصل خمس قبعنا عبد فتنا عب ماخل فتنا انتهي لنا خنصل خمس قبعنا
انتايلنا خن معقوب كم زقبعنا نجيرنا حجس نفسي تجنق الله ويتا اس كريستوس زبلو زلو يمال حجس نفسي تجنق الله انتاي مخبليه وابو كابزا ساعات زيا ادحنني قنام انت زندينا بصحكو ابو نسمكا اخبر روي شعو خاب سماي انا اخبيرويو الله كم بحدشون كخبر ازبل دمسي مساي نقويتا اس كريستوس كم سمعون كم ملسولون بحق انت تصلينا بحق انت حاتيتنايو كنركب كم نخل نعنا عبد مرتي سلازي خنصلي خلنا يسمعنا دخون يردعنا دخون زي كنا املاخ سمعي املاخ يسمعي جنا كاب كم ابحلنا انا كله دليتنا زسمعي سلازي انتايلو يزملسلو انا اخبيريو الله مليسون كخبرئي زابير زستوعل عمره هابنا شعو كاب سماي انا اخبيريو الله كم بحدشون كخبرئي زبل دمص مسه اتوما اودو يلوم زنبرو حزبي ازم السمعو نوغدي يبوليل بزح غزي نقال املاح ببركات كاين نبرلو زصقمنا ببعلاوي تنتاني كمزي ازخون كمزي يمسلني كمزي خيكونا ايترفني زبل بعلاوي تنتاني يو ابقال املاح از كله ناي امنت مفنጫል زمص بعلاوي تنتاني يو تسألو لأبوك وينغرك ولا لقاونتك يزينو كيل مساعتهم كله قويتا اس كريستوس ازخن سمع صنحنا دمصي انتايو نايمنيو سلامنتاي مسيو إلهم انت زحاتو بعلو ممهرن قويتان مسؤوم نيري قن انتاي غيرهم نساتهم بثنز مسلم ازي نوغدي إيلو مخنياتو نتدمص كردو اي كالوني سلازي عنا نتمرتنا يستصحفن ديلو زخونا زي تردعنايو نجر زي فلتنايو نجر نزمول كوتا أكال نبعال مويا ولدنا رجوس النت حق النت قبل خلوا انت أمزبلو من ينجر إلهم من ينجر زو على من يرد زقبري نبيات يومه مخنياتو حميمو نيرو كموت قريبو نيرو تقوت قريبا نيرا ميتا نيرا استبهل خندي سبات عيات كوينم يما بزحلف تاريخ مالك سلازي انتايلوم من ينجر زو على من يرد زقبريل سلازي نمنتايوم نوغدي إلهم وين حدا تعبيتي كم ممهرون سلازي تقبلوه ازي نعنا نمويانا خفرس مسي السندحر مسي كل سبس عبالله سلازي نحنا كبرتنا خجهاز يلو ما حسبوا سلازي نبارو كحتوا فقادنيا ثات أي نبارون جن بعلاتهم نتترجم بعلاتهم يترجم هيبهم أزي نوجدي إيلو ناي سمايات مسكر زابير أبوز مسكرو مسكر زتملسة صلوت زتملسة تسفع أنا أخبير يالله حجون كخبر نزبل انتهي لهم نوجدي إيه قال يوم كأ ملأخ يستزاروا بولين يسوس كأ كم زيلو ملسلهم إذا دمس زي مأنتهم منبر مأنتاي أي مسأني سو أكلنا يكدس سلاسيو إذا من مخانو فليتهم كأمنو آمينهم كأ كدحنو منبر مأنتاي أي مسأن مأنتهم يو زمسأي أنا دماغ مدر العلم سبالكو نقولنا بايك سحبوا إيه إذا زبالة بخمي زبالة أما وثاق موت كم زلوا كمل كتومي كم مدر العلم سبالكو نسخاتكم مستقلكمني يزبلهم زلوا مالد نسخاتكم مستقلكمني نقولنا بايك سحبوا إيه مخنياتو اتزاقلقلني أبتا أنا زلخ وخوه الليو نتزاقلقلن أبوي كخبروا إيه نحناس كريستوس نزل عالم كم زنبر كاب حق سمعنا نسخاد آخميل كأخا ودسب لعلك بليتبل زلخا اتود سبتخا انتوا ايلوم حاتتوي
እትጽሑፋት ምስኦም ኣሎ ኩሉ ግዜ ነቲ ጽሑፋት ግን በትናታቶም ጥበብ በትናታቶም ፍልጠት ይትርጉምዎ ስለ ዝነበሩ ናብ ፍልጠት ኣምላኽ ከብጽሖም ኣይከኣልን እግዚአብሔር ዘስተውዕል እምሮ ይሃበና እቲ ወዲ ሰብቲ መን ኢሎም ሓቲቶሞ ጎይታና ኢየሱስ ክርስቶስ ገና ንቁሩብ መዓልቲ ብርሃን ኣለኩም ስለዚ ጸልማት ከይርክበኩም ብብርሃን ተመላለሱ ምኽንያቱ ብጸልማት ዝመላለስ ናብ ዝኸዶ ኣይፈልጥን ስለ ቃላቱ እግዚአብሔር ዝተመስገነ ይኹን ኣብ ቁጽሪ 35 ንቁሩብ መዓልቲ ብርሃን ኣለኩም ስለዚ ጸልማት ከይርከበኩም ብብርሃን ተመላለሱ ምኽንያቱ እቲ ብጸልማት ዝመላለስ ናብ ዝኸዶ ኣይፈልጥን ክብሪ ንዝኽርስም ይኹን እቲ መልእኽቲ ናይሎም መዓንቲ በዚኣ ክነጠቓልሎ ኢና ማለት እዩ ብርሃን ከለኩም ብብርሃን ተመላለሱ ሓደ እኳ ኸዓየላ ዘይክእል ጸልማት ትመጽእ ኣላ እዩ እቲ ኣብ ጸልማት ዝመላለስ ከዓ ናብ ዝኸዶ ኣይፈልጥን እዩ ስለዚ ብርሃን ከለኩም ኣብ ብርሃን ተመላለሱ እዩ ስለዚ ከመይ ጌርና ኢና ደቂ ብርሃን ንኸውን ካብቲ ናይ ሎሚ ዲያቆናትና ዘንበብዎ መልእኽቲ ሐዋርያ ቅዱስ ጴጥሮስ ኣብ ቀዳማይ መልእኽቲ ጴጥሮስ ምዕራፍ 10 ክሳብ ፍጻሜ ኣንቢቦምልና በደል እናገበርኩም መውቃዕት እንተተዓገስኩም እንታይ ሓበን ኣለዎ ሰናይ እናገበርኩም መከራ እንተተዓገስኩም ገና እዚ ኣብ ቅድሚ ኣምላኽ ቅቡል እዩ ክብሪ ንዝኽርስም ይኹን ኣነ ከምዚ ክበሃል ንዓይ ከምዚ ክበጽሓኒ ንዓይ ከምዚ ክትብለኒ ንዓይ ከምዚ ክብለኒ ብዙሕ ግዜ ከምኡ ኢና ንብል ንሕና ማለት ቃል ኣምላኽ ግን እንታይ ኢልዎ ሰናይ እናገበርኩም መከራ እንተተዓገስኩም እዚ ኣብ ቅድሚ ኣምላኽ ቅቡል እዩ ንስኻትኩም ነዚ ኢኹም ተጸዋዕኹም ክርስቶስ ድማ ኣሰኣሰሩ ምእንቲ ክትስዕቡ ኢሉ ምእንታኻትኩም መከራ ተቐበለ ኣርኣያውን ሓደገልኩም ካብቲ ኣብ መብልዕ ማል ኣብቲ ዝጨነዎ ቦታ ካብ ምላዱ ጀሚርና እቲ ምእንታና ዝተኸፍሎ ዋጋ እናዘከርና ኢና ንነብር ስለዚ ሰባት ክበድሉና ከለዉ ሰባት ክጎድኡና ከለዉ እውን ኣነ ብሓጢኣተይ ንስኻ እኳ ብኣምላኽነትካ ብቅድስናኻ ኣብ ገጽካ ጡፍ ተባሂልልካ ኩሉ መከራ ጸይርካ ኢልና ንዕኡ እቲ ኣባና ዝወርድ ምስተኣኡ ዝተፈጸመ እናዘከርና ምእንቲ እዚኢኹም ተጸዋዕኹም ኢሉ እንታይ ክትገብሩ ኣሰኣሰሩ ክትስዕቡ ኢሉ ኣሰኣሰርካ ክንስዕብ ኢና ሕጂ ተጋቢእናዮ ዘለና ብኣምልኾ ኣሰኣሰርካ ክንስዕብ ኢና ዓለም ብድሕርና መስቀል ቅድሜና ጌርና ክንስዕበካ ኢና ከነምልኸካ ኢና ከነገልግለካ ኢና ንዘለኣለም ከኣብቲ ንስኻ ዘለኻዮ ከተንብረና ኢኻ ምእንቲ እዚ ኢኹም ተጸዋዕኹም እንታይ ክትገብሩ ኣሰኣሰሩ ክትስዕቡ ኢሉ በደል እናገበርኩም መውቃዕት እንተተዓገስኩም እንታይ ሓበና ኣለዎ ኢሉ ስለዚ ከመገልገልቲ ኣምላኽ ከም ኣመንቲ በደል እናገበርና እንድሕር ጸገም መጺና ብስጋን ብነፍስን ኣብ ቅድሚ ኣምላኽን ኣብ ቅድሚ ሕግን ኢና ገበነኛታት ንኸውን ምኽንያቱ እግዚአብሔር ሓቀኛ ፈራዲ ስለዚ ሰናይ እናገበርኩም መከራ እንተተዓገስኩም ግን እዚ ቅድሚ ኣምላኽ ቅቡል እዩ ብዙሓት ኣብነት ዝኾኑን ኣለዉ ዮሴፍ ኣሕዋቱ ክሸጥዎ ከለዉ ሓንቲ መዓልቲ ሕማቕ ገይሩ ኣይፈልጥን ሕማቕ ገይሩ ስለ ዘይፈልጥ ከዓ መከራ ክመጽእ ከሎ በቲ መከራ ገይሩ ካብ ጸጋ ናብ ጸጋ የሰጋግሮ ነይሩ እዩ ንሱ ሓጢኣት ኣይገበረን ሓሰት እውን ኣብ ኣፉ ኣይተረኽበን ምስ ጸረፍዎ መሊሱ ኣይጸረፈን መከራ ምስ ኣጽገብዎ ከዓ ነቲ ብቕንዕና ዝፈርድ ኣምላኽ ደኣ ነገሩ ኣሕሊፉ ሃበ እምበር ኣየፈራርሐን ካብ ሓጢኣት ርሒቕና ብጽድቂ ምእንቲ ክንነብር ንሱ ባዕሉ ንሓጢኣትና በቲ ኣብ መስቀል ዝተሸንከረ ሰብነቱ ጸሮ ብቁስሉ ኢኹም ዝሓወኹም ከመይ ከም ኣባጊዕ ተባሪርኩም ጠፊእኹም ነበርኩም ሕጂ ግና ናብቲ ጓሳኹምን ሓላው ነብሳትኩምን ተመሊስኩም ኣለኹም ክብሪ ንዝኽርስም ይኹን ስለዚ ደቂ ብርሃን ምእንቲ ክትኮኑ ብብርሃን ተመላለሱ ሕጂ ብርሃን ኣለኩም ሓደ እኳ ኸዓየላ ዘይክእል ጸልማት ትመጽእ ኣላ ድሕሪ ሓንቲ ደቂቕ እንታይ ከም ዝመጽእ ኣይንፈልጥን ኢና እግዚአብሔር ይፈልጥ ግን ብርሃን ከለኩም ኣብ ብርሃን ተመላለሱ እቲ ብጸልማት ዝመላለስ ኣበይ ከም ዝኸይድ ኣይፈልጥን እዩ ስለዚ ኣብ ብርሃን ምምልላስ ማለት ከዓ
ምእንቲ እዚኢኹም ተፀዊዕኩም ኣሰኣሰሩ ክትስዕቡ ንሱ ኢሉ ትዝሓለፎ ምስ ፀረፍዎ መሊሱ ኣይፀረፈን ሕጂ ነዚአን ኢና ክንዝክረን ኣብቲ ናብራና ኖ ሓንሳብ ስለ ዝፀረፈት ንስ 5 ግዜ ክፀርፍ ኣሎን እዚ ናይ ሰይጣን እዩ ክንግሕፎ ኣለና ቃል ኣምላኽ እንተኣትዩ ኸኣት ናይ ኣምላኽ ዘይኮነ ዝጠፍእ ጽቡቕ ዝመስል መንፈዓት ዝመስል እንታይ ዝበሃል ኣሎ ኣድግን ዝገበረካ እዚ ናይ ኣምላኽ ኣይኮነን እዎ እግዚአብሔር መስገን ምስ ፀረፍዎ መሊሱ ኣይፀረፈን መከራ ምስ ዝገብዎ ከዓ ነቲ ብቕንዕና ዝፈርድ ኣምላኽ ዳኣ ነገሩ ሓሊፉ ሃበ እምበር ኣየፈራርሐኒ ካብ ሓጢኣት ርሒቕና ብጽድቂ ምእንቲ ክንነብር ንሱ ባዕሉ ንሓጢኣትና ኣብ መስቀሉ በቲ ዝተሸንከረ ሰብነቱ ጸሮ ብቁስሉ ኢኹም ዝሓወኹም ብደም ክርስቶስ ተዓዲግና ብደም ክርስቶስ እዩ ትመርገም ተደምሲሱልና ክብሪ ንዝኽርስም ይኹን በቃል በግብሪ ክንስዕቦ በግብሪ ክንመስሎ ምሕረት እግዚአብሔር ኣምላኽናን ጸሎት ኩሎም ቅዱሳን ኣቦታትናን ምስ ኩላህናኹን ርሑስ ኣውደ ዓመት ይግበረልና ንቃል እግዚአብሔር ብህድኣትን በአንቃድዎን ስለ ዝተኸታተልኩሞ ስለ ዝሰማዕኹሞ ኣብ ትገብርዎ ጸሎት ኩሉ እግዚአብሔር ይስማዓኹም በስመ አብ ወወልድ ወመንፈስ ቅዱስ ምስጋና ይኹኖ መድኃኔ ክርስቶስ በስም ቅዱስ ስምካ በንጹሕ ሕሊና ኣብ ዙርያ መቕደስካ ንርከባሎ ልደት ቤተልሔም ጥምቀት ዮርዳኖስ ሃይማኖት ተዋህዶ ድህነት ስጋ ነፍስ በጃ ኩሉ ዓለም መስዋዕት ድሕነትና ክርስቶስ ቃል አምላኽ በጊዕ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ምስጋና ይብጻሕካ ብሰማይ ብምድሪ እምነትና ንምጽና ባዕልኻ ረዳና መንፈስካ ብምላኽ ባርኽ ጉባኤና ወሃብ ሕይወት ጸጋ ዘእምጸጋ አሜን ሃሌሉያ አልፋ ወኦሜጋ ክርስቶስ በቀራንዮ ስቅል መድኃኔ ዓለም ክርስቶስ በቀራንዮ ስቅል በለኒ ማርኩከ በእንተ ማርያም ድንግል እስመ ሄራልቦ እንበሌከ ቃል በለኒ መሃርኩከ በእንተ ማርያም ድንግል
ክርስቶስ በቀራንዮ ስቅል መድኃኔ ዓለም ክርስቶስ በቀራንዮ ስቅል በለኒ መሃርኩከ በለኒ መሃርኩከ በእንተ ማርያም ድንግል እስመ ኄር አልቦ እንበሌከ ቃል በለኒ መሃርኩከ በለኒ መሃርኩከ በእንተ ማርያም ድንግል እስመ ኄር አልቦ እንበሌከ ቃል መድኃኔ ዓለም ክርስቶስ በቀራንዮ ስቅል መድኃኔ ዓለም ክርስቶስ በቀራንዮ ስቅል በለኒ መሃርኩከ በለኒ መሃርኩከ በእንተ ማርያም ድንግል እስመ ኄር አልቦ እንበሌከ ቃል በለኒ መሃርኩከ በለኒ መሃርኩከ በእንተ ማርያም ድንግል እስመ ኄር አልቦ እንበሌከ ቃል ሰራዊተ መላእክቲሁ ሰራዊተ መላእክቲሁ ለመድኃኔ ዓለም ለመድኃኔ ዓለም ይቀውሙ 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 ሰራዊተ መላእክቲሁ ሰራዊተ መላእክቲሁ ለመድኃኔ ዓለም ለመድኃኔ ዓለም ይቀውሙ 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 ሰራዊተ መላእክቲሁ ሰራዊተ መላእክቲሁ ለመድኃኔ ዓለም ለመድኃኔ ዓለም ይቀውሙ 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 ሳትጽኡ ማይጠሩ እሳተ ጽሮ ማይጠፈሩ ደመና መንኰራኵር ለመድኃኔ ዓለም ደመና መንኰራኵር ለመድኃኔ ዓለም ደመና መንኰራኵር ለመድኃኔ ዓለም ደመና መንኰራኵር ለመ
ደመና መንኮራኩሮ ለመድኃኔ ዓለም ደመና መንኮራኩሮ ለመድኃኔ ዓለም ደመና መንኮራኩሮ ለመድኃኔ ዓለም ደመና መንኮራኩሮ ለመድኃኔ ዓለም እሳት ጽሮ ማየ ጠፈሩ እሳት ጽሮ ማየ ጠፈሩ ደመና መንኮራኩሮ ለመድኃኔ ዓለም ደመና መንኮራኩሮ ለመድኃኔ ዓለም ደመና መንኮራኩሮ ለመድኃኔ ዓለም ደመና መንኮራኩሮ ለመድኃኔ ነፍስና በአምላክ የማዕቁባ አይዳወ የልና ባኻ ካምቕማ ተይተንስየ ኣብ ቅድሜኻ ተደፊየ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ ነፍሰይ ናብ ኣምላኽ የማዕቁባ ኣይዳወ የልና ባኻ ካብ ምቕማጥ ተንስየ ኣብ ቅድሜኻ ተደፊየ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ ነፍሰይ ናብ ኣምላኽ የማዕቁባ ኣይዳወ የለና ባኻ ካብ ምቕማጥ ተንስየ ኣብ ቅድሜኻ ተደፊየ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ ራይ ክብርን ምስጋናን መድኃኔ ዓለም ይኹን አሜን። ከመይ ሓዲርኩም ከመይ ረፊድኩም እግዚአብሔር ይመስገን። እግዚአብሔር አምላኽና ዝተመስገነ ይኹን ነታ ዋጋና ዝተኸፍላ መዓልቲ ንቁስልና ቆሲሉ ንሕማምና ሓሚሙ ንሞትና ድማ ብሞቱ ዝሰዓረልና መድህን ዓለም ዝተጸውዓላ ዕለት ኣብ ቤቱ ተረኺብና ንዋጋና እንተገብረልና ንኣምላክ ከነመስግን ከምዚ ምድራዊት ቤቱ ተኣኪብና ዘለና ኣብታ ሰማያዊትን ዘለዓለማዊትን ቤቱ ድማ ቁፅርና ከይጎደለ ንኹልና ክፍሊ ክህልወና ኣምላኽና ይሓግዘና አሜን። እቶም ኩልኹም ካብ ለይቲ ማህልየት ክሳዕ ዛ ሰዓት እዚኣ ክሳዕ ፍጻሜ ኣብ ተፈላለየ ቦታ ኮንኩም ብመራኸቢ ብዙሃን ምሳና ዘለኹም ኣቦታት ኣዴታት ኣሕዋት ኣሓት ኣብ ዘለኹሞ ሰላም እግዚኣብሔር ንዓኻትኩም ይኹን። ንዝመጽእ ወርሒ ድማ ኣምላኽና ጥዕና ሂቡ ከምዚ ክንእከብ ናይ ዝመጽእ ዘሎ ወርሒ ሰባት ድማ ይግበረና። ደቀናን ኣሕዋትናን ዝማሬ መላእኽቲ የስምዓልና። ኣምላኽና ዝሕጐሰሉ ስሙ ልዕል ዝብለሉ መዝሙር ድማ ይግበረልና። ኣቦና ኣቦይ መርጌታ ቃለ ሕይወት የስምዓልና።
نتي لسمعنا يو كنا برلو كن قبرلو قرنا خنصدقلو قرنا دما بقدم أملاك كبر خنرخبلو زيابير نخلنا يحجزنا قال أملاخنا هيوتيو قال أملاخنا زفرق إمو نحنا دما كم تأب كوحي أوسن مقدي أب إشاق زودقه بقيلو كيف رأيت ترفه كي نخون كم تبصبق بتا زودق أمو أب كنده حده 100 سنة فرز فري نحنا دما نقال أملاخ زغون صوري لبي كهلو النامو أبقد ما أملاخنا دما فرا هايمانوت فرا منفذ قدوس فرينا خنركب زيابيهر نخلنا يحجزنا سلا خلق زيابيهر مسكانا يبصحيو أما مدبنا بتصالات كنعطينا جزية زلنا خمت تمال دبلنا يو حمس مشت ساعة 4 فرغان نيابونا أبي قبر كروسس مفانوي صلاة فتحات الله تمتعمنا مسينا نفسهم محار حزنكم دبس كنبل تم زي تعملنا دما بزلنا يا خوينا نفسهم محار كنبل سلخوا لك زيابير مسكانا يبصحيو سناي لكمو سناي لكمو سناي لكمو او أواجي أمريتو لكرسو بلايكمو وسقبكمو ستيكمو ورويكمو بسلام اتو سابياتكمو እግዚአብሔር ያሉ مثل كلكم ቅዱስ እግዚአብሔር አምላክና ከም ቃልካ ሰናይ ኮይንልኩም ሰናይ ኮይንልኩም ሰናይ ኮይንልኩም በሊዕኹም ጸጊብኩም ኢኹም ሰቲኹም ድማ ረዊኹም ኢኹም እሞ بسلام ناب أبايتكم أتوو እግዚአብሔር ድማ ምስ ኩልኩም ይኹን ኢልካና ኣኻሞ ከምቲ ናብዚ ክንመጽእ ምሳና ኾንካ ብድሓን ብሰላም ዝመጻና ናብ ቤትና ምእታውና ድማ ኣምላኽና ስኻ ምሳና ክትህሉ ብድሓን ክንኣቱ ድማ ናባኻ ንምዕቆብ ኣሎና ዝበላዕናዮ ቅዱስ ስጋኻን ሰተናዮ ክብር ደምካን ኣምላኽና ዝነበረ ሓጢኣትና ደምሲሱ ተረፈ ህይወትና ድማ ናይ ቅድስና ግበረልና አሜን ልዕሊ ኩሉ ድማ መወዳእታና ዘጸብቕ ግበረልና አሜን ዝዓለም ብኩሉ ትሕለፍያ ካብዚ ምስ ሓለፍካ እሞ ናይ ኩልና መወዳእታ ሰናይ ግበረልና አሜን ገጽካ ዝሪኣ ነብሳት ዓድለና አሜን ነቲ ትህበና ዓድመ ድማ ኣምላኽና ተኣዘዝናዮ ክንፍጽመሉ ናይ ንስኻ ናይ ቁርባን ሰባት ክንኮነሉ ድማ ኣምላኽና ንስኻ ርድኣና አሜን ዝዕለት እዚ ስለና ደምካ ዝፈሰሰሉ ጎንኻ ብኹናት ተወጋእኻሉ ንዓና ልብሲ ክብሪ ክትከድን ዕርቃንካ ድወፃኻሉ ንዓና ኣኽሊል ዓወት ክትደፍእ ኣኽሊል እሸኽ ክትደፋእኻሉ መዓልቲ እሞ ነቲ ኩሉ ስለና ዝተኸፍለ ዋጋ እናሰንተና ኣብ ቤትካ ተረኺብና ኣለና እማ ኣምላኽና ከምቲ ጐይታይ ምስ ትመጽእ መንግሥትኻ ተዘከረኒ ዝበለካ
اتبيمانك تسقل الشفتا لما مشيت أبجنات مساي كتولي خاز بالكايو نعنا دما مس من قص خامس مس تذكرنا امين مس من قص خامس اتمس تذكرنا امين مس من قص خامس اتمس تذكرنا امين سلا كله እግዚአብሔር أملاخنا كبرن مسجانان نعخا يخون امين زحممو أسماتهم نفلتهم زي نفلتهم نقولهم نسخة تفلتهم يخمو نيكولاس ديوناسيوس باسوليوس تم كالوات أسماتهم زي نفلتهم سخة تفلتهم دما كم حدا سبقر كاتو سمت غلي خمو نقولهم حمومات دما فوصلنا امين سقايو مقلل امين سبارهم تسقن امين قسلهم زنن امين حزنان دما أصانا نعلنا امين ولدنا يوم بارخلنا نعاخا زخونو قبرلنا أوفر زلو دحن يأتولنا أما قشا زلو دما أملاخنا دحن ملسلنا نفساتا أكبرتيكو عيماتيك قبر كريستوس ولدت أمكات أبرهات إيون إلسابيت نفس كلهم سماعتات إرترانا نفس عرفتها بلنا كم تنهوريات زمهار كايوم أبسمايات نبرابونا نبلنا نسوعك لنا سنكاي قدس من قستغات امسا فقد كام طاب سماي كم دمام دريخون نعلات مقبنا لما هبنا احنا نزودلنا بدلهم كم زحدقنا لهم بدلنا نبسانا ودقلنا كاب كفاد احنا النمبر أفتنا يتأتونا من قستن حيلين كبرن نزل عالم ناتكاي ما أمين أو جتي مريم بنا قدس جبريل من سلامتا سلام لك له حلنا خدن قليخي شجاخون دنقليخي أدي جابير تباوت قويتا سراويت سلام لك له نسغي كابان السبرختيخي فركر سغوم بروخيو أو ملتس أقا في أبيهر مساخيو أو فساتي داسي بالكي حتى يطناخ سريلنا نفتو ودخي يسوس كريستوس منتانا محرات لمن لنا آمين سميت أيديه لأبونا بيتروس سميت أيديه لأبونا